ሰላም ሰላም ኩልኹም ኣሕዋት፣ መጀመርታ እንኳዕ ብሰላም መጻኹም። ኩልኹም እቶም ኣቐዲምኩም ኣብዚ ግሩፕ ዝጸናሕኩምን እቶም ድሒርኩም ኣብዚ ግሩፕ ዝተጸንበርኩምን ንኹላትኩም መጀመርታ እንኳዕ ብሰላም መጻኹም። ቅድሚ ናብቲ ናይ ሎሚ መደብና ምእታወይ፣ ኣጋጣሚ ሎሚ ቀዳም ተቐይሩ ድዩ ኣጋጣሚ ኤሪኤዮ ኢልኩም ጽሒፍኩምለይ፣ ገሌኹም እውን ዓንተወይን ሕጅን ማለት እዩ። ቀዳም ተቐይሩ ይኮነን፣ ኣጋጣሚ ግን መሓሪ ሓውና እዚ ኣገዳሲ ኣርእስቲ እሱ ከቕርበልና ስለ ዘለዎ፣ ጽባሕ ሰንበት ከኣ ንሱ ስራሕ ስለ ዝኾነ ሙሉእ መዓልቲ ስጋብ ሰዓት 7፣ ኣብ ዝሓለፈ ሓቲትና ነይርና ኣብዚ ግሩፕ፣ ቀዳም ዶ ክንገብሮ ካብ ሰዓት 6 ስጋብ ሰዓት 8 ወይስ ሰንበት ካብ ስራሕ ምስ ኣተወ ካብ ሰዓት 8 ስጋብ ሰዓት 10 ክንገብሮ ኢልና ኣብዚ ግሩፕ ሓቲትና ነይርና። ኩሉ ሰብ ከኣ እቲ ዝበዝሕ ሰብ ማለት እዩ ቀዳም ይሕሸና ስለ ዝበለ ኢና ሎማዓንቲ ጌርናያ እምበር ከምቲ ኩሉ ግዜ ንገብሮ ቀዳም ዘይኮነ ሰንበት እዩ ማለት እዩ። ግን መሓሪ ሓውና ነዚ ኣገዳሲ ትምህርቱ ክህበና ስለ ዘለዎ ኢና ሎማዓንቲ ቀይርናያ ማለት እዩ። ነቶም ዝተቐየረ ዝመሰለኩም፣ ከምቲ ኣብ ዝሓለፈ ንገልጾ ኩሉ ግዜ እዚኣ ኤሪዙም ትብል መደብ ንሓድሕድና ከም ኣሕዋት፣ ከም ኣብዚ ዓዲ ወይ ከዓ ብሓፈሻ ንኢንተግሬሽን ወይ ከዓ ንምውሃድ ዝምልከት ዘጋጥመና ብድሆታት፣ ምስቲ ዘለና ናይ ባህሊ ፍልልይ፣ ዘለና ፍልልያት ከመይ ጌርና ኢና ንዕኡ ገጢምና ዕዉት ስድራ ቤት ክንፈጥር ንኽእል፣ ከመይ ጌርና ኢና ዝሓሸ ሕብረተሰብ ክንሃንጽ ንኽእል፣ ከመይ ጌርና ኢና እቲ ብዛዕባና ዘሎ ኢሜጅ ከም ኤርትራውያን ብዛዕባና ዘሎ ስእሊ ክንቅይር ንኽእል፣ ብሓፈሻ ነዚ ዝምልከት ሓበሬታታት ንሓድሕድና ንዘራረበሉን ክኢላታት ዓዲምና ከኣ ኣብዚ ናቶም ተመክሮ ናቶም ፍልጠት ዘካፍልሉ መደብ እዩ። ዝኾነ ይኹን ፖለቲካዊ ይኹን ሃይማኖታዊ ይኹን ኣጀንዳ የብሉን እዚ መደብ እዚ። ኩላትና ከም ኣሕዋት ጥራሕ ሓሳብና ንለዋወጠሉ፣ እቶም ክኢላታት ኢልና ዝዓደምናዮም ሰባት ከኣ ሓሳባቶም ኣቕሪቦምልና ዝኸድሉ መደብ እዩ ማለት እዩ። ምናልባት ብዙሓት ረዙም ጀሚሩ ኣሎ ህይወት። ሓደሽቲ ዝኣተኹም ክትህልዉ ትኽእሉ። እቶም ሓደሽቲ ከኣ እዚኣ እያ እታ ዕላማ ናይዛ መደብ፣ ምእንታን ጽቡቅ ገይሩ ክበርሃልኩም። ዕላማና ሓንትን ንጽርትን እያ። ከመይ ጌርና ኣብ ስደት ንዘጋጥመና ብድሆታት ናይ ምውህሃድ ወይ ከኣ ናይ መዓልታዊ ንጥፈታት ከመይ ጌርና ነቕልል ዝብል እዩ። ዘይንፈልጦ ንኣተዓባብያ ቆልዑ ዝምልከት፣ ንኣፈታትሓ ጸገማት ኣብ ስድራ ቤት፣ ኩሉ ነገሩ እዩ በዳሂ እዚ ዓዲ። ወይዘሩ፣ ባህሉ፣ ኩነታት ኣየሩ፣ እቲ ኩሉ ነገሩ በዳሂ ስለ ዝኾነ፣ ነዚ ብድሆ እዚ ከኣ ከመይ ጌርና ንሰግሮ እዩ እቲ ዕላማ ናትና። ኣብዚ ብሓባር ኮይንና ማለት እዩ። ኣነ፣ ናትናኤል፣ ፌበን፣ ሓበን ከምኡውን ሽሻይ፣ ኩሉ ግዜ ኣብዚ ግሩፕ ዘሎ ሓሳባት እንዳተቐበልና ከኣ ኣወሃሂድና ናባኻትኩም ነቕርቦ ማለት እዩ። ስለዚ ንኹላትኩም ደጊመ ብልቢ የመስግን። መሓሪ ሓውና ሎማዓንቲ መሓሪ ዕቑባልደት ይበሃል። ኣነ እኳ ኣብ ኣስመራ ከለና እየ ዳርጋ ዝፈልጦ፣ ጽቡቕ ዝኾነ ዝምድና ነይርና። ናይ ሶሻል ኣንትሮፖሎጂ ወይ ከዓ ስነ ሰብ ከምኡውን እዚ ጀንደር ኢሹ ዝበሃል ናይ ጾታዊ ጉዳያት እዩ ኣጽኒዑ። ብዛዕባ ዘቤታዊ ዓመጽ ሎማዓንቲ ሓበሬታ ክበና እዩ። መሓሪ ሓወይ፣ ምስ ኩሉ ዘለካ ጻዕቂ ናይ ስራሕ ኣጻቢብካ ኣብታ ናይ ሎማዓንቲ ናይ ዕረፍቲ ግዜኻ ንኣሕዋተይ ዘለኒ ሓበሬታ ክህብ ድልው እየ ስለ ዝበልካ ብሽም ኩሎም ዞም ኣብ ዘለዉ ኣሕዋት ከመስግነካ ይፈቱ። ጽቡቕ ምጅማር ግበረልና። መሓሪ ተናቱ ፕረዘንቴሽን ወይ ከዓ ተናቱ ሒዝወን ዝመጸ ምስ ኣቕረበልና ድሕሪኡ ሕቶን መልስን ወይ ከዓ ዘተ ክንገብር ኢና። ምናልባት ኣብ ሓንቲ ኣርእስቲ እንከሎ ከይነጠራ ከሎ ኣብኣ ክትሓትዎ ትደልዩ እንድሕር ኣልያ እውን ክትሓትዎ ትኽእሉ ኢኹም። ኣብ መንጎ እውን ዝምላእ እንድሕር ኣልዩ እንዳመላእና እንዳተሓጋገዝና ክንከይድ ኢና። ጽቡቕ ምጅማር መሓሪ ሓወይ። ኩላትና ማይክሮፎን ናትና ንዕጸዎ ምእንታን ጽቡቕ ጌርና እቲ ሓበሬታ ክበጽሓና። ሕጂ ዕድል ንመሓሪ ክህቦ እየ። ጽቡቕ ምጅማር መሓሪ ሓወይ። ሕራይ ሕራይ ኣብ ሰራ የቐንየለይ፣ ክብረት ይሃበለይ ናይ ዝተገብረለይ ዕድመ ኣዝየ የመስግን፣ ብልቢ የመስግን። ንኩልኩም ተሳተፍቲ ከዓ ብልቢ የመስግን። እንቋዕ ብሰላም መጻእኩም። ከምዚ ኣብ ስራ ትገልጾ ከም ዝጸንሐት ዳርጋ እዚ ናይ ሎሚ ኣርእስቲ ንኩላህና ዳርጋ ንኩላህና ኣብ መዓልታዊ ህይወትና ወይ ዘጋጥመና ዝነበረ ወይ ዘጋጥመና ዘሎ ወይ ካብ ጎረቤትና ንሰምዖ ዘለና ወይ ኣብዚ ኣብ ዝኾነ መዓልታዊ ህይወትና ብዝተፈለየ መልክዑ ዘጋጥም ዘሎ ስለ ዝኾነ ኣነ ከም መበገሲ ከቕርብ ንሕና እውን ተመክሮ ክንለዋወጥ ብኸመይ ንፈትሖ ብሕጂ ኸ የጋጥመና ኣሎ ድዩ ወይ ንምዃኑ ኸ እዚ ዓመፅ ዘቤታዊ ዓመፅ ክበሃል ከሎ ወይ ዶሜስቲክ ቫዮለንስ እንታይ እዩ? ኣብ ዓድና ብኸመይ ንሪኦ? ኣብዚ ኸ እንታይ ይመስል? ኣበይ ኣሎ እቲ ፍልልይ? ኣብዚታት ኣተኲርና ክንዛረብ ኢና። ቅድሚ ናብኡ ምኻደይ ግን ሓንቲ ኣገዳሲት ቪድዮ ረኺበ ኣብ ሽወደን ዘጋጠመ፣ ምናልባት ገሌና ሰሚዕናዮ ንኸውን፣ ገሌና እውን ኣይሰማዕናዮን ንኸውን፣ እንተደገምናዮ እውን ኣይጽላእን እዩ። ግብራዊ ፀገም ኣብ ስድራ ዘጋጠመ ራሄል ትበሃል ኣብ ሽዌደን ንኩሉ ሰብ ትምህርቲ ክኸውን ኢላ ኢንተርቪው ዝገበረቶ ኣዝዩ ኣገዳሲ እዩ። ካብዚ ሕጂ ኣነ ዘቕርቦ ካብኡ ንላዕሊ ካብዚኣት ብዙሕ ክንምሃር ንኽእል፣ ብዙሕ እውን ክትንተን ስለ ዝኽእል ንዓ ሕፅር ዝበለ ክነሰምዓ ኢና። ምናልባት ትሕግዘና ዝብል ግምት ኣለኒ። ካብ 5 ደቂቕ 7 ደቂቕ ኣይትሓልፍን እያ። ብኣ ክጅምር እየ። ፅቡቅ ሕራይ መሓሪ ሓወይ። ኦኬ። Connection is unstable. ይስማዕ ኣሎ ድዩ? ትሒቱ ኣሎ ድምፂ። ይስማዕ ኣሎ ድዩ? ድምፂ ኣሎ ድዩ? ድምፂ የለን። ድምፂ ትሒቱ ኣሎ? እወ። ክልተ ስራሕ ሰሪሓ ካብ ኢትዮጵያ። ሕጂ ፅቡቅ ኣሎ። ሕጂ ፅቡቅ ኣሎ። ሓሉ ዝነበረት ሓዲጋ ንደቃ ክሓይሽ ናብ ዞባ ዮንሾፒን ምምሕዳር ኔክሾ 3 ዓመት ኣቢሉ ይገብር ግዒዛ። ከም ትምኒታ ግና ከም ዝሓሰበቶ ኣይጸንሓን። ነዊሕ ከይጸንሐት ንበይና ብዘይ ኣቦ ንልዕሊ 10 ዓመት ዘዕበየቶም ክልተ ደቃ ሶሻል ኣሕዲጎማ። ኣብቲ ግዜ ዝነበረቶ ኩነታት ክትዝክር ከላ ከምዚ ትብል። ካብ ትምህርቲ ብትምህርቲ ገይሮም እዮም ወሲዶሞ። ክወስድዎም ከለዉ ንዓይ ዝኾነ ነገር ሓበሬታ የብለይን። ኣብ ገዛ እውን ዝኾነ ዓይነት ባእሲ እውን ኣይነበረናን። ቅድሚ ሰሙን ይኹን ቅድሚ ወርሒ ወላ ሓደ ዝፈልጦ ነገር የብለይን። ካብ ትምህርቲ ተፀዊዐ እዮም ኣቢሎምኒ ማለት እዩ፣ ነጊሮምኒ። ራሄል ቀንዲ ምኽንያት ደቃ ዝተወሰድሉ ኣይትፈልጥን እያ። ሶሻል ምስኣ ዝገበርዎ ዘተ ኣይነበረን። ምስ ደቃ ናይ ምፍርራህ ዘይኮነስ ናይ ምርዳእ ሃዋህው ከም ዝነበራ፣ ኣዝዩ ፅቡቕ ከም ዝነበረ ትዛረብ። ጌጋ ተኮይኑ እውን ብግልፂ እዮም ዝዛረቡ እቶም ቆልዑ ማለት እዩ። ወላ ከመድኦም የኽብሩኒ እዮም ደኣ እምበር ኣይፈርሑንን እዮም ነይሮም። ዘፍርሕ ነገርስ የለን ማለት እዩ። ወላ ሓደ ትኽክል ኢለ ኣይኣምንን እየ ማለት እዩ። እወ፣ ግን እቶም ቆልዑት ስነ ኣእምሮኣዊ፣ ኣካላዊ ጎነፅ ወይ በሰላ በፂሕዎም ከይከውን ብሕክምና ተገብረ ምርመራን ውፅኢትን ኣለክ ዶ? ብሕክምና እሳተን እየን መርሚረንኦም፣ ውፅኢት ከዓ ባዕለን እየን ተዛሪበን ኣብ ቤት ፍርዲ ማለት እዩ። ወላ ሓደ ፖሊስ 2018 ንስቲ ሃሪምክያ ነይርክን እታ ጓልኪ ኢለናኒ። 2018 ኢለን ከሲሰናኒ። ሕጂ ከይደ እቲ ዘሎ ሓቂ ነጊረዮም፣ ፍርዲ ቤት ከዓ ኢኾቲንግስሬት ከዓ ነፃ ኢልኒ ማለት እዩ። ካሊእ ክሲ ማለት እዩ። ግን ድማ ሶሻል ብዘይ ሓደ ምኽንያት ቆልዓ ኣልዒሎም ኣይወስዱን እዮም። ጥርጠረ ራሄል እንታይ ክኸውን ይኽእል ኢልና ሓቲትና ኣሎና። ንዓይ ንፁር ኣይኮነን። ምክንያቱ ዝብላኒ ስነ ኣእምሮኣዊ ፀቕጥን ናይ ጉልበት ብዝበዛን ጌርኩሎም እየን ዝብላኒ ዘለዋ። ሕጂ ኣነ ንደቀይ ኣብ ገዛ መፅእ ስነ ኣእምሮኣዊ ፀቕጢ ክገብረሎም ኣይክእልን። በይንና ኢና ንነብር ኣነ ንሶምን። እዚኣ ሕጂ እየ ወሊደያ፣ እዚኣ ጓለይ ማለት እዩ። ዓመት ኣይመልአትን። ብነፃነት ኢና ንነብር። ትምህርቶም ከዓ ብጣዕሚ እዮም ንፉዓት፣ ካብቲ ቤት ትምህርቲ እውን ማለት እዩ። ካብ ኢፎ ስኩላን ዋላ ኢሞ ስኩላን እዩ ዝበሃል ዝኩሎም፣ ግን ብጣዕሚ እዮም ንፉዓት። ፀቕጢ እንድሕር ደኣ ዝገብሩ ንፉዓተይ ምኾኑ ነይረ ኢለ ይሓስብ። ናኖም ፅሩይ እዩ። ኣብ ሰዓቶም እዮም ዝኣትዉ። እንታይ እሞ ፀቕጢ፣ ምግቢ ከዓ ብናቶም ምርጫ እዩ ዝበዝሕ ግዜ ዝሰርሐሎም ማለት እዩ። ሎሚ ራሄል ኣብቲ ብፎረልድራለዲግ ዝፍለጥ ናይ ወሊድ ዕረፍቲ ትርከብ። ኣብ ኢዳ ነታ ድሒራ ዝወለደታ 1 ዓመት ዝመልአት ህፃን ቆልዓ ጥራይ ኣላታ። ምስ እዚ ኩሉ ግና ንዝነበራ ናፃ ግዜ ብኸምኡ ኣየጥፍኣቶን። ቋንቋ ሽወደን SF ተማሂራ። ድሮ እውን ናይ 1 ዓመት ትምህርቲ መሰረታዊ ክንክን ጥዕና ወይ ድማ ናይ ቮርድ ኦምሶሪ ወዲኣ ኣላ። ራሄል ሎሚ ንደቃ ኣይትረኽቦምን እያ። ጥዕና ደሓን እኳ እንተኾነት ውሽጣ ግና ዕሩፍ ኣይኮነን። ስነ ኣእምሮኣዊ ፀቕጢ ብጣዕሚ ነብሰ ምትሓት ይስምዐካ። ዝኩሉ ዓመት ንዕኦም ክብል ከርተት ኢለ ብደረጃ ሰላም ዘለዎ ቦታ ንዕኦም ክሓይሽ ኢለ ንዕኦም ኢለ እየ መፅአ። ኢቭን ስራሐይ ገዲፈ ኣብ ዝሐሸ ትብልጫ ኣብዚ ገጠር እዩ ዝሓይሽ ኢለ ካብ ከተማ ናብዚ መፅአ። ሙሉእ ላይፈይስ ንዕኦም እየ ዘሕልፎ ነይረ። እዚ ከጋጥመኒ ኢለ ኣይሓሰብኩን። ምክንያቱ ከመይ ኢሉ ኣጋጢምኒ? መጀመርያ ናይ ነብሲ ምትሓት፣ ኢቭን ነብሰይ ከጥፍእ እሓስብ ነይረ። እዚ ራሄል ኣጋጢምዋ ዘሎ መሰናኽል ናይ ህይወት ኣብ ብዙሓት ካብ ሰማዕትና ከም ዝበፅሐ፣ ኣብ ዝተፈላለዩ እዋናት መልክዑን ኩነታቱን ክፈላለ ይኽእል እምበር ከም ዘጋጠመ ሰሚዕና ኣሎና። ነዚ ብዝምልከት ኣብ ስድራ ቤታዊ ተኮር ዓውደ ስራሕ ዝሰርሕን ምሁር ማሕበራዊ ስነ ፍልጠት ዝኾነ ሲሞቲ ከሊፋ ንኻልኣይ ግዜ ዓዲምና ኣምፂእናዮ ኣሎና። መሰረት መግለፂ ሲሞቲ፣ ሶሻል ዝኾነ ውሳነ ብዘይተፃረየ መፅናዕቲ ኣይወስድዎን እዮም። ቆልዓ ምውሳድ ብዓቢኡ ብክልተ መገዲ፣ ንሱ ድማ ብወለንታን ብዘይወለንታን ተባሂሉ ከም ዝፍፀምን ግና ንወላዲ ከየፍቀዱ ሃንደበት ካብ ቤት ትምህርቲ ይኹን መዋእለ ህፃናት ኣልዒሎም ከም ዝወስድዎም፣ ነዚ ዝገብርሉ ምኽንያት ድማ ንህይወት እቲ ቆልዓ ዘስግእ ኩነታት ኣሎ ኢሎም ምስ ዝሓስቡ ምዃኖምን፣ እቲ ፀገም ብወገን ወላዲ እንተዘይኮይኑ ካብ ቤቱ ከም ዘይውሰድ፣ እቲ ፀገም እንተ ካብ ወላዲ ኮይኑ ግና ኣድላይ ምስ ዝኸውን ብቐጥታ ወላዲ ከይተሓበረ ከም ዝውሰድ ገሊጹ። እቲ መሰረታዊ ጉድለት ቆልዓ ክውሰደካ ዝኽእል ዝበሃል ግና ኣየናይ ምዃኑ ሲሞቲ ይሕብር። እቶም ወለዲ እቶም መሰረታዊ ዝበሃል ናይ ሓደ ቆልዓ ድሌታት ወይ እቲ ካብ ናይ መሰል ቆልዑት ተባሂሉ ተዘርዚሩ ዘሎ ነጥብታት ኩሉ ማለት እዩ። እቲ ግቡእ ናይ ቆልዓ፣ መሰል ናይ ቆልዓ፣ እቲ መባእታዊ ናይ ምግቢ፣ ናይ ክዳን፣ ናይ ድሌት፣ ናይ ናጽነት፣ ናይ ሃይማኖት፣ ናይ ኣእምሮ፣ ኩሉ ዕቤታት ክገጥኦ ዝኽእል ዝበሃሉ ነገራት ክማልኣሉ እንተዘይተኻኢሉ ካልእ መገድታት ክፍጠረሉ ዝኽእል ኩነታት ይድለ ማለት እዩ። ኣብዚ ናይ ራሄል መበገሲ ናይዚ መደብና ዝኾነ ነገር እንተተመልከትና፣ ፍትሒ ስኢነ፣ ደቀይ ስኢነ ስለ ዝበለት ክሳብ ነብሳ ከተጥፍእ ትደናደነሉ ኩነታት በፂሓ። ብወገንካ ኣብዚ ትብሎ እንታይ ኣሎ? ከቢድ እዩ። ወላዲ ንባዕለይ ስለዚ ይፈልጦ እየ። ውላድካ ክሕደገካ ወይ ውላድካ ክትስእን ብዙሕ ፅቡቅ እንተሃለወካ፣ ተን ተሪፈናኻ ዘለዋ ብምምላእኻ ውላድካ ክትመልሰሉ ዘሎ ተኽእሎ ይዓቢ። ኣብ ክንዲ ኣብታ ዘለኻዮ ነቒፅካ ዝቕይሮ ነገር የለን፣ ኩሉ ፅቡቅ እዩ ኢልካ እንተዓፂኻዮም ማለት እዩ። ስለዚ ኣብ ከምዚ ሓንሳብ ሓንሳብ ኦኬ፣ ዋላ ኣይኣበስካ እንትኸውን፣ ዋላ ኣይበደልካ እንትኸውን፣ ግን ዘኽስሰካ ዘሎ ነገራት እንተሃልዩ፣ ነጥብታት እንተሃልዩ፣ ነተን ነጥብታት ትርእየን እሞ እዚአን ብኸመይ ክዓብየለን ይኽእል፣ እዚአን ብኸመይ ክቕይረለን ይኽእል፣ ንውላደይ ብኸመይ ክኸስቦ ይኽእል ወይ ክመልሶ ይኽእል ኢልካ ክትሓስብ ኣጠማምታ ምቕያር ኣድልየካ ኮይኑ ይስምዓኒ ገሊኡ። ንረብሓኻ ኢልካ፣ ንረብሓ እቲ ቆልዓ ኢልካ። ፍትሒ ክትረክብ ተባሂሉ ጠበቓ ይምደበልካ እዩ። ይኣኽላ ናትና ዘተ ክንብለት ምእንቲ። ኦኬ፣ I think ገሊኹም ማይክሮፎን ኣይዓፀኹምን ኣለኹም። ዕፀው ኣባ፣ ኣነ ክዓፁ ፈቲነ በዚ ማን ምዃኑ ክረኽቦ ኣይከኣልኩን ኣለኹ። ተዓፂኹማ ፅቡቕ ነይሩ። ማሕሪ ሓወይ፣ እታ ክትዛረብ ከለኻ እታ ማይክሮፎንካ ተውፂኻ፣ እታ ስፒከር ማለት እየ፣ እታ ሄድፎን ተውፂኻያ ፅቡቕ ነይሩ። ምኽንያቱ ድምፅኻ ዕብስ ኢሉ ነይሩ ዓንተወይ። እታ ማይክሮፎን፣ ሄድፎን ክገድፋ ኣለኒ? እስከ ሕጂ ኣውፂኻያ ኣለኻ? ሕጂ እቲኻያ ኣለኻ? ሕጂ ውፅእ ኣለኹ። ያ፣ ሕጂ ፅቡቕ ኣሎ። ሓቀይ ደ? ሕጂ ዶ ፅቡቕ ኣሎ ካብ ናይ ዓንተወይ? እዋ፣ ሕጂ ፅቡቕ ይስማዕ ኣሎ። እዋ፣ ዓንተወይ ዕብስ ኢሉ ነይሩ ቁሩብ። ያ፣ ኦኬ፣ እሺ። ኤኒወይ፣ ከምዚኣ ንሰምዓ ዝፀናሕና ናይዛ ሓፍትና ኣብ ሽዌደን ዘጋጠመ፣ ካብዚ ብዙሕ ነገር ክትንተን ወይ ብዙሕ ነገር ክረአ ይኽእል። መጀመርያ እቲ ኣብ ግጭት ዘለና መረዳእታ፣ ንሕና ከም ሕብረተሰብ ኣብ ግጭት ዘለና መረዳእታ፣ ከምኡ እውን ኣብ ኣፈታትሓ ዘለና ኣጠማምታ ኣዝዩ ዝፍለ ወይ ከዓ ንገሌና ብፍፁም ካሊእ ኣብ መረዳእታ ከም ዘለና ኢና ክንዕዘብ ንኽእል። ብፍላይ ንሕና ኣብዚ ናይ ስድራ ዝምልከት፣ ኣተዓባብያ ዝምልከት፣ ኣፈታትሓ ሽግር ዝምልከት ናትና ድሕረ ባይታ ኣዝዩ ዝተፈልየ እዩ። ካሊእ እውን እቲ ቀፃሊ ዘጋጥመና ዝነበረ ናይ ስደት ድዩ፣ ናይ ኲናት ድዩ፣ ወረ ናይ ኲናት ድዩ፣ ነዚ ሽግራት ዝተፈለየ ኣፈታትሓ ስለ ዘለና፣ ናይ ሎሚ ኣርእስቲ ኣብዚ ናትና ኮንቴክስት፣ ማይግሬሽን፣ ስደት፣ ኲናት ኣብኡ ኣተኣሳሲረ ክሪኦ ክፍትን እየ። ብቐንዱ ግን ዘቤታዊ ዓመፅ ክበሃል ከሎ፣ ምናልባት ዝተፈላለየ ዓይነት ዓመፅ ከጋጥም ይኽእል እዩ ኣብ ህይወት፣ ኣብ ደገ ድዩ፣ ኣብ ስደት ድዩ፣ ኣብ ጎደና ድዩ፣ ኣብ ቦታ ስራሕ ማለት እዩ። ኣብዚ ግን ናይ ገዛ ዘቤት ጥራይ ኢና ንብል ዘለና ማለት እዩ። ዘቤት ከዓ ኣብ መንጎ ዝፋለጡ ወይ ከዓ ዝተዋስቡ ወይ ከዓ ብሓንሳብ ዝቕምጡ ኣብዚ ጥራይ ዘጋጥም ማለት እዩ። ምናልባት ዶሜስቲክ ቫዮለንስ፣ ጀንደር ቫዮለንስ ተባሂሉ ብዙሕ ዘረባታት ይመፅእ እዩ። ኣብ መጨረሽታ ግን ኣብቲ ናይ ጀንደር ቫዮለንስ ክበሃል ከሎ፣ ናይ ፆታዊ ዓመፅ ካብ ደገ፣ ካብ ሓላፊ መንገዲ፣ ካብ ዘይትፈልጦ እውን ከጋጥም ይኽእል እዩ። ኣብዚ ናይ ዶሜስቲክ ግን ኣብ መንጎ ዝፋለጡ ማለት እዩ፣ ኣብ መንጎ ሰብ ሓዳር ወይ ከዓ ኣብ ሓዳር ነይሮም ዝተፋትሑ፣ ብሓንሳብ ዘይነብሩ፣ ግን ኣብ መንጎኦም ክሳብ ሕጂ ርክብ ኣሎ ማለት እዩ። ወይ ናይ ቆልዓ ብናይ ደቆም ወይ ከዓ ብናይ ገለ ቀፃሊ ርክብ ኣሎ። ኣብዚ ከዓ ኩሉ ግዜ ግጭት ኣሎ ማለት እዩ። ወይ ከዓ ሓዳር ዘይገበሩ ግን ከዓ ውላድ ዘለዎም ወይ ዝምድና ዘለዎም ወይ ፍቅሪ ዘለዎም ኣብ መንጎ ንነዊሕ ግዜ ኣብ ናይ ህይወት ጉዕዞ ብሓንሳብ ዝኸዱ ዝፀንሑ ሰባት ዘጋጥም ግጭታት ማለት እዩ። እዚ ከዓ ኣብ መንጎ ሰብ ሓዳር ክኸውን ይኽእል እዩ፣ ኣብ መንጎ ውሉድን ውላድን ክኸውን ይኽእል እዩ፣ ኣብ መንጎ ውሉዳት ክኸውን ይኽእል እዩ፣ ኣብ መንጎ ዓበይቲ ክኸውን ይኽእል እዩ ማለት እዩ። ግጭት ክበሃል ከሎ ግጭት ኣብ ዝኾነ ግዜ ከጋጥም ይኽእል እዩ። ዘይምቅዳዋት ሽግራት ክጋጥም ይኽእል እዩ። እንተኾነ ግን ንነዊሕ ግዜ ከየዕረፈ ኣብ ክርክርን ጭቕጭቕን ዝነብር ንዝተናውሐ ፍታሕ ዘይረኸበ ሽግራት ከም ዶሜስቲክ ቫዮለንስ ኢልና ከነለልዮ ወይ ከዓ ክንፈልዮ ንኽእል። ኮምፒውተር ኦኬ። እዚ ኣርእስቲ ስለምንታይ ኣገዳሲ ንብሎ ኣብ ዝብል ከዓ እዚ ሪፖርት ክኸውን ኣይክእል። መብዛሕትኡ ግዜ ኣብ መንጎ ሓዳር ዘጋጥም ሽግራት ጎረቤት ሽግር ኣለካ፣ ምስዚ ሽግር ኣዚኻ ትሽገር፣ ግን ንጎረቤት ኣይንገርን፣ ንዓርክኻ ኣይንገርን፣ ንፖሊስ ኣይንገርን፣ ሓገዝ እውን ኣይድለን እዩ ማለት እዩ። ምክንያቱ ጉዳይ ስድራ ንሰብ ስድራ ምልከት ደገ እንተወፂኣሲ ዳርጋ ደገ እንተወፂኡ እዚ ከምዚ ንመሸጣ ዝተቐርበ ኣቕሓ ወይ ከዓ ነቲ ጎረቤት ከይፀርፈካ ወይ ከዓ ብካልኦት ሰባት ውርደት ንኸይትረክብ ኣባኻ ትርፍ፣ ግን ከዓ ፍታሕ ኣይረክብን እዩ። ስለዚ መብዛሕትኡ ግዜ እዚአን ዘጋጥማ ሽግራት ፍታሕ ኣይረኽባን እየን። እቶም ግዳይ ዝኾኑ ከዓ ሰብ ሓዳር ወይ ውሉድ ወይ ውላድ ማለት እዩ። መብዛሕትኡ ግን መን እዩ እቲ ግዳይ ዝኸውን? ደቂ ኣንስትዮን ኣዴታትን ትሕቲ ዕድመ ቆልዑ ወይ ከዓ ዓበይቲ ማለት እዩ። ነዚ ሰባት ኣብዚ ሰባት ኣብዚ ዝተዋፈሩ ኣብዚ ሽግር ዘጋጥሞም ከዓ እቲ ቀንዲ ሽግር ከዓ ሽግር ይገብሩ ከም ዘለዉ፣ ኣበር ይገብሩ ከም ዘለዉ፣ ይብድሉ ከም ዘለውን ኣይፈልጡን እዮም። ኣይፈልጡን እዮም ጥራይ ዘይኮነ ምናልባት ምግሳጥ ክመስል ይኽእል እዩ፣ ምእራም ክመስል ይኽእል እዩ፣ ወይ ከዓ ምሕጋዝ ክመስል ይኽእል እዩ። ሕጂ እቲ ቀንዲ ሽግር ዝገብሮ መን ናብ መን ሽግር ይፈጥር ኣሎ? ንምዃኑ ኸ ኣብ ሰብ ሽግር ይፈጥር ኣሎ ድዩ? ፀቕጢ ዝፈጥረሉ ዘሎ ይሃስዮ ኣሎ ድዩ? ዝፍለጥ ነገር የለን። ጉዳይ ስድራ እዩ። እዚ እውን ክሃርመካ ከሎ ወላዲኻ ወይ ሓፍትኻ ክትቐጥዓካ ከላ ንኣኻ ንምእራም ንኣኻ ንሰናይ መንገዲ ንምምፃእ ጥራይ ዝውሰድ ማለት ግን እቲ ኣሉታዊ ጎኑ ብዙሕ ግምት ኣይወሃቦን እዩ። ብከምዚ ከዓ እዚ ፍሉይ ይገብሮ ማለት እዩ። እንድሕሪ ኣነ ኣብ መንገዲ ወይ ከዓ ኣብ ቤት ትምህርቲ ወይ ኣብ ቦታ ስራሕ እንድሕሪ ተባኢሰ ተባኢሰ ኣለኹ ክብል ወይ ከዓ ምስኡ ተመሊሰ ክበሃል ሽግር የብለይን። እንተኾነ ግን እዛ ሓፍተይ እያ፣ እዚኣ ኣደይ እያ፣ እዚ ኣቦይ እንዳተባሃለ ነዊሕ ግዜ ከይድ እቲ ሃስያ ናቱ ቀሊል ኣይኮነን። ግን ከም ሃስያ እውን ኣይውሰድን እዩ። ብቀንዱ ኣባና ብፍልይ ዝበለ ነገር ዝረአ መስለኒ ሃስያ ማለት ንሓደ ሰብ ክትሃርሞ ከለኻ ብግብሪ ብኢድካ ወይ ብበትሪ ክትሃርሞ ከለኻ ከም ማህረምቲ፣ እቲ ስነ ኣእምራዊ በደል ግን ከም በደል ዳርጋ ብዙሕ ኣይረአን እዩ። ማህረምቲ፣ ደጋዊ ማህረምቲ ምናልባት ሽዑ የሕመካ ኸውን፣ ትቆስል ትኸውን፣ ይሓዊ እውን ኸውን ቀሊሉ። ግን እቲ ናይ ስነ ኣእምራዊ ብስጭት ወይ በሰላ ቀሊል ኣይኮነን። እዚ ግን ብዙሕ ግምት ስለ ዘይወሃቦ ሰብ ክሳብ ኣዝዩ ሃሳይ ዝኸውን ሪፖርት ኣይከውንን እዩ፣ ሓገዝ ኣይሕተትን እዩ፣ ምዕዶ ኣይክየድን እዩ። ኣብ መጨረሽታ እቲያ ስድራን እቲኦም ወለድን እቲ ውሉድን ናብ ዘየድሊ ነገራት ክወስድ ይኽእል። ስለዚ ከም ኣገዳሲ ኣርእስቲ ከነስተብህለሉ ዘለና ኮይኑ ስለ ዝረኽቦ ኩላህና ክንዛረበሉ ክንመያየጠሉ ብኸመይ ነዛ ኣርእስቲ ኣነ እውን ኣብ ሰራውን ተመላሊሳ ትሓተሉ ዝነበረት ኣዝዩ ኣገዳሲ ይመስለኒ። ምክንያቱ እቲ ድሕረ ባይታና ንባዕሉ ሽግራት ዝኾነ ሕብረተሰብ ሽግር ኣለዎ። ምሳና ጥራይ ኣባና ጥራይ ዝሕፀር ኣይኮነን። ግን ገለ ሕብረተሰባት ዳርጋ ኣዝዮም ከይዶም እዮም። ዳርጋ ሽግራት ምስ ሽግር ከመይ ጌርካ ትነብር፣ ነቲ ሽግር ብኸመይ ትፈትሖ። ኣባና ግን ኣብዚታት ጉድለት ኣሎ መስለኒ። ኣብ ከምዚ ሕጂ ንገብሮ ክትዓት ሓበሬታ ምልውዋጥ ከዓ ኣዝዩ ሓጋዚ ይመስለኒ። እቲ ካልኣይ እቲ ጠንቂ ናይዚ ዘቤታዊ ዓመፅ ወይ ከዓ ጎነፅ እንታይ ኣብ ዝብል ገለ ገለ ክጠቅስ ፈቲነ ኣለኹ። ምናልባት ካሊእ እውን ኣብዚ ይጠቀስኮ ክህሉ ይኽእል እዩ። እዚ past history of violence ቅድሚ ሕጂ ወይ ኣብ ንእሽተይ ከለኻ ኣብ ጉዕዞ ህይወትካ ምስ ግጭታት ዝነበረካ ዝምድና፣ ኣብ ግጭት ትነብር እንተ ነርካ፣ ከም ኣብነት ኩናትን ወረ ኩናትን ኣብ ጎነፅ ሽግራት ከጋጥሙኻ ከለዉ ኣብ ክንዲ ተላጊብካ ትፈትሖም ብጎነፅ ትፈትሖም ድሕሪ ፀኒሕካ፣ ድሒሩ እውን ኣብ ትምስርቶ ሓዳር ይኹን ኣብ ትወልዶም ደቅኻ ከተሰጋግሮ ዘሎ ዕድል ተኽእሎ ኣዝዩ ልዑል እዩ። ምክንያቱ ናይ ሽግር ኣፈታትሓ ካሊእ ሜላ የለን። እቲ ኣንኮ ዘላ ሜላ ወይ ስዒርካ ወይ ተሳዒርካ ወይ ብሓይሊ ወይ ብበትሪ። ካሊእ እውን እቲ ንባዕሉ እውን እቲ ናይ ሬፊውጂ እቲ መስርሕ ስደት ኣዝዩ ከቢድ ዝኾነ ሽግራት ዘጋጠሞ ሰብ ወይ ከም ትራውማ ከማዕብል ይኽእል እቲ ዘጋጥሞ ዝነበረ ኣብ መንጉዕዞ እውን ብሓይሉ ብናቱ ድፍኢት ብሓይሉ ጥራይ ዝሰገረ ክኸውን ይኽእል እዩ። ምክንያቱ እቲ ዘስግረካ ዝነበረ ሰብ፣ ዝሕግዘካ ዝነበረ ሰብ ዝላዘብ ኣይኮነን፣ ዝረዳዳእካ ኣይኮነን፣ ብሓይልካ ክትወፅኦ ኣለካ። እዚ እውን ከም እንኮ መፍትሒ ሒዝና ክንቅፅል ንኽእል ኢና። እቲ ካሊእ ካ history of exposure to child mistreatment፣ ቆልዓ ከለኻ ማህረምቲ ዘጋጥመካ ነይሩ እንተ ደኣ ኮይኑ፣ ወይ ከዓ ቆልዓ ከለኻ ኣብ ቤት ትምህርቲ ድዩ ኣብ መዛኑኻ ድዩ ኩሉ ግዜ ትህረምን ትሃርምን ነርካ፣ ነዚ ሒዝካ ኣብ ሓዳር ኣብ ውላድ ኣብ ትበፅሓሉ ግዜ እውን ነዚ እውን ከም ሜላ መፍትሒ ሒዝካ ክትመፅእ ወይ ከዓ ክትጥቀመሉ ዘሎ ተኽእሎ ኣዝዩ ልዑል እዩ። ከም ሳልሳይ ከዓ እዚ ናይ ቫዮለንስ ኣብ ስድራ ኣብ ወለዲ ኩሉ ግዜ ኣቦን ኣደን ወይ ከዓ ሓውን ሓፍትን ሽግሮም ተጓኒፆም ጥራይ ዝፈፅሕዎ ነይሮም እንተ ደኣ ኮይኖም፣ እሞ በዚ ከዓ ሶሻላይዝ እንተ ደኣ ኮይንካ እቲ ልምምድ ናትካ ናይ ኣፈታትሓ እዚኣ ጥራይ እንተኮይና ድሒሩ እውን ኣባኻ ክንፀባረቕ ኣብ ሓዳርካ ክረአ ዘለዎ ተኽእሎ ኣዝዩ ልዑል እዩ። እቲ ኣንቲ ሶሻል ካብ ሰብ ትግለል፣ ምስ ሰብ ዘይትማኸር፣ ሓበሬታ ዘይትለዋወጥ፣ ዘይትደጋገፍ እንተ ደኣ ኮንካ ኣብ መጨረሽታ እውን ሽግራት ኣዝዮም ክኸብዱኻ፣ ሽግራት እንተ ደኣ ከቢዶምካ ከዓ እቲ እንኮ ትፈልጦ መንገዲ ክትኸይድ ትኽእል ማለት እዩ። እንድሕር ትዕልል፣ ተካፍል፣ ሓበሬታ ትለዋወጥ፣ ነዚ ኣጋጢምካ ዶ ፈልጥ፣ ከመይ ፈቲሕካዮ፣ እንታይ ጌርካ፣ ኣበይ ሓገዝ ረኺብካ ዝብል ክሳብ ዘየለ ናብቲ ጎነፅ ክትኸይድ ክትጓነፅ ዘሎ ተኽእሎ ኣዝዩ ልዑል እዩ። እቲ ካልኣይ ከዓ እዚ ናይ ኣልኮል ኣብ ዓድና ምናልባት ኣልኮል ጥራይ ነይሩ ክኸውን፣ ኣብዚ እውን ወላ ንባዕሉ እቲ ናይ ሓሺሽ ፀገም ኣሎ፣ እቲ ናይ ድራግ ኣሎ። ብኣልኮል ትሰዓር እንተ ደኣ ኮንካ፣ ኣዚኻ ኣልኮል ትጥቀም እንተ ደኣ ኮንካ ናብ ጎነፅ፣ ምክንያቱ ትገብሮ ነገራት እውን ኣይትፈልጥን ትኸውን። ኣዚኻ እንድሕር ሰኺርካ ምስ መስተ ከለኻ እውን ናይ ምምዝዛን ዓቕምና ስለ ዝሃስስ ወይ ከዓ ድኽመት ስለ ዘሎ፣ ምግንዛብ ስለ ዘየለ ናብ ጎነፅ ክትኣቱ ዘሎ ኣዝዩ ልዑል ተኽእሎ ኣሎ። እዚ ግን ኣብዚ ክረአ ዘሎ እቲ ካልኣይ ካብ ብስጭት ወይ ከዓ ኣብ ስድራ ካብ ዘጋጠመካ ሽግር ተበጊስካ እውን ናብ መስተ እውን ክትዋፈር ትኽእል ኢኻ። ብክልቲኡ ሸነኽ ክንሪኦ ንኽእል ኢና። ካብ መስተን ሓሺሽን፣ ብሰንኪ መስተን ሓሺሽን ናብ ጎነፅ ትኸይድ፣ ወይ ከዓ ብሰንኪ ዘይቅዱው ህይወት፣ ዘይቅዱው ሓዳር ናብ መስተ ክትዋፈር ትኽእል ኢኻ። እቲ ኣብዚ ቀፂሉ ዘሎ እዚ እውን ናይ ወዳዊ ዓብላልነት፣ እቲ ናይ ፆታ ማዕርነት፣ እቲ ጀንደር ኢኳሊቲ፣ ከም ጓል ኣንስተይቲ ጓል ወዲ ተባዕታይ ሓደ ይኮኑን፣ እቲ ዓብላሊ እቲ ተዓብላሊ፣ እቲ ትሑት እቲ ልዑል እዩ። ከምዚ ዓይነት ሜንታሊቴት፣ እቲ ኣተሓሳስባ ንባዕሉ ንነገራት ኣብ ክንዲ ትላዘቦም ደፊእካ ደፋፊእካ፣ ኣብ ክንዲ ኣእሚንካን ኣረዲእካን ሰብኣይ ምዃንካ ጥራይ ክትጓነፅን ክትዕብልልን መሰል ዘለካ ኮይንካ ምቕራብ ከም ሓደ ጠንቂ ክኸውን ይኽእል። ምናልባት ኣብ ዝተፈላለዩ ሕብረተሰብ ይረአ እዩ። ኣባና ግን ቅሩብ ግንን ዝበለ መስለኒ። ምክንያቱ እቲ ልምድታት፣ እቲ ዝመፃናዮ ልምድታት እውን ቀሊል ኣይኮነን። ኣብዚ ሕብረተሰብ ግን ካሊእ እዩ። እቲ ካሊእ ዝገብሮ ካባና ስለ ዝፍለዩ ኣይኮነን። እቲ ካሊእ ዝገብሮ ነዊሕ ግዜ ነዚ ሽግራት ተማሂሮም እዮም። ከመይ ጌርካ ከም ትፈትሖ፣ ከመይ ጌርካ ከም ትኸይድ ምስኡ፣ ሰብ ክህረም ከም ዘይብሉ፣ እቲ ሰብ ክህረም ከም ዘይብሉ ጥራይ ዘይኮነ እውን እቲ ሕጋዊ ኣሰራርሓ ነዚ ከመይ ጌርካ ትኣልዮ፣ ነዚ ክትሓዝ ከሎ እውን ከመይ ገይሩ ከም ዝፍታሕ ነዊሕ ግዜ ኣብቲ ስትራክቸራል ቼንጅ ስለ ዝተገብረ ዳርጋ ናባና ግን ከምኡ ይነበረን። ውልቃዊ ፀገምካ ይኹን ሓባራዊ ፀገምካ ናብ ሓይሊ ምጥቃም ጥራይ ስለ ዝኸይድ፣ ወላ ነዚ ኣብ ውልቃዊ ህይወትና፣ መዓልታዊ ህይወትና፣ ኣብ ስድራና እውን ነንፀባርቆ ማለት እዩ። እቲ ኣትድገም ኮሚኒቲ ኖርምስ፣ ከምዚ ኣቐዲመ ዝበልኮ እቲ ናይ ፆታዊ ማዕርነት ዘለና መረዳእታ ማለት እዩ። ካሊእ እውን ኣብዚ ናይ ኣንኢምፕሎይመንት፣ ብፍላይ ኣብዚ ናይ ስደተኛ ኮይንካ ቋንቋ ክኢልካ ሞያ የለን። ስደት እውን ሓሲብና ወይ ሞያ ክንቀስም ወይ ከዓ ክንመሃር ኣይመፃናን። ብስደት ሃዲምካ ኣጋጣሚ ብዘጋጠመ ወይ ኣብ ሽዌደን ትኣቱ፣ ኣብ ስዊስ ትኣቱ፣ እዚ ከዓ ናይ ኣብ ስራሕ ክትዋፈር፣ ኣብ ስራሕ ዘይወፊርካ እውን እቲ ንባዕሉ እሱ ዝፈጥረልካ ፀቕጢ ይኹን ስትረስ ናብ ዘየድሊ ጭቅጭቅን ክርክርን ከእቱ እሞ ኣብ ስድራ ሽግር ክፈጥር ዘሎ ተኽእሎ ኣዝዩ ልዑል ምዃኑ ብገለ መፅናዕቲ ይሕበር። ኣብ ገለ ግዜ እውን ኣብዚ ናይ ስነ ኣእምራዊ ብስጭት፣ ናይ ስነ ኣእምራዊ ሽግራት ከጋጥመካ ከሎ ምስቲ ናይ ዘሎ ዕዳጋ፣ ኣብቲ ዕዳጋ ወሪድካ ስራሕ ክትረክብ ዘይትኽእል እንተ ደኣ ኮንካ፣ እቲ ኣርባይትማርክት፣ እቲ ጆብ ማርኬት ዘይቅበለካ እንተ ደኣ ኮይኑ፣ ብዙሕ ጠንቂ ክህልዎ ይኽእል እዩ። ስደተኛ ምዃንካ፣ ዋላ ናይ ዓሌትነት ሽግራት ከጋጥመካ ይኽእል እዩ። ነዚታት ከጋጥመካ ከሎ ሕጂ ዘይርጉእ ህይወት ክህልወካ፣ ነብሰ ምትእምማን ክጠፍእ ከሎ፣ ቅሱን ሓዳር ክትመርሕ፣ ቅሱን ህይወት ክትመርሕ ናይ ምምራሕ ተኽእሎት እንዳሃሰሰ ከይድ ማለት እዩ። እዚ ኩሉ ሕጂ ናበይ ክንፀባረቕ ክእል? ኣብ ስድራና፣ ኣብ ደቅና፣ ኣብ በዓልቲ ቤትና ከነርእዮ ከነንፀባርቆ ዘሎ ተኽእሎ ኣዝዩ ልዑል እዩ። እቲ ካልኣይ እውን እቲ ናይ ደቂ ኣንስትዮ ናብ ስራሕ ክዋፈራ ናይ ምውፋር ተኽእሎ። ምኽንያት እዚ ብሓፈሻ ኣባና ጥራይ ዝረአ ኣይኮነን። ኣብዚ ኣነ ከስምረሉ ዝደሊ፣ እዚ ሽግራት ናባና ዝሕፀር እዩ፣ ስደተኛ ስለ ዝኾንና ኢና። ኣብ ኩሉ ሕብረተሰብ ካብዚ ሽግራት እዚ ናፃ ዝኾነ ሕብረተሰብ ዳርጋ የለን። ኣባና ግን እቲ ናትና ድሕረ ባይታ ምስዳድና፣ ሓድሽ ዓዲ ምዃኑ፣ ሓድሽ ባህሊ ምዃኑ ተወሳኺ ተፅዕኖ ወይ ከዓ ተወሳኺ ሽግር ዝፈጥረና ማለት እዩ። ኣብዚ ሕጂ ብፍላይ ኣብዚ ናይ ራሄል ዝሰማዕናዮ ደቃ ክውሰዱ ከለዉ እንታይ ትብል ፀኒሓ? ናይ ጉልበት ምዝመዛ ገይርክሎም፣ ናይ ስነ ኣእምራዊ ብስጭት ኣፈጢርክሎም ዝብል ማለት እዩ። ኣብዚ ሕጂ ዝተፈላለዩ ዓይነት ጎነፅ ክጥቀስ ዝኽእል፣ ምናልባት ኣባና ከም ጎነፅ ንሓስቦ ብቐንዱ እቲ ፊዚካል፣ እቲ ኣካላዊ ጎነፅ ከም ዓብዪ ሽግር፣ ከም ሓደ እንኮ ሽግር ንሪኦ ንኸውን። ካብዚ ወፃኢ ግን ብዙሕ ነገር ክጥቀስ ዝኽእል እዩ። ብፍላይ ኣብዚ ናይ ፊናንሳዊ ሽግራት፣ ብፍላይ በዓልቲ ቤትካ ወይ ከዓ ሰበይቲ ዘይሰርሕ እንተ ደኣ ኮይና፣ ብሰንኪ ሓዳር፣ ብሰንኪ ቆልዓ ምእላይ ዝሰርሕ ዘሎ ከዓ ሰብኣይ ጥራይ እንተ ደኣ ኮይኑ፣ ኣብቲ ኣብ ገዛ ዝስራሕ፣ ኣብቲ ንሳ ትገብሮ ስራሕ ከም ዘይብላ፣ ኣታዊ ከም ዘይብላ፣ ከምቲ ካባኻ ዝፅበ ጌርካ ምርኣይ ወይ ከዓ ከምዚ ዓይነት ኣጠማምታ ኣብ መንጎ ሰብ ሓዳር ኣዝዩ ኣሸጋሪ እዩ። ምክንያቱ እሳ ከም ተፀባይት እንተኾነ፣ እቲ ሓቂ እንተ ደኣ ኮይኑ፣ እሳ እውን ኣብ ስራሕ ተዋፊራ ዘላ። ምክንያቱ ቆልዓ እንድሕሪ እንዳ መውዓሊ ቆለውዕ እንድሕሪ ከይዱ ወይ ቤት ትምህርቲ እንተ ደኣ ኮይኑ ክኽፈሎ ኣለዎ፣ ገንዘብ ተውፅኣሉ ኢኻ። ግን ነዚ ስራሕ እያ ትዓምም ዘላ። ስለዚ እቲ ባላንስ ናይ ፓወር ኣብ መንጎ ሰብ ሓዳር ብከምዚ ክርአ እንተዘይክኢሉ ናብ ጎነፅ ክኣቱ ይኽእል እዩ። እዚ እውን ንባዕሉ ርእሱ ዝኸኣለ ዓይነት ጎነፅ ማለት እዩ። እዚ ሴክሹዋል ኣቢዩዝ፣ ብዘይ ድልየት ናታ፣ ብዘይ ናይ ወዲ ተባዕታይ ብክልቲኡ ሸነኽ ክኸውን ይኽእል እዩ። ሕጂ ኣነ ከም ሰብኣይ ዝሰርሕ እንተ ደኣ ኮይኑ፣ እቲ መብዛሕትኡ ብከምኡ ስለ ዝኾነ እምበር፣ ብክልቲኡ ሸነኽ ክረአ ይኽእል እዩ። ብፍላይ ኣብ ስደት ምናልባት ሰበይቲ ኣቐዲማ ትመፅእ፣ ሰብኣይ ድሕሪ መፅእ፣ ሰበይቲ ኢንተግሬት ገይራ ኣላ፣ ስራሕ ኣለዋ፣ ተዋፊራ ኣላ። እቲ ሰብኣይ እውን ተፀባይ ክኸውን ይኽእል እዩ። ስለዚ ብክልቲኡ ሸነኽ ጥራይ ክንሪኦ ክንኽእል ኣለና። ኣብቲ ናይ ሴክሹዋል ኣቢዩዝ ብዘይ ናትካ፣ ብዘይ ናታ ድልየት ዝፍፀም ወይ ኣስገዲድካ ዝፍፀም ነገራት እውን ከም ሓደ ገበን ወይ ከዓ ከም ሓደ ዓመፅ ክረአ ይኽእል እዩ። ኣብዚ ኢሞሽናል ኣቢዩዝ፣ ስምዒታት ናይ ወዲ ተባዕታይ ወይ ከዓ ስምዒታት ናይ ደቂ ኣንስትዮ ወይ ናይ ሰበይቲ ክጉዳእ ከሎ ማለት እዩ። እዚ እንታይ ክኸውን ይኽእል እዩ? ሓደ ሰብ ዝኾነ ድልየት ወይ ከዓ ዝኾነ ዘድልዮ ነገር ክሓትት ከሎ ዝተፈላለዩ ነገራት ክሕተት ይኽእል እዩ ኣብ መዓልታዊ ህይወትና። ሕጂ ነቲ ሰብ ትግልሎ፣ ትንፅሎ፣ ኣብ ክንዲ ትረዳድኦ፣ ትመያየጦ፣ ዘይከውን እንተኮይኑ እውን ክኾነሉ ዘይክእል ምኽንያት ኮፍ ኢልካ ተመያይጥካ ንድሓር ድዩ ክኸውን፣ ብፍፁም ዘይከውን እንተኮይኑ ጠንቅታት ክንዲ ምሕባር ትግልሎ፣ ትግልፎ ካብ ህይወትካ። ምሳኻ ነባሪ ኣሎ፣ ጎረቤትካ ድዩ ወይ ኣብ ገዛ ምሳኻ ኣሎ፣ እንተኾነ ግን ዝርርብ የለን፣ ኮሚኒኬሽን የለን። እዚ ንባዕሉ ርእሱ ዝኸኣለ ቫዮለንስ ወይ ከዓ ኣቢዩዝ ክበሃል ይከኣል ማለት እዩ። ሳይኮሎጂካል እውን ካብኡ ዝፍለ ኣይኮነን። ኣብቲ ኣብ ስነ ኣእምሮና ዝፍጠር ሃስያ ማለት እዩ። እዚ ሃስያ እዚ ብቐሊሉ ክርአ ኣይክእልን እዩ። ብቐሊሉ ክትሪኦ ኣይትኽእልን ኢኻ፣ ግን እቲ ዝፈጥሮ ሃስያ ብቐሊሉ ዝግመት እውን ኣይኮነን። ኣብ መጨረሽታ ምናልባት ድሒረ ክመፀ ኣብ ነብሰ ምጥፋእ ክኸውን ይኽእል፣ ናብ ፅላለ ክወስደካ ይኽእል፣ ኣእምሮኻ ክስሕት እውን ትኽእል ኢኻ። ሕጂ ኣብ ኩለን ኣተኩርና ክንብል ኣለና መስለና። ኣብቲ ናይ ፊዚካል፣ እቲ ኣካላዊ ጥራይ ዘይኮነ፣ ኣብዚአን ሰለስቲአን፣ ኣብዚ ናይ ኢሞሽናል ሳይኮሎጂካል፣ ብዙሕ ግምት ዘይወሃበን ግን ከዓ ልዕሊ እቲ ናይ ኣካላዊ ማህሰይቲ ኣብ ልዕሊ ሰባት ማህሰይቲ ከውርዳ ዝኽእላ ማለት እዩ። ምናልባት ቅልጥፍ ኣለኹ መስለኒ፣ ወይ ሕቶ እንተሎ ወይ ዝኾነ ነገር እንተሎ እንተዘይኮይኑ ክቕፅል እየ። ያ፣ ፅቡቅ ኣለኻ። ድሓን ሕቶ እንድሕር ኣሎ ኣብ መንጎ ከዓ ክኣትዉ ክእሉ እዮም። ከምኡ ኢልናዮም ነርና ዓንቶይ። ግን ፅቡቅ ኣሎ። ሕራይ ክቕፅል እየ በሉ እሞ እቲ ሳዕቤናቱ እቲ ኮንሲኮንስ ናይዚ ኸ እንታይ እዩ? ኣብዚ ናይ ዶሜስቲክ ቫዮለንስ ዘጋጥሞ ሰብ ሓተካ ደልያ ኣላ። ሳዕቤናቱ፣ ኦኬ፣ ወጋሕታ። ሰገርካ ምናልባት ኣብታ ናይ ሴክሹዋል ኣቢዩስ ቁርብተይ ኣነፅራ መብርሂ ሃበላ። ሕራይ ወጋሕታ፣ ቀፅል። ፈሪሕዋ እንዲ ኣይሰማዕኩኽን። ኣይትፍርሓያ፣ ወሰን ወሰን ኣይትበላ ትው ኢልካሲ ብዘይ ድሌታ ንዕና ኣብ ዓራት ኢልካያ ወይ ብዘይ ድሌት ንዕና ኣብ ዓራት ኢላቶ ማለት እዩ። ንኣብነት ንምንታይ መሲልካ መሓሪ? ምናልባት ሕጂ ኣብዚ ሕጊ ኣብ ዓድና የለን። ሶ ኣብዚ እውን እንድሕር ሰበይትኻ ኮይና ዓርክኻ እንተኮይና፣ እምቢ እንተኢላትካ እምቢ ናይ ምባል መሰል የብላን ዝብል ኣረዳድኣ ክኸውን ይኽእል። ወይ ድማ እንድሕር ሰብኣይን ሰበይትን ኮይንካ ዕሩኽ ኮይንካ እሞ ብዘይ ድሌታ እንድሕር ተራኺብካያ ዓመፅ ድዩ ኣይኮነን ክተነፅሮ ኢለ። ምክንያቱ ፍሉጥ ኣይኮነን ኣብ ናትና ሕብረተሰብ፣ ኣብ ባህልና፣ ዋላ እቲ ሕጊ እውን የብልናን ኣብ ዓድና። ብከምኡ ሓሲበ። ፅቡቅ ኣለኻ ወጋሕታ፣ ወጋሕታ። ዘይሎምኻ ስቕ ኢልካ ጥራሕ ኢኻ ክትከይድ ዘለካ። ከማይ እያ እታ ሒዝናያ ዝመፃና እሞ ሓቃ እያ። እንታይ ሽሙ መሰለኒ ኣብዚ ንሕና እንታይ መረዳእታ ኣለኒ ብል፣ ምናልባት ናይ ኩሉ መረዳእታ ኣይኮነን፣ ግን መብዛሕትኡ ክንብል ንኽእል እንድሕሪ ሰበይትኻ እንተ ደኣ ኮይና ወይ ከዓ ሰብኣይኪ እንተ ደኣ ኮይኑ እዚ እቲ ሴክሹዋል ዝግበር ነገራት ከምዚ ውሁብ ነገር ከምዚ ምሽ ኣሎ ግድን ክትገብርዮ ከተማልዮ ከም ዘለኪ እቲ መርዓ ንባሉ ወይ ከዓ እቲ ዕርክነትሲ ነዚ ከማልእ ዝተፈጥረ እንድዩ። ስለዚ ኣብዚ ሕቶን ርእይቶን ክህሉስ ከም ዘየለ እቲ ሓቂ ግን ከምኡ ኣይኮነን። እዚ ካብ ናትካ ስምዒት ካብ ናትካ ድልየት ደኣ ክብገስ ኣለዎ እምበር ንበል ኣነ ደኺመ መፅእ ኣለኹ ወይ እስኺ ደኺምኪ መፂእኪ ኣለኺ፣ ኖ ሶሪ፣ እስኺ ኣነ ክብል ከለኹ ይቕሬታ፣ እቲኦም ሰብ ሓዳር ሓደ ካብኦም ደኺሙ ኣሎ ኣይተበርሆን ኣሎ ወይ ደኺማ ኣላ። ስለዚ እቲ ኣብ መንጎኻ ክሳብ ባህታን ድሌትን ክሳብ ዘየለ ምስግዳድ ካብ ምዃን ሓሊፉ ዋላ ሓንቲ ትርጉም የብሉን። ምክንያቱ ሓዳር ማለት እኳ ፈቲኻ ትምስርቶ እቲ ሴክሹዋል ዝግበር ነገራት ኣብ መንጎ ሰብ ሓዳር መፃምድቲ እውን ፈትዮም ደልዮም ዝገብርዎ እምበር ግዴታ ክኸውን የብሉን። ካብ ዘይ ከይ ዘለኻ ደኺምካ ሃለኻ ከይተበርሃካ ትገብሮ ንባዕሉ እንታይ መቐረት እንታይ ዓይነት ህይወት ዝፈጥር I don't know። ምክንያቱ ካብ ዓመት ሓሊፉስ ካልእ ትርጉም ክወሃቦ ኣይክእልን እዩ። መሰረት ናይ ሓዳር እዚ ፍቅርን ምርድዳእን እዩ እምበር ግዴታ ኣይኮነን። ከምዚ ኮንትራት ናይ ስራሕ ኣይኮነን። ነዚ ኣቲኻ ኣለኻ እሞ ነዚ ክትገብሮ ኣለካ፣ ነዚ ክትውድኦ ኣለካ ኣይኮነን። ምክንያቱ ሓዳር እዚ ነባሪ እምበር ግዜያዊ ወይ ሓላፊ ነገር ኣይኮነን። ስለዚ ኣብቲ መረዳእታስ ቅሩብ ናይ ኣተሓሳስባ ለውጥስ ክመፅእ ክእል ኣለዎ። ከመይ ውዒልካ፣ ከመይ ኣለኻ፣ ደኺምካ ዲኻ ዲና ክንበሃል ዘለና እምበር ኣብ ገዛ መፂእካ ናይ ሓዳር ነገራት ግቡኣትካ ከተማልእ ዘይኮነስ ከም ድልየትካን ከም ምርጫኻን ዝንበር ከም ድልየትካን ክምስል ክኽእል ኣለዎ። ምናልባት ፌቡ ኢዳ ሓፍ ቅሩብ ኣቢላ ኣላ ፈቲነ ኣለኹ። መስለኒ። ያ። ምውሳኽ እንተሎ ክትውስኽሉ ትኽእሊ ኢኺ ወጊሕ ወይ ከዓ እቲ ሕቶ ዘይበርህ እንተ ደኣ ኮይና። ፌቡ ኢዳ ሓፍ ኣቢላ ወጊሕ ኣላ መስለኒ። ትሰምዕኒ ኣለኺ? እወ መሓሪ፣ ምናልባት እቲ ክትብሎ ዝፀናሕካ ሓቂ እንድዩ። ከምኡ ክኸውን ዝግብኦ ግን ሓደ ሓደ ግዜ ከምኡ ስለ ዘይከውን፣ ምናልባት ክትገልፀልና ተኽኢልካ እቲ ሕጊ ኣብዚ ዓዲ እንታይ ይብል ወይ እንታይ ፀገማት ክስዕበካ ይኽእል እንተ ደኣ እዚ ክትብሎ ዝፀናሕካ ዘየተግበርናዮ እሞ ምናልባት ከምቲ ኣብ መጀመርታ ዝበልካ ናብ ደገ ወፂኡ እሞ ምናልባት ኣብ ሕጊ በፂሑ ወይ ብሕጊ ዓይኒ ክረኣይ ከሎስ እንታይ ሳዕቤን የምፅኣሉ ንፋሚሊ ወይ ንሰብኣይን ሰበይትን? ያ፣ ኣብኣ ኣለዋ መስለኒ እታ ድሕሪት፣ እቲ ናቱ ክስታይ ዝበልካዮ ምሽ? ምናልባት ኣብዚ እቲ ሕጋዊ እቲ ኣንቀፁ እቲ ንኡስ ኣንቀፅ ናቱ እንታይ ይብል ኣብ ዝብል ብልክዕ ከብሎ ይክእልን እየ። ግን ካብ ድሌት ወፃኢ ኣብዚ ዓዲ እውን ኣብዚ ናይ ኣነ ንባዕለይ ኣብ ስራሕ ዘጋጠመኒ ከምዚታት ኣሎ። ግን ናቲ ናቶም ናቲ ናይ ስራሕ ዝምልከት ብዛዕባኦም ክዛረብ ኣይፍቀድን እዩ። ግን ብዘይ ድልየት ዝግበር ዝኾነ ነገር ኣብ በዓልቲ ቤትካ ድዩ፣ ኣብ ልዕሊ በዓልቲ ቤትካ ድዩ፣ ኣብ ልዕሊ ዓርክኻ ድዩ፣ ገበን እዩ። ካብ ማእሰርቲ ክሳብ ገንዘባዊ መቕፃዕቲ ከብርደልካ እኽእል እዩ። ኣብዚ ናይ ዓመፅ፣ ኣብዚ ናይ ጀንደር ቫዮለንስ፣ ኣብዚ ናይ ሴክሹዋል ቫዮለንስ ኣዝዩ ዝተሓላለኸን ኣዝዩ ከቢድን እዩ። ዋላ ነዚ ኣብ ሕጊ ቀሪብካ ክትዕወተሉ ዘሎ ተኽእሎ ኣዝዩ ከቢድ እዩ። ምክንያቱ ከም ሓዳር ኮንካ ብሓንሳብ ትነብር እንተ ደኣ ኣለኻ፣ ኣብ መጨረሽታ ግን ብዘይ ድልየትካ ድዩ ነይሩ፣ ብድልየት ድዩ ነይሩ፣ ብርድየት ድዩ ነይሩ፣ ነዚ ነገራት እዚኦም ከተፃርዮም፣ ምክንያት ካሊእ ሽግር ስለ ዘለካ ዲኻ ብከምኡ ትቕርቦ ዘለኻ፣ ኣዝዩ ኣዝዩ ዝተሓላለኸ ጉዳይ እዩ። ግን እንድሕር ከተረጋግፆ እንተ ደኣ ክኢልካ፣ ካብ ማእሰርቲ ክሳብ ገንዘባዊ መቕፃዕቲ ከውርደልካ ይኽእል። ንድሕነትካ እንድሕሪ ትስከም እንተ ደኣ ኣለኻ እውን ገዛ ቀልጢፉ ገዛ ክፍለየልካ ይኽእል፣ ከምዚ ናይ ኢመርጀንሲ ማለት እዩ። ወይ ገዛ ደልዮም ክሳብ ገዛ ዝረኽቡልካ ኣብ ገለ መዕቆቢ ትውሰድ፣ ወይ ከዓ እንድሕሪ ተረኺቡካ ቀልጢፎም ደገ ከም ትወፅእ ገብሩኻ። እቲ ኣብ መንጎኻን ኣብ መንጎኡን ዘሎ ርሕቀት ክሳብ ከይተረፈ እዮም ዝፈልይዎም ማለት እዩ። ክሳብ 200 ሜትሮ ድዩ ብልክዕ ኣይፈልጦን እየ፣ ግን ክሳብ ክንድዚ ናብኣ ክትቀርብ ወይ ናብኡ ክትቀርቢ ኣይፍቀደካን ክሳብ ዝተባሃሉ ከምዚ ዓይነት ፍርዲ ዝተዋህቡ ሰባት ኣለዉ። ተወሳኺ ሕቶ ኣሎ ድዩ ኣብዚኣ ዋላ? ቴንክ ዩ መሓሪ ሓወይ። ደሓን። ያ። ቀፅል እሞ ድሓር ከዓ ምናልባት ኣብ መንጎ ከዓ ሕቶ ኣለኹም። ሕራይ ክቕፅል እየ በሉ። ሳዕቤናቱ ኸ እንታይ ይመስል ኣብ ዝብል፣ ከምዚ ኣቐዲምና ዝጠቐስናዮ እቲ ፊዚካል፣ እቲ ኣካላዊ ማለት እዩ። ብሰንኪ ማሕረምቲ ኣብ ስደት ብዙሕ ነገር ንሰምዕ ንኸውን፣ ብዙሕ ነገር እውን ንርአ እዩ። ገለ ዓይኖም ዝዓወሩ፣ ገለ ከዓ ስንክልና ዘጋጠሞም፣ እቲ ፊዚካሊ ንበል ሕጂ እቲ በዓልቲ ቤት ወይ ከዓ በዓል ቤታ ሃሪምዋ ጥራይ ዘይኮነሲ ካብኡ ክትሃድም ድያ፣ ካብኡ ብሕርቃን ብዝብገስ ካብ ብመስኮት ክትዘልል ድያ፣ ብዘጋጥም ነገራት ካብ ሞት ክሳብ ስንክልና ከጋጥም ይኽእል ማለት እዩ። እቲ ካልኣይ ከዓ ስሕተት ኣእምሮ፣ እዚ ናይ ብፍላይ ሕጂ እዚኣ ደቃ ተወሲዶማ ኣብ ሽዊድን ትብሎ ዝፀንሐት ማለት እዩ። ኣዝየ በሳጮ ነይረ፣ ርእሰ ምትእምማን የጥፍእ ነይረ፣ ነብሰይ ክጥፍእ ወላ ሓስብ ነይረ ዝበለቶ ማለት እዩ። ስለዚ ኣብ ክርክር ጭቅጭቅ ዘለዎ ካብ ኣካላዊ ጉድኣት ክሳብ ኣእምራዊ ሽግር ከፈጥረልና ይኽእል። እቲ ብቐንዱ ከዓ ጀነሬሽን ኦፍ ቫዮለንስ፣ ከምቲ ኣቐዲመ ክጠቕሶ ዝፀናሕኩ ኣብ መጀመርያ፣ ካብ ሽግራቶም ብጎነፅ ዝፈትሑ ስድራ ነዚ እንዳረኣየ፣ ነዚ እንዳተዓዘበ ዝመፀ ቆልዓ ፅባሕ እውን ኣብ ህይወቱ ነቲ ሽግራቱ ብከምኡ ክፍትኖ ዘለዎ ተኽእሎ ኣዝዩ ልዑል እዩ። ስለዚ እቲ ሽግር ነቲ ናይ ሕጂ ጥራይ ዘይኮነ ነዊሕ ግዜ እውን ሽግር ክህልዎ ይኽእል እዩ። ምናልባት ኣብዚ ናይ ስዊዝ ኣብ ዝሓለፈ ዓመት ፀብፃብ ኣውፂኦሞ ነይሮም። ኣብ 2020 ኣብ ስዊዝ ጥራይ ዝተመዝገበ ማለት እዩ፣ ልዕሊ 20,000 ኣብዚ ናይ ዶሜስቲክ ቫዮለንስ 20 ኬዝስ ክምዝገብ ተኻኢሉ ማለት እዩ። ካብዚ ከባቢ 20፣ ከባቢ 30 ዝኾኑ ህይወቶም ዘጥፍኡ ማለት እዩ። ገሊኦም ከዓ ከባቢ 50 ዝኾኑ ከዓ ፈቲኖም ግን ኣይሰለጦምን ክሕገዙ ክኢሎም። ካብ ከባቢ 50 ዝኾኑ እውን ከቢድ ማህሰይቲ ወሪድዎም፣ ገሊኦም ከዓ ነፍሰ ቅትለት ዝፈፀሙ ማለት እዩ። እቲ ዝርዝር ኣዝዩ ነዊሕ እዩ፣ ግን ኣብ ሓንቲ ዓመት ጥራይ ካብ 20,000 ንላዕሊ ማለት እዩ። ካብ 20,000 ንላዕሊ ኣብ ፖሊስ ተመዝጊቡ። እቲ ፍሉይ ዝገብሮ ግን እዚ ተመዝጊቡ ኣሎ፣ ምናልባት ዘይተመዝገበ ዘይተሓበረ ምናልባት ካብ በዝሕ ክኸውን። እቲ ፍልይ ዘብሎ እቲ ቀንዲ ምክንያት ከዓ እዚኣ ነገራት ሽግራት የጋጥሙ ክሳብ ኣዝዩ ከቢድ ማህሰይቲ ወይ ከዓ ኣዝዩ ኣሰቃቂ ክሳብ ገንፊሎም ዝወፁ ከዓ ኣይሕበሩን እዮም። ስለዚ እዚኦም ተሓቢሮም ዘይተሓበሩ ከ ክንደይ ይኾኑ ዝብል ምናልባት ንኩላህና ሓደ ግድል ይኸውን። በዚ ብቐንዲ ዝፅለዉ ከ መን እዮም ኣብ ዝብል፣ በዚ ናይ ወርልድ ሄልዝ ኦርጋናይዜሽን ዝመፀ ክሳብ ሕጂ መፅናዕቲ ዝተገብረ ማለት እዩ። እዚ ጉዳይ ተፀኒዑ ክትብል እውን ከቢድ እዩ። ምክንያቱ ከምዚ ዝበልኮ ናብ መፅናዕቲ ዝቐርብ፣ ናብ ፖሊስ ዝቐርብ ሓገዝ ዝሓትት እውን ኣዝዩ ውሑድ እዩ። እቶም ቀንዲ ሽግር ዘጋጥሞም ናይዚ ጉዳይ ዝኾኑ ብቀንዱ ደቂ ኣንስትዮን ትሕቲ ዕድመ ቆልዑን ኣዝዮም ንኣሽቱ ዝኾኑ በዚ ጉዳይ ኣዝዮም ተጠቃዕቲ እዮም ማለት እዩ። ከምዚ ክበሃል ከሎ ግን ኣብ ደቂ ተባዕትዮ ኣጋጢሙን የለን ማለት ግን ኣይኮነን። The most affected እቶም ብቀንዱ ናይዚ ጉዳይ ዝኾኑ ዘለዉ ማለት እዩ። እዚ ሽግር ኣብ ትሕቲ ዕድመ ንኣሽቱ ቆልዑ እንታይ ሽግራት የምፅእ ኣብ ዝብል ከዓ ንእሽተይ ቆልዓ ወላ ወዲ 2 ዓመት ወዲ 3 ዓመት ኣይሰምዕን እዩ ኣይፈልጥን እዩ ወላ ዝበሃል እንተኮይኑ እቲ ሓቂ ግን ከምኡ ይኮነን። ምክንያቱ ወላ ንእሽተይ ቆልዓ ኣብ ጡብ ኣዲኡ ከሎ ኣዲኡ ክትበኪ ወይ ክስንብት ከላሲ ምልክት የርእዩ። መብዛሕትኡ ሕጂ ኣብዚ ኣነ ካብ ዘጋጥመኒ ቆልዓ እንዲ እሞ እንታይ ይፈልጥ እንታይ ይፈልጦ እዚ ከምዚ ኣብ ቤት ትምህርቲ እንተ ደኣ ከይዱ ከምዚ ምልክት የርእዩ ክበሃል ከሎ እዎ ሽግር ኣለና ግን ቆልዓ እንድዩ ነዚ ኣበይ ይፈልጦ እንታይ ይምልከቶ። እሱ ግን ኣይኮነን። እቲ ሓቂ እንተሪእናዮ ቆልዓ እዚ ቋንቋ ክመሃር ምንቅስቃስ ናይ ኣካላት ክመሃር ከሎ እዚ ምስ ዓበየ ኣይኮነን። ንእሽተይ ከሎ ካብ ስድራ እንዳረኣየ ካብ ወዲ ዓመት ከሎ ድዩ ወዲ ወርሒ ከሎ ድዩ ኦልሬዲ ዳርጋ ኣብ ገለገለ መፅናዕቲ ብዙሕ እኳ ዘይተረጋገፀ ድዩ ዝተረጋገፀ ብዙሕ ዝፈልጦ የብለይን። ወላ ኣብ ከብዲ ከሎስ ኣዲኡ ክስንብት ከላስ እቲ ቆልዓ እውን ምልክት ይገብር እዩ ወይ ይስምዖ እዩ ከምዚ ዓይነት ትራውማ እውን ከማዕብል ይኽእል እዩ ዝብል ገለ መፅናዕትታት ኣሎ። ብልክዕ ብዝርዝሩ ግን ኣይፈልጦን እየ። ሕጂ ንእሽተይ ቆልዓ እንታይ ከጋጥሞ ይኽእል? ንእሽተይ ከሎ ትምህርቲ ከይጀመረ ናይ ድቃስ ሽግር ከጋጥሞ ይኽእል፣ ናይ ፍርሒ ምልክታት ከርኢ ይኽእል። እዚ ኣንዛይቲ ኣዲኡ ክትገድፎ ከላ ወይ ኣዲኡ ሓዲጋቶ ክትወፅእ ከላ እዚ ነብሰ ምትእምማን የብሉን፣ ክበኪ ይኽእል። ስለዚ እቲ ኣብ ቆልዓ ዝረኣዩ እቲ ኢምፓክት ናቱ ቀሊል ኣይኮነን፣ ወላ ንእሽተይ ይኹን ወላ ዝዓበየ ይኹን ማለት እዩ። እቲኦም ቆልዑ ኣብ ትምህርቲ ደረጃ ዘለዉ እቲ ነገራት ኩሉ ግዜ ብዛዕባኡ እንዳሓሰቡ ኣነ ባ ክኸውን ገበነኛ፣ ኣነ ባ ክኸውን ናብ ስድራይ ናብ ሽግር ኣውዲቐዮም ብሰንከይ ክኾኑ ይኽእሉ እዮም ኣብ ዝብል ከምዚ ናይ ጣዕሳ ምልክት ናይ ጣዕሳ ስምዒት እንዳሰምዖም ይነብሩ ማለት እዩ። ስለዚ እቲ ቆልዓ እውን ነብሰ ምትእምማን ኣጥፊኡ ኣሎ ኣብ ትምህርቲ ከይድ ከሎ። ነብሰ ምትእምማን እንተዘየለ ኣብ ትምህርቲ ክነፍዕ ምስ መማህርቱ ተላዚቡ ኣብ ክላስ ኮፍ ኢሉ ኣዕሩኽ ክገብር እውን ኣዝዩ ይሽገር እዩ። ኣብኣ ከይሰገርካያ ከለካ መሓሪ ሓወይ፣ ንሕና ሕጂ ከም ስድራ ቤት ኣብ ደቅና ንገብሮ እቲ ዘቤታዊ ዓመፅ ዝበሃል ንቆልዑ እንታይ እንታይ እዩ? ኣየኖት ረቋሒታት እዮም እቶም ንቆልዓ ኣብ ገዛ ዘቤታዊ ዓመፅ ተፈፂምዎ እዩ ከብልዎ ዝኽእሉ? እቲ ቆልዓ ከሎ እቲ ስነ ኣእምራዊ ክበሃል ከሎ እቲ ብቀንዱ ኣብ መንጎ በዓል ሰብ ሓዳር ዝፍጠር ክርክር ማለት እዩ። ነዚ ቆልዓ ይዕዘቦ። እቲ ካልኣይ ከዓ ነቲ ቆልዓ ገለ ነገር ክገብር ከሎ ኣትሪርካ ክትዛረቦ ወይ ከዓ ከተረድኦ ምፍታን ዘይኮነ ክትቀፅዖ ምፍታን። ክትሃርሞ ማለት ኣብዚ ዓዲ ዳርጋ ማሕረምቲ እዋ ክትሃርሞ ከለካ ማሕረምትስ ኣይፍቀድን እዩ። ማሕረምቲ ክትሃርሞ ዘይኮነስ እቲ ቆልዓ ከምዚ ንይዲ ኮይኑ ንሓደ ነገር ክፈልጥ ኢሉ ሃሰስ ክብሎ ከሎ ግደፍ ኢልካ ኣብ ክንዲ ኮፍ ኢልካ ወላ ኣይርዳእካን ይኸውን። ቆልዓ እዩ፣ ቆልዓ ኣይርዳእን ዘይኮነስ ኣብዚ ወላ ንዘይሰምዕ ቆልዓ እዮም ኮፍ ኢሎም ዘዛርቦ። ያ ብዙሕ ግዜ ክትሃርሞ ክኸውን ይኽእል ወይ ክትቋየቆ ወላ እቲ ቆይቁ ንባዕሉ ማህረምቲ ጥራሕ ኣይኮነን፣ ኢድካ ምስዳድ ጥራይ እውን ኣይኮነን። ከተዋርዶ ከለኻ፣ ክትቋየቆ ከለኻ፣ ካልኦት ከምዚ ይገብሩን እዮም፣ ከምዚ ከማኻ ቆልዑት ከምዚ ካባኻ ዝሓሾም ክትብሎ ከለኻ ኣብቲ ነብሰ ምትእምማን ናቱስ ንቐትሎ ኢና ዘለና። ያ ኣብዚኣ ብዙሕ ግዜ ፌበን ኣብዚ ኮርስ ናይ ፋሚሊ ክትህብ ከላ ትገልፃ። ብዙሕ ግዜ ንቆልዓ እንተ ደኣ ዋላ ምስ ኣሕዋቱ ትረፍ ዶ ምስ ካልኦት ቆልዑት ምስ ኣሕዋቱ ዋላ ከተወዳድሮ እንድሕር ክኢልካ፣ ክስቶ ሓውኻ ደኣ ከምዘይገብር፣ ስለምንታይ ስኻ ከምዚ ትገብር? ጓል ክስቶ ግን ከምዚ ትገብርኒ፣ ወዲ ክስቶ ግን ከምዚ ይገብርኒ እንድሕር ኮይኑ ኢልካዮ፣ ዋላ ኣብቶም ቆልዑ ኣብ ገጾም ተንብቦ ኢኻ እቲ ኢሞሽን ናቶም፣ ብጣዕሚ እዮም ዝስበሩ። እዚኣ ሓንቲ። እታ ካልኣይቲ እታ ዝበልካያ እታ ኮፍ ኢሎም ዝዛረቡ ሓደ ግዜ ንፌበን ሓቲተያ ነይረ። ስለምንታይ እዮም እዞም ዓዲ ሰዓት ዘይዓፀኹማ ተለኹም ባዕፀዋ ድምፂ ናይ መን ምዃና ትርብሽ ኣላ። ኦኬ፣ ፀጋ ዓፂኻ ኣለኺ ፀጋ። ሕጂ ስለምንታይ እዮም ኮፍ ኢሎም ዝዛረብዎም ኢለያ። ምክንያቱ ንሕና ክንቋየቕ ከለና ኣብ ላዕሊ ኮይንና ኢና ከምዚ ንቋየቕ። እሶም ግን ማዕሪኡ ይኾኑ ነቲ ቆልዓ። ሕጂ እቲ ቆልዓ ማዕሪኡ ምዃንካ ይኣምን ኣሎ ማለት እዩ። ኣብ ላዕሊ እንድሕር ኮይንካ ትዛረቦ ኣለኻ፣ ከምዚ ንሕና ንገብሮ ደኒን፣ ኣብ እሱ ትሕቴኻ እሱ ኣንቃዕሪሩ እንዳረኣየካ እንድሕር ትዛረቦ ኮይንካ ግን እቲ ቆልዓ ናይ ነብሰ ምትሓት ወይ ከዓ ትሑት ምዃኑ እዩ ዝስምዖ ኢላ ፌቨን ስለ ትገልፃ እየ ንዓ ከም ክስታይ ከነፅራ ደልየ። ንቐፅል መሓሪ ሓወይ። ኣገዳሲት እያ። ኣነ ሓደ መጀመርያ ግዜ ኣብዚ ክመፅእ ከለኹ እዚ ኣብዚ ናይ እዚ መፃወቲ ናይ ኪንደር ሽፒል ፕላስ ከይደ እዚ ሓደ ቆልዓ ነቲ ሓደ ቆልዓ ይሃርሞ። ሕጂ እቲኣ ኣዲኡስ ነቲ ዝሃርም ዘሎ ቆልዓ ስቕ ኢላ ትሪኦ። እዚኣ ሰበይቲ እንታይ ኮይና ስቕ ኢላ ትሪኦ ገሪምኒ። ሃሪሙ ምስ ወደአ ወሲዳቶ ከይዳ ሽቃዕ ከይዱ ሸይኑ መፂኡ እንታይ ኢላቶ ብኸመይ ኣረዲኣቶ ኣይፈልጥን እየ። ነቲ ቆልዓ ከይዱ ይቕሬታ ኢልዎ። ስዊዛዊት እያ። ሕጂ ኣነስ ገሪሙኒ ነይሩ። ወይ ዘይትሕዞ ወይ ከዓ ዘይትሃርሞ ማለት ንሕናስ ከምኡ ይኮናን ናትና ኣተኣላልያን ኣተዓባብያን። ሕጂ እቲ ዓብዪ ይኹን ንእሽተይ እዚ ሎሚ እንተዘይተረዲእዎ ፅባሕ ክርድኦ፣ ፅባሕ እንተዘይተረዲእዎ ንፅባሒቱ ክርድኦ እዩ። ስለዚ እቲ ዘድሊ ነገራት ድሂልናን ሃዲድናን ገኒሕናን ዘይኮነ እዚ ቀስ ኢልካ ከተረድኦ ክትኽእል ኣለካ። ያ፣ ኦኬ። እቲ ቀንዲ ፍልልይ ከዓ ኣብዚ ሕጂ ከምዛ ትብሎ ዝፀንሐት ኣብታ ዝሰማዕናያ እዚ ዝኾነ ወላዲ ንወዱ ንጓሉ ክሃርሞ ክቋየቆ ከሎ እዚ ሰናይ ከም ዝገብር እምበር ይጎጦ ከም ዘሎ ክጎጦ ኢሉ ዝግበር ነገር ግን የለን። ሕጂ እዚ ኩሉ ካበይ ዝብገስ? ካብ ዘይምፍላጥ እምበር ካብ ማሕሰይቲ ወይ ወድኻ ክህሰ ወይ ንኡ ክትሃሰ ኢልካ ዝግበር ነገር ከም ዘየለ ክንፈልጦ ኣለና። እቲ ቀንዲ ኣብዚ ክንፈልዮ ዘለና ኣነስ ከምዚ ከጋጥም ከሎስ ብኸመይ ክኣልዮ ኣለኒ፣ ብኸመይ ክሕግዞ ኣለኒ? ፍልጠት እዩ ዝውሕደና እምበር ድልየት ስለ ዝውሕደና ወይ ሕማቓት ስለ ዝኾንናስ ኣይኮነን። ያ፣ ቴንክ ዩ ወጊሕ። ሕጂ እቲኣ ናይ ቲን ፀኒሓ መሓሪ ሓወይ፣ ሶሪ፣ ወጋሕታ ኢዳ ሓፍ ኣቢላ ፀኒሓ ኣይረኣኻያን ኢለ እየ። ሕቶ ከዋጥረካ እዩ መሓሪ። ዝኽእሎ ጥራይ ይኹን። ቀፅል ወጋሕታ። ያ፣ ክስታይ፣ ብዛዕባ ዓመፅ ጥራሕ ትዛረብ ከይትብሉን እምበረ፣ I don't know፣ ቅድሚ ሕጂ ዲስከስ ጌርኩምሉ ዲኹም ኣይገበርኩሞን ኣይፈልጥን እየ። ግን ዓመፅ፣ ዘቤታዊ ዓመፅ ክንብል እንከለና ኣብ ልዕሊ ቆልዓ ምህራምን ምፅራፍን ጥራሕ ኣይኮነን። ምናልባት ዘየለ ዝመስለና ግን ከዓ ክህሉ ዝኽእል ክንፈልጦ ዘለና ሞለስቴሽን፣ ዓመፅ ኣብ ልዕሊ ቆልዑ ከዓ ኣሎ። ኣብኡ ቁሩብተይ እንታይ መብርሂ ትህበና? ምክንያቱ እስቲ ዝኾነ ወላዲ ብዛዕባኡ ክፈልጥ፣ ምክንያቱ ሞለስቴሽን ወይ ሴክሹዋል ኣሶልት ኣብ ልዕሊ ቆልዑ ካብ ደገ ጥራሕ ኣይኮነን ክኸውን ዝኽእል። ካብ ፋሚሊ ሜምበር ክኸውን ይኽእል፣ ካብ ጎረቤትካ ክኸውን ይኽእል፣ ኣደ ክትከውን ትኽእል። ሕጂ ኣብኡ ቁሩብተይ መብርሂ ክትሓልፍ ፅቡቕ ነይሩ መሓሪ። ኣብዚ ናይ ፆታዊ ዓመፅ ኣብ ልዕሊ ትሕቲ ዕድመ ቆልዑ ኣብ ቤት ትምህርቲ ዘጋጥሙ ክንደይ ከይዛ ትፈልጥ ኣነ ንባዕለይ ማለት እዩ። ወዲ 4 ዓመት፣ ወዲ 7 ዓመት ናብ ከምዚ ገይርዋ፣ መንኪና ዘብፅሓ ዝነበረስ ከምዚ ገይርዋ ከምዚ ኮይና። ስለዚ እዚ ክነቕሓሉ ኢና ዘለና እምበር ካብ ስድራ ከጋጥም ይኽእል። እቲ ናይ ብደገ ዘጋጥም ካሊእ እንጂ ሎሚ ካብ ኣርስትና ወፃኢ ስለ ዝኾነ እምበር ካብ ወላዲት ከጋጥም ይኽእል፣ ካብ ወላዲ ከጋጥም ይኽእል፣ ካብ ሓፍትኻ ከጋጥመካ ይኽእል፣ ካብ ሓውኻ ከጋጥመካ ይኽእል ማለት እዩ። እዚ ግን እንታይ እዩ? እቲ ተራ ናይ ወላዲ ኣዝዩ ወሳኒ እዩ። ኣብዚ ነቲ ኩነታት ደቆም ክከታተሉ ክኽእሉ ኣለዎም። ብዛዕባ እዚ ጉዳያት እዚ እውን ኮፍ ኣቢሎም ክዕልዎም ክኽእሉ ኣለዎም። እቲ ቆልዓ ዝተኻእለ መጠን ምስ ወላዲቱ፣ ምስ ወላዲኡ ከም ወላዲኡ ከምዚ ናይ ሄራርኪ ዘይኮነ ከም ዓርኪ መሓዛ ከምዚ ዓይነት ዝምድና እንድሕር ተፈጢሩ ነገራት ክእለዩ ይኽእሉ እዮም። ግን ነቲ ቆልዓ ካብ ወላዲኡ ካብ ኣዲኡ ዝሓቆ ነገር ፍርሕን ሽቁረራን እንተ ደኣ ኣለዎ ኮይኑ ከምዚ እንተኢላስ ወይ ክህረም እየ ወይ ክስጎግ እየ ወይ ከዓ ዝኾነ ነገር ከጋጥመኒ ይኽእል እዩ ዝብል እምነት ክህልዎ የብሉን። እምበር እቲ ዝበልክዮ ልክዕ እዩ፣ ልክዕ እዩ። እቲ ሽግር ግን ንጓና ኣይተካፍሎ፣ ንስድራኻ ኣይተካፍሎ፣ ናብዚ ክኸውን ከሎ ናብ ዝበኣሰ ክኸይድ ዘለዎ ተኽእሎ ኣዝዩ ልዑል እዩ። ስለዚ ክትትል ናይ ወለድን ምትእምማን ኣብ መንጎን ኣብቲ ዝምድና ብዝምድና ጥራይ ክፍታሕ ዝኽእል ኣቀራርባ ኣብ መንጎ ውሉድን ወላድን። ቴንክ ዩ መሓሪ ሓወይ። ኣብርሀ ኢዱ ሓፍ ኣቢሉ ኣሎ። ኣብርሀ ቀፅል። እታ ሕቶ ናተይ ምናልባት ምስዚ ሕጂ ገልፆ ዝፀንሐ ናይ መሓሪ ካብኡ ውፅእ ዝበለት እንድያ፣ ግን መሰረታዊ ኮይና ስለ ትስምዓትኒ እያ ዝሓተላ ዘለኹ። እንታይ እዩ ቀዳማይ ነገር ነቲ ቆልዓ ኣብቲ ናይቲ ዓዲ ባህሪ ንሕና ከነምፅኦ እንተኾንና መጀመርታ ንሕና ክንፈልጦ ኣለና እቲ ባህሪ ናይቶም ናይዚ ዓዲ ካይዳ ማለት እዩ። ስለዚ ንሕና ዝዓበናሉ ከምዚ ዝገልፆ ዝፀናሕካ ካልእ እዩ። ስለዚ እቶም ወለዲ እንታይ እንተገበሩ እዮም ምናልባት ኣብቲ ባህሪ ክመፁ ዝኽእሉ? የቐንየለይ። ቴንክ ዩ ኣብርሀ ነብሲ። ፌቡ ምናልባት ኣብ መንጎ ትምልእዮ እንድሕር ኣለኪ ኮይኑ ንመሓሪ ምስኡ ክትምልእ ትኽእሊ ኢኺ። ኦኬ፣ ምናልባት እታ ሕቶ መልስ እሞ መሓሪ፣ እታ ሕቶ ምልቡ ምልእ ኣይተረዳእትንን፣ ግን ታንካኒ እሺ። ኣነ እውን እታ ሕቶ ናይ ኮኔክሽን ፀገም ኣሎ መስለኒ። እታ ሕቶ ከም ገለ ሓሊፋትኒ ኣላ። እቶም ወለዲ ሲ እንታይ ኢሉ መስለካ፣ እቲ እንተ ደኣ በቲ ዝግባእ ከምዚ ዓይነት ነገራት ክንከላኸል ተኮይንና ሲ እቶም ወለዲ ነቲ ኣካይዳ ናይዚ ዓዲ፣ ነቲ ሕጊ ድዩ ስርዓት ድዩ ናይቲ ዓዲ ብሓፈሻ ሲ ክርድእዎ ኣለዎም። ብኸመይ እዮም ወለዲ ነዚ ክፈልጥዎ ዘለዎም? እንታይ እዮም ክገብሩ ዘለዎም እዩ እያ ነይራ። ከምኣ እንድያ ኣብርሀ ነብሲ። ፅቡቅ ኣለኹ። ንሳ እያ እታ ሕቶ። ብመሰረቱ ነቶም ቆልዑ ክትልውጦም እንተኾንካ ንስኻ ክትልወጥ ኣለካ። እዚ ሲ ብኸመይ ክምዕብል ይኽእል ማለት እዩ? ያ። ያ፣ ያ። ንፅርቲ ኣብረ፣ ከምታ ኣብዛ ናይ ሽዊድን ዝሰማዕናያ፣ ካብኣ ዝብገስ፣ ካብኣ ተበጊስና ነዚኣ ኣብ ኩሉ ዝርርብ ናትና ከተሰንየና ክትሕግዘና ትኽእል እያ። እቲኦም ወለዲ ክፈልጡ ኣለዎም። ናይዚ ናይ ዝኾነ ነገር ክትፈልጥ ግን ኦፕንነስ ክህሉ ኣለዎ፣ ድሉው ክትኸውን ኣለካ። ነቲ ባህሊ ኣለና፣ ክብርታት ኣለና፣ ክንኮርዓሉ ኣለና። ግን ብኡ ከዓ እሱ ጥራይ ዝሓሸ፣ እሱ ጥራይ ህይወት፣ እሱ ጥራይ ናብ ሰናይ ዝወስድ ክንብል የብልናን። መጀመርያ ዓድና ገዲፍና ኢና፣ ኣብ ካልእ ዓዲ ኣለና። ስለዚ ንሕና እውን ንኡ እዚ ክንሳነ ክንኽእል ኣለና። ሓበሬታ ኣብ ዝኾነ ቦታ ኣሎ። ናይ ቋንቋ ሽግር ኣሎ ክኸውን ይኽእል እዩ። ብቋንቋና ሓበሬታ ክንረክብ ንኽእል ኢና። ኣብ መጨረሽታ ግን እቲ ናይ ኣተሓሳስባ ለውጢ የድልየና እዩ። ብጎነፅ ዝፍታሕ ነገር የለን። ብጎነፅ ዝፍታሕ ነይሩ እንተዝኸውን ኣብዚ እውን ኣይምበፃሕናን ሎሚ። ነዚ ብሓፈሻዊ መረዳእታናት ናብዚ ገፁ ክኸይድ ክኽእል ኣለዎ። ሓበሬታ ከመይ ጌርካ ዓቢ እቲ ርክባት እውን ክዓቢ ዘለዎ ኮይኑ ይስምዓኒ። ኣብ መንጎና ዝኾነ ነገር ከዓ ክትኽሰስ ከለኻ፣ ኣብዚ ዓዲ እንታይ ዝርአ፣ ዝኾነ ነገር ክትኽሰስ ከለኻ፣ ቤት ትምህርቲ ድዩ፣ ብሕክምና ድዩ፣ ብጎረቤት ድዩ፣ ኣብ ክንዲ ፀሊኦምኒ እዮም ኣይተቐበሉንን ምባል፣ ኣሃ፣ እንታይ ደኣ ኣሎ፣ ብኸመይ ደኣ ክንፈትሖ፣ እንታይ ይሓይሽ፣ ዋላ እቲ ሰብ ኣልዒሉ እውን ከይኸሰካ ይኽእል እዩ። ግን እንድሕሪ ኦፕን ኮይንካ እንድሕሪ ቀሪብካዮ፣ ናይ ብሓቂ ድዩ ካበይ ዝብገስ ዘሎ፣ ምናልባት እቲ ዝግበር ዘሎ ምክንያት እውን ክህልዎ ይኽእል እዩ። ስለዚ እቲኣ ቀንዲ ቀዳመይቲ ስቴፕ ትራንስፓረንት ኤንድ ኦፕን ኮይንካ ነገራት ክትላዘቦም ምኽኣል እዩ መስለኒ። ያ፣ እቲ ኮኔክሽን እውን ወሳኒ መስለኒ መሓሪ ሓወይ። ኣነ ማለት እቲ ኔትወርክ ናትካ ወይ ከዓ እቲ ዝምድናታት ናትካ እንድሕር ዓብዩ፣ ብፍላይ ምስቶም ደቂ ዓዲ ሕፁራት ክንከውን የብልናን። ንሕና መብዛሕትኡ ግዜ እንታይ ኢና ንኸውን? ንሕና ንባዕልና ጥራሕ ንራኸብ። ኩሉ ንገብሮ ነገራት ኣብ ውሽጥና ንሓድሕድና ጥራሕ ስለ ዝኸውን፣ እቲ ኣፍልጦና ከዓ ከመይ ጌርና እሞ ክንፈልጦ ደኣ እሞ? ኣነሲ ሓንቲ ስዊዛዊት መሓዛ ተዘይብለይ፣ ሓደ ስዊዛዊ ቤተሰብ ምስ ደቀይ ወይ ምስ ጓለይ ክትራኸብ ወይ ምስ ወደይ ክራኸብ ዝኽእል ሰብ ተዘይብለይ፣ ክፈልጦ ኣይክእልን እየ። ብኸመይ እዮም ንሶም ንደቆም ዝሕብርዎም ወይ ዝምዕድዎም? ሕጂ እቲ ኣነ ዝብሎ ብዝተኻእለ መጠን ከምዛ ክትብላ ዝፀናሕካ ግልፂ ኮይንካ ነቲ ናትካ ባህሊ እንዳነገርካ ናታቶም ስርዓት ከ እንታይ እዩ እንዳፈለጥካ ክትከይድ ደኣ ኮይንካ ዝምድናታትካ ከተዕቢ። ኣብዛ ዘለኽዋ ዓዲ ሲ ፅቡቕ ዝኾነ ዝምድናታት ምስቲ ኣከባቢ ክህልወኒ ኣለዎ። ምክንያቱ እንድሕር በይነይ ተሓፂረ እንድሕር ኣሎ ኮይና፣ ኣይዞሌትድ እንድሕር ኮይነ ወይ ከዓ ተነፂለ እንድሕር ኣሎ ኮይነ፣ ኩሉ ነገረይ ከዓ ብኡ መንፅር ይፀብብ ማለት እዩ። ሕጂ ብዝተኻእለ መጠን ኔትወርክ ወይ ከዓ ዝምድናታትና ከነዕቢ ከዓ ኣገዳሲ ኮይኑ ይስምዓኒ። ኮርሳት ኣብ ዝህልወሉ እዋን ከዓ ክንሳተፍ፣ ስልጠናታት ኣብ ዝህልወሉ ክንሳተፍ ከዓ ፅቡቅ እዩ። ፌቡ፣ ዕድል ክበኪ። እወ፣ ከምቲ መሓሪ መስለኒ ኢልካ ወይ ኣብርሀ፣ ከም ወለዲ እንተ ደኣ ንስኻ ተቐይርካ እዮም ቆልዑ ክቕየሩ ዝኽእሉ። ሕጂ ንስኻ ነቲ ኣብ ክንዲ ቆልዑ ክእረሙሎም፣ ቆልዑ ከም ዝኮኑሎም፣ ቆልዑ ክፈልጡሎም ዝበል እስኻ ባዕልኻ፣ እስኻ እንድሕር ኮንካ ናትካ ስእሊ ናትካ መብዛሕትኡ ግዜ ስለ ዝሪኡ እቶም ቆልዑ ካባኻ ብዙሕ ክመሃሩ ይኽእሉ እዮም። ንስኻ ኢኻ ኣብነት ንዕኦም። ስለዚ ነቲ ኣብ ሓድሽ ነገር ኣብዚ ዝፀንሐካ፣ ከምዚ ወጋሕታ ቅድም ክትብሎ ዝፀንሐት ኣብዚ ናይ ሕግታት ናትና ሕጊ ፍሉይ ስለ ዝኾነ ወይ ከምኡ ዓይነት ሕጊ ስለ ዘይብልና ወይ ከም ኢልና ነቲ ሓድሽ ነገራት ሲ ብሓፈሽኡ ኣነ እንታይ ይብል ቅድም እሞ ብኣወንታዊ ነገር ትሪኦ ማለት ብፖዚቲቭ፣ ሽዑ ኦፕን ትኸውን። ሽዑ ብፖዚቲቭ ምስ ሽዑ ነቲ ኔጋቲቭ ትብሎ እዚ ኣይጠቕመንን እዩ ትብሎ ተኣልዮ፣ እቲ ክጠቕመካ ዝኽእል ከዓኒ ትሕዞ ማለት እዩ ንዓኻን ንደቅኻን ኢልካ። I think እሱ ብዙሕ ግዜ ንፈርሕ። እቲ ሓድሽ ነገር ምስ ኮነስ ኦ እዚ እንታይ የምፃለዮ፣ ኦ እዚ ባህሊ ኣይኮነን፣ ኦ እንታይ ይፈልጥ። ሕጂ ንሱ ንዓና ይዓክተና። እንዳን ስጋብ ጌጋ ንገብር፣ ስጋብ ቆልዑ ዝውሰዱ፣ ስጋብ ወይ ነንሕድሕድና ንተሃራረም ድዩ ወይ ከምኡታት ከብፅሓና ይኽእል። ስለዚ ኦፕን ምዃን and ብመሰረታዊስ ብፖዚቲቭ ምጅማር ምበልኩ ኣነ። Thank you ፌቡ። ቀፅል መሓሪ ሓወይ። ኦኬ። ኣራይ ፌቡ፣ ምናልባት ኣነ ንእሽተይ ኣብዛ ክትውስኸላ ዳርጋ ኩሉ ተባሂሉ እንድዩ። ኣብዚ ዘሎ ሽግር፣ ኣብዚ ዘሎ ባህልታት፣ ኣብዚ ዘሎ ነገራት እዚ ብስክፍታ ኢና ንሪኦም። ስክፍታ ምክንያቱ ካሊእ ባህሊ ካሊእ ልምዲ ስለ ዘሎ ማለት እዩ። ካሊእ ልምዲ ጥራይ ዘይኮነ እውን ካሊእ ሕማቅ ባህሪ እውን ኣሎ እዩ ኣብዚ ዓዲ። ምናልባት ኣብ ዓድና ስክፍታ ናይ ሓሽሽ የለን፣ ናይ ድሮግ ስክፍታ የለን። ቆልዓ እውን ዝኣልዮ ዳርጋ ካብ ውሳነ ናይ ደቁ ናይ ወለዱ ይወፅእን እዩ። ወለዱ እንተዘሎ ጎረቤት ኣሎ፣ ቤተሰብ ኣሎ፣ ብዙሕ ነገር እዩ ዘሎ ማለት እዩ። ኣብዚ ግን እቲ ወላዲ ስክፍታ ኣለዎ፣ ፍርሒ ኣለዎ። ምስቶም ናይ ድራግ ዶ ከይድ ይኸውን፣ ትምህርቱ ዶ ይገድፎ ኸውን። ኣብዚ ስክፍታ ስለ ዘሎ ነቲ ወድና ክንከታተሎ፣ ነቲ ጓልና ክንከታተላ፣ ክንውስነላ ንፍትን። እዚ እውን ግን ብዙሕ ኣጋዚ ኣይኮነን። እቲ ቆልዓ ብንቕሓት ክውስን ክኽእል ኣለዎ። ብንቕሓት ክውስን እንተ ደኣ ኮይኑ ከዓ ዘድሊ ሓበሬታ ክንህቦ ክንኽእል ኣለና። እሱ ንባዕሉ እቲ ቆልዓ እንድሕር ነቂሑ ከዓ ምስ መን ይኸይድ፣ ምስ መን ይራኸብ፣ እንታይ ይገብር ባዕሉ ክመርፅ፣ ባዕሉ ክውስን ክኽእል ኣለዎ። ሕጂ ነቲ ቆልዓ ክንውስነሉ ዘይኮነሲ ናይ ምውሳን ዓቕሙ ሓፍ ከነብሮ ክንኽእል ኣለና። ሕጂ ስክፍታ ተዓፂኻ ኣብ ገዛ ዓፂኻዮ፣ ምስዚኦም ኣይትኺድ፣ ምስዚኦም ከይትዛረብ፣ ምስዚኦም እዚኦም ናይ ፃዕዱ ባህሪ ሕማቕ እዩ፣ ናይቶም ዓዲ ሕማቕ እንዳበልካዮ ነዚ ክሕግዞ ኣይክእልን እዩ። እቲ ኩሉ ዘሎ ክልቲኡ ነገር ኣብዚ ሕማቕ ኣሎ፣ ኣብዚ ፅቡቕ ኣሎ፣ ኩሉ ነገር ኣብዚ ይከኣል እዩ። እንተኾነ ግን ንዓኻ ዝኾነካ ንፅባሕ ንመፃኢኻ ኢልና እዚ ክንምዕዶ ጥራይ ዘለና። ስለዚ ንቁሕ ውሳነ ንክበፅሕ ጥራይ ኢና ክንሕግዞ ዘለና እምበር ዓፂኻ ኣሰኪፍካ ተሰኪፍካ ዝብፃሕ ነገር ዳርጋ ኣብ ሽቁረራ ጥራይ ከውርዶ ዝኽእል ነቲ ህፃን እውን። ምናልባት ኣብርሀ ኢድካ ኣልዒልካ ኣለካ መስለኒ። ናይ ዓንተቦያ፣ ናይ ዓንተቦያ ዘለዓላ እያ። ሕጂ ኣብዛ ናይ መጨረሽታ እቲ መን እቲ ግዳይ ዝኸውን ብቐንዱ ኣብ ክብሎ ዝፀናሕኩ ኣብዚ ናይ ቲንስ ኣብቲ ናይ ዕድመ 13 ኣብቲ ናይ ፑበርቴ ዝቐረቡ ማለት እዩ። ካብ 13 17 ዘበሉ ኣብ ስድራ ሽግር ከጋጥም፣ ባእሲ ከጋጥም፣ ቆይቁ ዘጋጥም ኣብዚ እንድሕር ዓብዮም ከምዚ ኣወንታዊ ኣተሓሳስባ ክህልዎም፣ ኣወንታዊ ኣጠማምታ ክህልዎም፣ ንኣሽቱ ነገራት ከጋጥሙ ከለዉ ናብ ቁጥዐ ክኸዱ፣ ናብ ጎነፅ ክኸዱ ዘሎ ተኽእሎ ኣዝዩ ልዑል እዩ። ካሊእ እቲ ኣብ መንጎ ስድራ ምስ ስድሮኦም ክባእሱ ይኹን ካብ ትምህርቲ እውን ከይነፍዑ ክተርፉ ይኽእሉ እዮም። ካብ ትምህርቲ ምብኳር ክረአ ይኽእል እዩ። ምክንያቱ እቲ ነብሰ ምትእምማን እውን ዳርጋ ኣብ ቦትኡ የለን። ኣብ ቤት ትምህርቲ መወዳድርቲ ኣለዉ፣ ምስኦም እውን ክኸይድ ኣይክእልን እየ። ነዚ ግን ኣብ ክንዲ ከመይ ገይረ ይመሓይሽ ዝብል ናብ ጎነፅን ናብ ድሕሪት ንድሕሪት ምኻድን ካብቲ ነገራት ክትእለ ምፍታን፣ ክትእለ ምፍታን ንባዕሉ ዳርጋ ስዕረት እዩ። ምክንያቱ ነገራት ቤት ትምህርትን ንፅባሕ ዝኾነካ ክትገጥሞ ጥራይ ዘለካ። ሪስክ ቢሄቪየርስ ንባዕሉ እቲ ሪስክ ቢሄቪየርስ ናብ ዘይተደልየ ጥንስን ኣብ ዘይግዙ ነገራት ክትዋፈር ትኽእል፣ ናብ ሓሺሽ ክትኸይድ ትኽእል፣ ናብ ኣልኮል ክትኸይድ ትኽእል ማለት እዩ። እቲ ቀንዲ ከ እንታይ እዩ? ናይዚ ኩሉ እቲ ቀንዲ ምክንያት እቲ ነብሰ ምትእምማን ዘይምህላው፣ ኣፈታትሓ ሽግራት ዘይምፍላጥ፣ እቲ ስኪልስ ዘይምህላው፣ እቲ ዓቕምታት ዘይምህላው ማለት እዩ። ባእሲ ሕጂ ብቀንዲ ኣብዚ ዓዲ ሕጂ ካብ ስደተኛ ብቀንዲ ዝርአ እንታይ እዩ? ኣብዚ ኣብ ቤት ትምህርቲ ምስ መማህርቲ ሽግር ይፈጥር እዩ፣ ምስ መምሃራን ይበኣስ እዩ፣ ኣይላዘብን እዩ፣ ነፍሰ ምትሓት ኣለዎ፣ ኣብቲ ኮንሰንትሬሽን ኣብ ቤት ትምህርቲ የለን። እዚ ኩሉ መበገሲ ሓደ ጠንቂ ኣብ ስድራ ካብ ዝረኣዩ ካብ ዝነበሩ ሽግራት ክኸውን ይኽእል እዩ። ምናልባት ካሊእ ጠንቅታት እውን ክኸውን ይኽእል እዩ። እዚ ግን ናብዚ እውን ክወስዶ ይኽእል እዩ ኢልና ክንሓልፍ ንኽእል። ፀርፊ፣ ምስቲ ሕጊ ናይቲ ቤት ትምህርቲ ክትቅየድ ዘይምኽኣል፣ በቲ ዝተሃበካ መምርሕታት ክትኸይድ ዘይምኽኣል። እቲ ብቐንዲ ሕጂ ኣብ ደቂ ተባዕትዮ ዝረአ እዚ ናይ ኣካላዊ ጎነፅ፣ እዚ ናይ ምስ ባእሲ ምፍጣር፣ ተኣኪብካ ምስ ካልኦት ነገራት ሽግር ምፍጣር። ኣብ ደቂ ኣንስትዮ ግን እንታይ ዝረአ? ከምዚ ናይ ዲፕሬሽን፣ ነብሰ ምግላል ማለት እዩ። ከምዚ ናብ ዓርኪ ናብ መሓዛ ገለ ዘይኮነስ ነብስኻ ምግላል ብገለ ገለ እውን ንሪኦ ንኸውን። ኣብ ወይ ገለ ደቂ ዘለኩም ወይ ከዓ ኣብ ጎረቤት ማለት እዩ። ኣብ ክፍላ ኣብቲ ናታ መደቀሲ ካብኣ ኣይትወፅእን እያ፣ ኣብ ስድራ ኣይትሕወስን እያ፣ መሓዙት የብላን። ናብዚታት ገፁ ናብ ከምዚ ዓይነት ባህሪ ክወስድ ይኽእል ማለት እዩ። ሕጂ ኣብቲ ናይ ቆልዑን መሰላቶምን ሕጂ እዚ ቻይልድ ኢን ዳንጀር ኣብዚ ሕጂ ኣብዚ ዓዲ ብቐንዱ ቆልዓ ኣብ ሓደጋ የንፀላልዎ ኣሎ። ናብቶም ኬስ ዝበሃሉ ምናልባት ኣብ ካልእ ዓዲ ካልእ ክኸውን ይኽእል እዩ። ናብዚ ከመዝግቡ ዝኾነ ሰብ ናብ ኬስ ክሕብር ይኽእል እዩ። ቆልዓ ኣብ ዝኾነ ቆልዓ ሽግር እንድሕር እዩ ማለት እዩ። ቤት ትምህርቲ ክኸውን ይኽእል፣ ሓኪም ክኸውን ይኽእል፣ ወላ ጎረቤት እውን ክሕብር መሰል ኣሎ። ሕጂ እቲ ጉዳይ ይፃረ ማለት እዩ። እቲ ጉዳይ ክፃረ እቲ ቆልዓ ከምዛ ሕጂ ሓፍትና ኣብ ሽዌደን ዘጋጠማ ካብ ቤት ትምህርቲ ወሲዶሞም፣ ኣብዚ ዓዲ ግን ከምኡ ኣይኮነን። ዳርጋ ኣዝዩ ከቢድ ዝኾነ ኣነ ሓደ ግዜ ዘጋጠመኒ ኣሎ። እቶም ቆልዑ ቤት ትምህርቲ ከይዶም ሎሚ ንስድራ ንገዛ ክንምለስ ኣይንኽእልን ኢና ኣይንደልን ኢና ተባሂሉ ማለት እዩ። ኣብ መጨረሽታ ኣብ ካምፕ ድዮም ኣብ ገለ ኣብ ሃይም ዓይነት ተወሲዶም ብኡ ቢሎም ከዓ ናብ ከምዚ ፍሌገ ፋሚሊ ናብ ካሊእ ስድራ ተወሲዶም ማለት እዩ። እቲ ኖርማል ፕሮሰስ ግን ከምኡ ኣይኮነን። እንድሕሪ ቤት ትምህርቲ መብዛሕትኡ ግዜ ቤት ትምህርቲ እንድሕሪ ተሓቢሩ ናብዞም ኬስ በዚ ናይ መሰል ቆልዓ ዝሕልው ሰበ ስልጣን ዕድመ ግበረልካ፣ ዕድመ ቆፀራ ተገይረልካ፣ እቲ ጉዳይ ይረአ፣ ኣብ ቤት ትምህርቲ እንታይ ሽግር ኣሎ፣ ኣብ ስድራ እንታይ ፀገም ኣሎ፣ እዚ ኩሉ ይምርመር ማለት እዩ። ካብ ድቃስ፣ ካብ መግቢ፣ ኣመጋግቡ እንታይ ይመስል፣ ክዳኑ እንታይ ይመስል፣ እቲ ናይ ኮንሰንትሬሽን ኣብ ትምህርቲ ስለምንታይ ዘየለ፣ ስለምንታይ ይበኣስ ኣሎ፣ ካበይ የምፅእዎ፣ ነዚኦም ዘፅንዑ ማለት እዩ። ሕጂ ኣብዚ ነዚ ከዓ ስቴፕ ባይ ስቴፕ ዝኸይድ ኣብኡ እንከሎ ናብ ወላዲት ገበነኛ ምግባር ወይ ከዓ ናብ ወላዲ ገበነኛ ምግባር ኣይኮነን። ካበይ ይብገስ ክሕግዙካ ፍትኖ። እዚ ናይ ባይስታንድ ከምዚ በግላይተር ኣብ ስድራ ሓደ መፂኡ ነቲ ኩነታት ዝከታተል ኣብ ክሌሩን እንታይ ጎዲሉ ኣሎ እንታይ ኣቢሉ ኣሎ ናብዚ ከይድ ማለት እዩ። ገለ ስድራ ግን ቀልጢፎም ንሕና ከመይ ንሕና እኳ ኢና ወለዲ ንሕና እኳ ኢና ወድና ካባና ላዕሊ ዝሓልየሉ ዝፈትዎ የለን ኣብ ዝብል ቀልጢፉ ናብ ክርክርን ናብ ባእስን ይኸይድ ማለት እዩ። እዚ ኣጋጢሙ ከሎ ሕጂ ንጥዕና ናይቲ ስድራ ይኹን ንጥዕና ናይቲ ቆልዓ ንጥዕና ናይቲ ሰበ ስልጣን ኣዝዩ ጠቃሚ ኣዝዩ ጎዳኢ እዩ። ምክንያቱ እቲ ኦፕንነስ የለን፣ ድልውነት ይረአ የለን። እቲ ሽግርካ ከምዚ የለ ትቕርቦ ኣለኻ። እንተኾነ ግን ካብ ዚሮ ዝብገስ ነገራት ዘሎ ይመስለንን። ምክንያቱ ሓደ 30 ቆልዓ ከሎ ናብ ወደይ ወይ ናብ ጓልኪ እንድሕር መፂኦም ገለ መበገሲ ኣሎ። ምናልባት ንዓይ ኣይረኣየንን ይኸውን። ምናልባት እቲ ቤት ትምህርቲ እውን ጌጋ ርእዩ ክኸውን ይኽእል እዩ። እቲ ክሲ እውን ጌጋ ክኸውን ይኽእል እዩ። ግን ክትነፅጎ ምፍታን ንኩሉ ሓጋዚ ኣይኮነን። ስለዚ እቲ ዝቕረበልካ ሓገዛት እቲ ዝግበር ምኽርታት ከምዚ ዶ ክንገብረልካ ክበሃል ከሎ ኦኬ ብሓንሳብ ንርኣዮ። እዚኣ እታ እንኮ ዝሓሸት መንገዲ እያ። ኣብ ምንፃግን ኣብ ዘይምቕባልን ግን ንኩሉ መስርሕ ይተሃላለኽ። እቲ ቆልዓ እውን ክውሰድ ይኽእል። ምውሳድ ንባዕሉ ቀሊል ኣይኮነን። ቆልዓ መንግስቲ ወሲድዎ ማዕረ ክንደይ ወፃኢታት ኣሎ፣ ማዕረ ክንደይ ሽግር ኣሎ። ኣብ ስዊስ ከዓ ንሰምዖ ኢና ሶሻል ኢኹም ትወስዱ ኣይትሰርሑን ኢኹም ወፃኢታትኩም በዚሑ ይበሃል። ቆልዓ ምውሳድ ንባዕሉ ቀሊል ኣይኮነን። እቲ ናይ መጨረሽታ ምርጫ እዩ። ስለዚ እቲ ክትላዘብ ምኽኣል እንታይ ሽግር ዘሎ እንታይ ተረኺቡ ምባል እቲ ዝሓሸ ፍታሕ ቀዳማይ ስቴፕ ማለት እዩ። እቲ ጠንቅታት ዝበሃል ሕጂ እንታይ ከምዚኣ ወገን ትብሎ ዝፀንሐት ሴክሹዋል ኣቢዩዝ ወር ፊዚካል ኣቢዩዝ፣ እቲ ቆልዓ ግቡእ ዘይክደን እንተ ኮይኑ፣ ግቡእ ኣደቃቅሳ ደቂሱ ቤት ትምህርቲ ዘይከታተል እንተ ኮይኑ፣ ወይ ከዓ ሴክሹዋል ዓመፅ ዘጋጥሞ እንተ ኮይኑ፣ ወይ ማህረምቲ ዘጋጥሞ እንተኮይኑ፣ ብዝኾነ ኣብ ዓድና ንኣሽቱ ከለና ከመይ ነና ኣይፈልጥን እየ። ኣብዚ ናይ ሎሚ ቆልዑ ግን ኣብ ገዛ ዘጋጠመቶም ኩላ ነገር ከይዶም እዮም ዘብፅሕዋ። ስለዚ ነዚታት እውን ኣብ ግምት ክነእትዎ ኣለና። ስለዚ እቲ ናብ ጨረስታ ምውሳድ ግን እቲ ቆልዓ ድሕነቱ ቶታሊ ኣብ ሓደጋ እንድሕሪ ተባሂሉ ጥራዩ ዝውሰድ እምበር ብቀሊል ነገራት ካብ ገዛ ክወፅእ ኣይክእልን። እቲ መንግስቲ እውን ነዚ ኣይደልዮን እዩ፣ ኣይደልዮን ንኣና ኢሉ ዘይኮነ እዚ እቲ ናይ ፊናንሳል ሕቶ እውን ኣሎ ንባዕሉ። ፌበን ኢዳ ሓፍ ኣቢላ ኣላ መስለኒ። ትሕግዝ እቲ ፍታሕ ክኸውን ዝኽእል ምናልባት ዳርጋ ሙሉእ ኣብ መጀመርያ ክሳብ ሕጂ ዋላ ኣብታ ዩቲብ እውን ሰሚዕና ኢና። እንታይ ክኸውን ኣሎ ኣብ ዝብል ራይ ፌበን። ምናልባት ከምዚ ክትብሎ ዝፀናሕካሲ እዚ ክስታይ ብዘቤታዊ ዓመፅ እንድዩ። እቲ ዘቤታዊ ዓመፅ ንርእሱ ምሻለካ ኣብቲ ኣረዳድኣ ዘቤታዊ ዓመፅ እንታይ ማለት እዩ? ሕጂ ምናልባት እቲ ናትና መረዳእታ ብባህሊ ይኹን በቲ ናትና ድሕረ ባይታ ካልእ እዩ። ዘቤታዊ ዓመፅ እንታይ እዩ እንተሎ ከማን እቲ ቃል ዘቤታዊ ዓመፅ ማለት እየ። ኣብዚ ኸ ከመይ ይርድእዎ ዘቤታዊ ዓመፅ እንታይ ማለት እዩ? ሕጂ እንተ ደኣኒ እዚ ዘይተረድኣና ንዓና እንተ ደኣ ሕጂ ንቆልዓ ብስነ ኣእምራዊ ኣብ ገዛ ትብሎ ኮይንካ ንኣብነት ንጓል ኣይትወፅን ኢኺ እንድሕር ኢልካያ ንበሎ፣ እንተ ደኣ ኣብዚ ዓዲ ዘይፍቀድ ኮይኑ ወይ እስኻ ትሃስያ ኣለኻ ገለ ኢልኩ ዝሕሰብ ኮይኑ እሞ እስኻ ዘይትኣምነሉ ኮይኑ ክላእ እዚኦም ከዓ እንታይ ኢልካ እንድሕር ሸለል ትብሎ ኮይንካ ኣነ እሱታት መስለኒ ከዓ ነቲ ጉዳያት ዘግድዶ እቲ ናይ ምርዳእ ተኽእሎ ድዩ ዝበሃል እንታይ እዩ ትርዳእ? ዘቤታዊ ዓመፅ ክትብል ከለኻስ እንታይ ማለት እዩ? ወይ ነቲ ቆልዓ ዘድልዮ መሰረታዊ ነገራት እንታይ ማለት እዩ? ሕጂ እስኻ እንድሕር ዘይትኣምነሉ ኮይንካ እሞ እሳቶም ከዓኒ እቲ ሕጊ ከምኡ ዝብል ኮይኑ ኣብኡ ዓቢ ግርጭት ትመፅእ፣ እቲ ነገር እንዳገደደ ይኸይድ። ሕጂ ከምዚታት ትምህርቲ ብጣዕሚ ኣገዳሲ እዩ። እቲ ሰብ ክርድኦ ዘቤታዊ ዓመፅሲ እንታይ ማለት እዩ? ሰባት ኣለዉ ንዓይ ዝብሉኒ እዋእ ኣነ ኣቦይ ንእሽተይ ከለኹ ይሃርመኒ ነይሩ ግን ጠቒሙኒ እምበር ኣይጎድኣንን ይብሉኒ። ሕጂ ከምኡ ኢልና እንድሕር ንኣምን ኮይና እሞ ንወደይ ከዓ ክጠቕሞ እዩ ንጓለይ ክጠቕሞ ኢልና እንድሕር ንሃርሞ ኮይና ብሲ ኣብ ክንዲ ዝጠቕሞ ኣብቲ ሕብረተሰብ ምናልባት ቅቡል ይኸውን ኣባና። ኣብዚ ግን እንተ ደኣ ክጎድኦ ስለ ዝኽእል እሱ እዩ ክልወጥ ክኽእል ዘለዎ። እሱ ምበልኩ እዚ ናብዚታት ዘብፅሕ ዝብል ኣነ። Thank you, thank you ፌቡ። ኣስቴር ፀጋይ ኢድካ ሓፍ ኣቢልክለኺ። ኣስቴር። ኦኬ። ሙሴ፣ ሞሴ ኢድካ ሓፍ ኣቢልካ ኣለኻ። ሰላም ሰላም ክቡራት ኣሕዋት፣ ከመይ ኣለኹም? ከመይ ኣለኻ ሞስ? ሰናይ ሰናይ ፅቡቅ። ንኻልኣይ ግዜ ንኻልኣይ መዓልቲ ተኣኪበ ዘለኹ ኣብዚ ግሩፕ ብጣዕሚ ደስ ኢልና። ፅቡቅ ፅቡቅ ንኸስበሉና ፅቡቅ ነገር እዩ። ግን ኣነ ሓንቲ ሕቶ ኣላትና ኣብዛ ተንኪፋ ዘላ ኣርእስቲ ሕጂ ከም ኣምርሲ እዚ ተዋሂቡ ዘሎ ኣርእስቲ ሲ ምስቲ ዝዓበናሉ ሕብረተሰብ ኣባህላ ቁሩብ ተጋጭዩ ንዓይ ምባል እየ። እቲ ሓሳብ እኮ ሰናይ እኮ ተኾነ ግን ንሕና ሲ ኣብቲ ሕብረተሰብና ዝዓበናሉ እንዳተቆርጠጥና እንዳተገናሕና ስለ ዝዓበና ሲ ኣብዚ ዓዲ ብፍላይ ኣብዚ ኤውሮጳ ኣብዚ ሃገር ባዕዲ ኮይና ፅቡቅ ንክንነብር ሓጊዝና እዩ። ብዝያዳ እኮ ኣብዚ ሃገር ኤውሮጳ ኣብዚ ሃገር ምዕራብ ሃገራት እኮ ከምቲ እዚ ዓይነት ሕጊ ተሓጊጉ ዘሎ ምስቲ ናና እኮ ዘይቋዶ እኮ እንተኾነ ኣብኡ ኣቲና እኮ ክንነብር ዝኽእል ክንነብር ዝግበአና እኮ እንተኾነ ግን ከም ንሕና ኤርትራውያን ኮይንና ከም ሓበሻ ኮይንና ተኣኪብና ዘቤታዊ ዓመፅ ኢልና ጠቂስና ከም ኣርእስቲ ክንዛረብ ከለና ሲ እቲ ናህና እቲ ንቆልዓ ምቁርጣጥ ወይ ድማ ምግናሕ ሜላ ጌርካ ከምቲ እቲ ሕማቕ ኣካይዳ ጠገለ ዘይብሉ ሜላ ዘይብሉ ምግናሕ ገለ እኮ ንሱ ሕማቕ ምዃኑ እኮ ኣብ ቦትኡ እንዳሃለወ ግን ብዓንዲ ርእሱ ንቆልዓ ምግናሕ ወይ ድማ ምቕፃዕ ወይ ድማ ምግናሕ ምቁርጣጥ ሲ ከም ኣምር ጌጋ ኢና ንወስዶ ዘለና ሕጂ ዋላ እንታይ ወላስ እቲ ናይ ዓድና ነብሱ ዝኸኣለ እቲ ብመጠኑ ፅቡቅ ኢና እንዳበልና ኢና ንኸይድ ዘለና ሲ። ስለዚ ኣብሳት ቀርቁር ኣነ ምክንያቱ ወላ እቲ መፅሓፍ ቅዱስ እውን ኣላ ከም ክርስትና ንቆልዓ ቅፅዓዮ ግን ሓያ ወላ ከማን ክሳብ ካብ ሲኦል ከተድሕኖ ከም ትኽእል እዛ ዛረብቲ መፅሓፍ ቅዱስ እውን እንታይ ንባል ቁሩብ ክሳይ ክኸውን ይኽእል እዩ። ግን ቁሩብ ከም ኣመርሲ እቲ ምግናሕ ዝበሃል በዓል ርእሱ ምቕፃዕ ዝበሃል በዓል ርእሱ ሲ ልክዕ ብዛ ዓዲ ብዚ ኤውሮጳ ኣይግባኣን እዩ። ከም ንሕና መጠን ንዛረብ ዘለና ሲ በዓል ርእሱ ጌጋ ኢና ንብል ዘለና ዋላ እንታይ ፅቡቅ ክንፅረለይ ዘለኹ ነይረ። ሞስ ኣነ እዚኣ ርእስቲ ከም ዝመረፅኳ ቅድሚ መሓርን ቅድሚ መሓር ኣነ ንእሽተይ ሓበሬታ ክህብ። ንምንታይ ኢና እዚ ርእስቲ ንዛረበሉ ዘለና? መብዛሕትኡ ግዜ እቲ ኣብቲ ናትና ስድራ ቤታት ኣብቶም ኤርትራውያን ስድራ ቤታት መብዛሕትኡ ግዜ እቲ ዝዓበናሉ ፅቡቅ ኣለካ። መሓር እውን ዓንተ ወይ ጠቂስዎ ነይሩ። እቲ ናትና ፅቡቅ ነገሩ ኣለዎ። ኣብዚ ዓዲ ምስ መፃና ግን ሃስያ የውርድ ኣሎ። ንኣብነት ኣነ ተቐጢጠ ማለት ተቐንጢጠ ተቆርጢጠ ስለ ዝዓበኹ ኣብ ጓለይ እንድሕር ደጊመዮ እሞ ንጓለይ ንፅቡቅ ኢለ ዝሓሰብክዎ ፌበን ከማን ከምኡ ክትብል ፀኒሓ ሕጂ ንጓለይ ንፅቡቅ ኢለ ዝሓሰብክዎ እንተ ደኣ ውላደይ ሃሪምክያ ንጓልኪ ቀጥቂጥክያ ንጓልኪ ተባሂለ እንተ ደኣ ጓለይ ካባይ ትውሰድ ተኮይና እሳ ናይ ኣደ ፍቅሪ ሃልይዋ ክትዓቢ ዝግብኣ ምስ ሓደ ስድራ ቤት ናይ ስዊዝ ወይ ከዓ ምስ ሓደ ኣብ ኪንደርሃይም ወይ ከዓ ኣብ ናይ ቆልዑ መዕበይ ንክትዓቢ ይድረኽ ኣለኹ ማለት እዩ። ንሕና ግን እንታይ ኢና ንብል ዘለና? ንሕና ሓደ ብዛዕባ እቲ ምቕፃዕ ግጉይ ዝኾነ ኣረዳድኣ ኣለና። እንታይ እቲ ግጉይ ኣረዳድኣ? ቆልዓ ኣይቅፃዕን እዩ ዝብል ኮይኑ ይስምዓና። ግን እሱ ይኮነን፣ ኣይህረምን እዩ እምበር ኣይቅፃዕን ይኮነን። እዞም ዓዲ ንባዕሎም ደቆም ይቐፅዑ እዮም። እቲ ኣቀፃፅዓ ግን በየናይ መንገዲ እዮም ዝቐፅዕዎም? ንሕና ከምዚ ናትና በዓል ደይ በርበረ ዝዓጥናና ነበራ ዋላ ኣይኹን ኣብዚ እምበር ገዛ ዓፂና እንድሕር ንቕጥቅጦም ኮይንና ሰለፎም ንሕርሮም እንተኮይንና ኣብ ቤት ትምህርቲ ምስ ከደት ቆልዓ በሰላ ብቀዳማይ ከምኡ ትብለን ነይራ ሓንቲ ኣብ ክስታይ ትሰርሕ ኣብ ኪንደርጋርተን ትሰርሕ ገለ እቲ ቆልዓሲ ከምዚ ኣዲኡ ከምዚ ጠፍ ምስ ኣበለቶ ማዕኮሩ ሲ ቀይሕ ኮይኑ ናይቲ ዝሃረመቶ ገለ። ሕጂ እታ መምህር ስለምንታይ ቀይሕ ኮይኑ ማዓኮሩ ገለ ኢላ ከተፃርዮ ፈቲና ነቲ ጉዳይ ኣዲኡ ከም ዝሃረመቶ ገለ ማለት እዩ። እቲ ቆልዓ ወዲ 2-3 ዓመት። ሕጂ እንታይ ክብል ደልየ፣ ንሕና ኣይቀፅዑ ኣይኮነን፣ ክንቀፅዖም ከለና ግን በየናይ መንገዲ? ምናልባት ኣብታ ትቕፅል ኮርስ እንተ ደኣ ተሳቲፍካ ተመዝጊብካ ኣለካ ኮይንካ በየናይ ኣተዓባብያ ቆልዑ ዝምልከት ፌበን ኮርስ ክትበና እያ። ከመይ ገይሮም እዮም ቆልዑ ዝቕፅዑ? ከይሃረምካ ብኸመይ ንቐፅዖም? ምክንያቱ እንተ ደኣ ዘቤታዊ ዓመፅ እዩ ንስኹም ንደቅኹም ትገብርዎም ዘለኹም ተባሂልና ንኽሰስ እንተ ደኣ ኣለና እሞ ደቅና ኣብ ክንዲ ንኸስቦም ንኸስሮም ከይንህሉ ነዚ ዘቤታዊ ዓመፅ እሞ ብግቡእ ንረዳእዮ እንታይ ማለት ምዃኑ ንዕኡ ተረዲእና ከዓ ብግቡእ ደቅና ከነዕቢ ካብ ማህሰይቲ ወፂና ዘቤታዊ ዓመፅ ኢሎም ዝሓስብዎ ነገራት ከይገበርና ከመይ ጌርና ደቅና ነዕቢ ንምርዳእ እዩ እምበር እቲ ናትና ሕማቕ እዩ፣ ምቕፃዕ ኣየድልን እዩ ኣይኮነን። ምቕፃዕ የድሊ እዩ፣ ግን በየናይ ኣገባብ? ከይሃረምካ ኣቢዩዝ ከይገበርካ ንዓኣቶም እያ እታ ሓበሬታ። መሓሪ። ፅቡቅ ሓሳብኩ ተረዲእኒ ከሎ ወላ ትብሊ ዘለኹ ተረዲእኒ እንታይ ንበሃል ያን ብዝሓውና መሓር ዝቦ ዘሎ ግን ሽቦቱ እንዳሃለወ ከሎ እቲ ናህና ናይ ሕብረተሰብና ገለገለ ሰባት ዝጠቕስዎ እውን እቲ ናይ ዓንዚ ናይ ሕብረተሰብና ዝግበር ሲ ብዓንዶ ርእሱ ጌጋ እዩ። ንቆልዓ ፅንፂ ዓይኑ እውን ከተንፍረሉ የብልካን ገለገለ ዝብሉ ሰባት ስለ ዝሰምዕ ንበሃል እየ። ናይ ከምኡ ዝበሃል የለን። መሓር እውን ጠቕሊሉ ከምኡ ይበለን። እንታይ ኢሉ ብንፁር ናይ ዓድና ንዓና ጠቒምና እዩ። ኣብዚ ምስ መፃና ግን እቲ ሳዕቤኑ ካልእ ይኸውን ስለ ዘሎ በየናይ መንገዲ በቲ ካብዚ ዝበሃል ዘሎ ነገራት ወፂና ንኸይድ እያ እታ ሓበሬታ። ሞስሓወ የቐኒልና። ምናልባት ኣብዚ ክውስኸሉ ብሰራ ኣብዚ ሓደ ነገር ክንፈልጦ ኣለና መስለኒ። ምናልባት ኣብቲ ሙሴ ዝብሎ ዘሎ እቲ ናትና እንድዩ ናትና ባህሊ ፅቡቕን ኣሎ፣ ግን ክሪቲካል እውን ክንሪኦ ኣለና። ማለት ናትና ስለ ዝኾነ ወይ ናይዚ ስለ ዝኾነ ዘይኮነ እዚ ምናልባት ኣነ ተሃሪመ ዓብየ ኸውን ወይ ሕጂ እውን ሃሪመ ኸውን፣ ግን ናይ ብሓቂ እሱ ድዩ ነይሩ እቲ መንገዲ ወይ ናተይ ስለ ዝነበረ ኣነ ከምኡ እንደ ነይረ ኢለ። ምክንያቱ ኣብዚ ክጠቕሶ ዝፀናሕኩ እቲ ፓስት ኤክስፒሪየንስ ማህረምቲ ዝለመደ ሰብ ድሕሪ እውን ማህረምቲ እዩ ዝጥቀም ክንብል ፀኒሕና። ሕጂ ናትና ስለ ዝኾነ ዘይኮነስ ናይ ብሓቂ ኸ ኣነ ገይረዮ ናይ ብሓቂ ኸ ክገሙ ዶ ክገብር ነይርኒ ወይስ ካሊእ መንገዲ ነይሩ? ካሊእ ዝሓሸ መንገዲ ኸ ነይሩ ዶ? ኣብዚ ስዊዝ ሕጂ እንተሪእናዮ ማህረምቲ ነይሩ ቅድሚ ሕጂ፣ እሶም እውን እኳ ከምዚ ከማና እዮም ነይሮም። ኣብ መጨረሽታ ግን ከይዶም ከይዶም እዚ ዝጠቅም የለን። ወላ ኣብዚ ናይ ኩናት ናይ ዓለማት ክካየድ ከሎ ከም ሓደ ጠንቂ ሰባት ብጎነፅ ጥራይ ይፈትሖ ስለ ዝነበሩ ናብ ኩናት ጥራይ ንኣቱ ፀኒሕና። ኣብ መጨረሽታ ግን እቲ ቆልዓስ ኣብቲ ኢኒሻል ስቴጅ፣ ኣብቲ ፎርማል፣ ኣብቲ ኢኒሻል ስቴጅ፣ ኣብቲ መጀመርያ ክስረት ከሎ ናይ ፒስ ዝኾነ ናይ ሰላም ዝኾነ መረዳእታ ክዕቢ ኣለዎ ካብ ዝብል እዮም ተበጊሶም እምበር ከምዚ ናይ ኣፍሪቃ ናይ ኣውሮጳ ካብኡ ዝብገስ ኣይመስለንን። ካሊእ እውን ኣብ ቤት ትምህርቲ ኣብዚ ሕጂ እዚ ትካላት ቫዮለንስ ዶ ቆልዓ ክውሰድ እዩ ቆልዓ ይኸይድ ኣሎ ዝበሃል ንዓና ኢሎም ንሕና ስለ ዝመፃና ሽግርና ርእዮም ዝመስረትዎ ኣይኮነን። ናቶም ሽግር ክፈትሑ ናቶም ቅድሜና ዝተሰረተ ምናልባት ንሕና ናትና ጥራይ ስለ ንፈልጥ ርክብና ኣብ መንጎና ጥራይ ስለ ዝኾነ እምበር ክንደይ ስዊዛዊ ኣሎ ኣብዚ ሽግር ወዲቑ ዘሎ። ስለዚ ናትና ናቶም ዘይኮነሲ ከም ሰባት ሰብኣውነት ከም ሂማን ቢንግስ እንታይ የድሊ? ነዚ ነዊሕ ግዜ ከኸይደና ኣይክእልን እዩ። ናብ ሽግርን ቅልውላውን ካብ ስድራ ተበጊሱ ናብ ሃገራት ናብ ዓለማት ዝኸይድ እምበር ፍትሕ ኣይኮነን። ስለዚ ናትና ትብል ኣነ ክሪቲካሊ ክትረአ ኣለዋ ዝብል ርእይቶ እዩ ዘለኒ። ምናልባት ካልእ ርእይቶ እንተሎ። ያ፣ ቴንክ ዩ። ተን ምናልባት ተን ተሪፈናኻ ዘለዋ መወዳእ እየን። ፍርቂ ሰዓት እንድያ ተሪፋትና ዘላ። ናፅነት፣ ኦኬ፣ ኦኬ። ቀሪብካ ዲኻ ምሑር? ወላ ሓንቲ ቀሪበ። ኦኬ። እዚ ዝብል ሓድሽ ነገር እውን የለን። ብዙሕ ድምፂ ኣሎ፣ ኣይስማዕን ኣሎ። ፅንሓኒ መሓሪ ሓወይ። ያ፣ ፕሊስ ዕፀዎ በጃኹም ክትኣትዉ ከለኹም። ፊዮሪ ዓፅየ ከለኹ ካልኣይ ግዜ ድሕሪ ኣትየ ከም ገለ ዕፀዎ እያ ባዕልኺ። ኦኬ፣ ምክንያቱ እቲ ስክሪን ናትካ ስለ ዝሪኦ ዘለኹ ሲ ንኩሉ ሰብ ይሪኦ ስለ ዘየለኹ እየ ኣብቲ ምዕፃው ዝድንጉ ዘለኹ። ይቕሬታ። ቀፅል። ኦኬ። ኦኬ፣ ያ፣ ኣብዚኣ ፍታሕ እንታይ ክኸውን ኣለዎ ኣብ ዝብል ዳርጋ እውን ተጠቂሱ፣ ግን ኣነ ሕጂ እውን ከስምረላ ዝደሊ እዚ ሕጂ ዘሎ ዴፊኒሽን ናይ ዶሜስቲክ ቫዮለንስ ኣብ ስዊዝ መሰረቱ ንሕና ይኮና ናቶም ሽግራት ክፈትሑ ኢሎም ዝመስረትዎ እዩ። ካሊእ ከዓ እቲ ናትና እውን ክሪቲካሊ ክርአ ኣለዎ። ነዘን ከስምረለን ንደሊ። ካሊእ እቲ ፍታሕ እንታይ ክኸውን ኣለዎ? እዚ ምዝርራብ ማለት እዩ። ሽግራት ኣብ ክንዲ ምስ ቆልዓ ድዩ ዓቢ ድዩ በዓልቲ ቤትካ እዚ talk with instead of talk to። ንበዓልቲ ቤትካ ተዛረባ እንዶ፣ ንበዓል ቤትካ ተዛረባ ዘይኮነሲ ምስ በዓልቲ ቤትካ ተዛረብ እንዶ ማለት ኣነ ክዛረባ ወይ እሳ ክዛረበኒ ዘይኮነሲ ክንዘራረብ ክንለዛዘብ ክንኽእል ኣለና። ሓደ እቲ ሄራርኪስ ክህሉ የብሉን። ሄራርኪስ እስኻ ሰብኣይ ኮይንካ ክነግር ወይ ሰበይቲ ኮይና ክትነግር ዘይኮነሲ ንዓንዶ ንላዘብ ንዓንዶ ንማየጥ ክኸውን ኣለዎ። ምክንያቱ ግዜ ክወስድ ይኽእል እዩ። ምናልባት ሓንሳብ እውን ሓደ መዕለቢ ከይትረኽቦ ክትርፍ ይኽእል እዩ። እቲ መጨረሽታ ግን ምዝርራብ እምበር ምስግዳድ ኣብ መጨረሽታ ኣገዲድካ ዝረኸብካዮ ኣገዲድካ እውን ከተንብሮ ክትኽእል ኣለካ። እቲ ኣብዚ ናይ ኣርጊመንት ወይ ከዓ ኮንፍሊክት ግጭታት ሲ ዳርጋ ኖርማል እዩ። ኣብ ዝኾነ ሰብ፣ ኣብ ዝኾነ ሕብረተሰብ፣ ኣብ ዝኾነ ስድራ ዝኾነ ሰብ ካብዚ ወፃኢ ህይወት የለን ዳርጋ። ምክንያቱ ክልተ ርእሲ ኣሎ፣ ክልተ ሓሳብ ኣሎ፣ ክልተ ድሌት ኣሎ፣ ወይ ከዓ ካብዚ ዝበዝሕ ኣሎ። ስለዚ እቲ ክኸውን ዘይብሉ እቲ ጎነፅ ማለት እቲ ቫዮለንስ ኣካላዊ ይኹን ስነ ኣእምሮኣዊ ማለት እዩ። ተላዚብካ ክሳብ ዝፈታሕካዮም ሽግራት ወይ ከዓ ቀፃሊ ክርክር ክሳብ ዘይኮኑ ሽግራት ኣይኮኑን። ግን ንምሉእ ህይወትካ ዘሰንዩኻ እንተ ደኣ ኮይኖም በዓልቲ ቤትካ ተሰንየካ፣ ምሳኻ ትነብር፣ ምሳኻ ትኸይድ። እቲ ሽግር ግን ከምኡ ምሳኻ እንድሕር ነቢሩ ንጥዕና ናይቲ ስድራ፣ ንጥዕና ናይቲ ውሉድ ወይ ከዓ ነቲ ወላዲ እውን ኣዝዩ ጎዳኢ እዩ። ነዚ ሕጂ ፍታሕ ኣበይ ክንረክብ ንኽእል? ኣድቫይስ፣ ምኽሪ ምሕታት ማለት እዩ። ምኽሪ ክኢላታት ኣለዉ፣ ደቂ ዓድኻ ክኾኑ ይኽእሉ እዮም፣ ጎረቤትካ ክኾኑ ይኽእሉ እዮም፣ ወይ ትኣምኖ ዓርክኻ ወይ ከዓ በዚ ዝሰልጠኑ ኤክስፐርትስ ፕሮፌሽናልስ ክህልዉ ይኽእሉ እዮም። ስለዚ እዚ እንታይ ክሕግዘና ይኽእል? እቲ ኮንፍሊክት ከመይ ጌርካ ሽግር ኣለካ፣ እቲ ስኪልስ ናይ ሶፍት ስኪልስ ከመይ ጌርካ ነቲ ከመይ ጌርካ ትፈትሖ ሜላታት ክንገር ይኽእል እዩ። ኣብዚ ሕጂ መብዛሕትኡ ግዜ ዝንገር እንታይ ኣሎ? ታይም ኣውት። እንድሕሪ ተጨቃጪዕካ እሞ ናብ ዘይ መዕለቢ እንተዘይርኢኻሉ ታይም ኣውት። ኦኬ፣ ኣነ ወፂአ ኣለኹ፣ ንፋስ ክወስድ እየ፣ ሻሂ ክሰተ፣ ፀኒሐ ክመፅእ። ሕጂ እቲ ሕርቃን ምስ ዝሓረ ምስ ኣበልካ እውን ነገራት ከም ብሓድሽ ክትመያየጠሎም ትኽእል። ምናልባት ኣብዚ ሕጂ ስደት ብዙሕ ፍትሕ የጋጥም እዩ። ፍትሕ ፍታሕ ድዩ ኣብ ዝብል ኣነ ርእይቶ ክህብ ኣይደልን እየ። ምናልባት ክንዛረበሉ ንኽእል። ምክንያቱ ፍትሕ ንባዕሉ ናቱ ሽግር ኣለዎ። ምክንያቱ ኣቦ እንተዘየለ ኣብቲ ገዛ እቲ ሮል ሞዴል ናይ ሰብኣይ ሮል ሞዴል እቲ ጓል የብላን። እቲ ወዲ እውን እንድሕር ኣቦ እንተዘየለ ኣቦ ዓቢ ምዃን ኣቦ ምዃን ትርጉም እዚ ወይ ከዓ ስራሕ ናይ ኣቦ ዝፈልጥ የለን። ወይ ኣደ እንተዘየላ፣ ምክንያቱ ኦልሬዲ እቲ ምፍላጥ እንድሕር ኣጋጢሙ ፍትሕ ፍትሕ ኣይኮነን። ኣብ ጎነፅ ምንባር እውን ፍትሕ ኣይኮነን። ግን ክሳብ ዘይተፈትሐ ጉዳያት እንድሕር ሙሉእ ህይወትካ እንድሕር ኣሰንዮምካ ፍትሕ ናይ መጨረሻ ምርጫ እንድዩ። ፍትሕ ግን ኣብ ቆልዓ ዝገድፎ ስምብራት፣ ኣብ ስድራ ዝገድፎ ስምብራት ቀሊል ኣይኮነን። ድሕሪ ፍትሕ እውን ዘጋጥም ሽግር ኣሎ። ድሕሪ ፍትሕ እውን ወይ ሓደ ነቲ ሓደ ዝቐትለሉ ወይ ከዓ ነቲ ሓደ ነብሱ ክሳብ ዘጥፍእ ዝፍጠር ሽግራት ኣሎ። ተፋቲሕካ ህይወትካ ምግባር ዳርጋ ብዙሕ ልሙድ ኣይኮነን። ተፋቲሕካ እንተዘይ ተረዳዲእካ፣ ኦኬ፣ ኣነ ህይወተይ ክገብር፣ ንስኻ ህይወትካ ግበር፣ እቲ ሓባራዊ ዘለና ውላድ ድዩ ውሉድ ድዩ ግን ሓባራዊ ስራሕ ንውሰዶ። ህይወትና ኣይከደን። ንሕና ግን ኣብ መንጎና ሓደ ነገር ዘይተርፍ ኣሎ። ውልቃዊ ህይወትካ ንዓኻ፣ ውልቃዊ ህይወተይ ንዓይ፣ እቲ ሓባራዊ ህይወት ግን ሓባራዊ ስራሕ የድልየና ኣሎ ናይ ምባል መንፈስ እውን ክፀዱ ኣሎ። ግን ፍታሕ እዩ ፍትሕ ዝብል መደምደምታ የብለይን። ምናልባት ጌጋ መረዳእታ ክህሉ። ኣነ ኣብዚ ወዲአ ኣለኹ። የቐንየለይ። ናብ ክትዕን ሕቶን ርእይቶን ክንምለስ ንኽእል ኢና። ናይ ጽን ኢልኩም ዝሰማዕኩለይ ናይ ብልቢ የመስግን። ብግዜኹምን ናይ ዝቐረብኩሞ ሃናጺ ርእይቶን ሕቶን ከኣ ኣዝየ የመስግን። ንሕና ድማ ኣዚና ኣዚና ብልቢ ነመስግነካ መሓሪ ሓወይ። ኣዝዩ ኣገዳሲ ሓበሬታ ኢኻ ሂብካና። ብዙሓት ብዙሕ ረኺብና ክንከውን ንኽእል ኢና። ሕጂ እታ ስክሪን ናትካ እሞ እታ ሼር ዝገበርካያ መውፃያ ምእንታን እቶም ኢዶም ሓፍ ዘበሉ ክንሪኦም፣ ናፅነት ኢዳ ሓፍ ኣቢላ ሪኣ ኣለኹ። ንኩሎም ምእንቲ ክንሪኦም። ኦኬ፣ ቴንክ ዩ። እቶም ቪድዮኹም ክትከፍቱ ትኽእሉ ተትኸፍትዎ ፅቡቅ እዩ። ከምቲ ናይ ብቀዳማይ ምእንቲ ኩሉ ፀልማት ከይኮነና፣ ከምቲ ኣብ ዝሓለፈ ዝሓበርክዎ ናፃ ዕድል ክበኪ፣ ኢድካ ሓፍ ኣቢልክ ኣለኺ። ድሕሪኡ ከዓ ናብቶም ካልኦት ኢድኩም ሓፍ ዘበልኩም ክንሰግር ኢና። ኦኬ፣ ቴንክ ዩ ኣብሲራ ሓብተይ፣ የቐንየለይ። ቪድዮ ከፍታነ ምስ ቆልዑት ስለ ዘለኹ ይቕረታ። ፀገም የለን። ኦኬ። መጀመርያ ሓንቲ ሕቶ ኣለትኒ፣ ንሳ ዶ ክሓትት ወይስ ርእይቶ እዩ ከዓ ክህብ ቁሩብ? ድሓር ርእይቶ ሂብኪ ናብታ ሕቶ ክትሰግሪ ትኽእል ኢኺ። ኦኬ፣ መጀመርያ ብጣዕሚ የመስግነካ ከምዚ ዓይነት ኢንፎርሜሽን ስለ ዝሃብካና። ኣጋጣሚ ኣነ ብስራሕ ከባቢ ከምዚ ዓይነት እዮም ቆልዑት ዘጋጠሙኒ ክስታያት ኣሎ እሞ ኣብ እታ ዝበዝሐት ብፍላይ ከዓኒ ኣቢዩስ ክበሃል ከሎስ እቲ ናትና ሕብረተሰብ እንደ ከመይ እዩ ዝርድኦ ከማን ቁሩብ ይኸብደካ ማለት እዩ። ብብዝሓት ንዓይ ተጋጥመኒ ግን ደቆም ብትምህርቲ ንፉዓት እንተዘይኮይኖም ወይ ቁሩብ ከምቲ እሶም ዝገልፅዎ ውርፁፃት እንተዘይኮይኖም ቁሩብ እቲ ስድራ እንታይ ይብል፣ ሕጂ ብጣዕሚ ኣነ ዝሓዘንኩሉ ሓንቲ መዓልቲ ከብለኩም፣ ወዶም ብትምህርቲ ቁሩብ ድኽም ዝበለ እዩ። እቲ ኣደ እንታይ ኢላ፣ ኣይ እዚ ደኣ ኣድጊ እዩ ኣይርድኦን እዩ። እቲ ኣቦ ከዓኒ ኣይ እዚ ደኣ ሕማቕ ሕማቕ እንድዩ። ሕጂ እቲ ቆልዓ ሕማቕ እዩ፣ ኣድጊ ዝበልካዮ ቆልዓ ከመይ ገይሩ እዩ እሞ ክነፍዕ? ኦረዲ እኮ እስኻ ደምዲምካሉ ኣለኻ። ሕጂ ኣብ ከምዚታት እቲ ቃላትና ኣዚና ክንጠንቀቐሉ ከም ዘለና። እዚ ጥራይ ኣይኮነን፣ ዝተፈላለየ ነገራት ኣሎ። እቲ ንስንዶም ቃላትና ናይ ብሓቂ ኣብ ውፅኢት ዝመፁ ነገራት ስለ ዝኾኑ ክንጥንቀቐሎም ኣለና። ድሓር ብብዝሓት ተጋጥመኒ ከዓ እንታይ ኣላ፣ ንባዕለይ እውን ሓቆም እዮም ዝብለላ፣ ሚስጥር ናይ ገዛኻ ኣይተውፅእ ኢልና ንሓደ ቆልዓ ነሰክሞ። ዝኾነ ዝተገበረ ኣብ ገዛ ዝተገበረ ኣብ ገዛ ዝተባሃለ ነገር ትምህርቲ ከይድካ ኣይትንገሩ። ሕጂ ኣብቲ ትምህርቲ ቤት እታ መምህር ግድን እዩ ክትሓቶም ከም ኩሎም ቆልዑት እንታይ ጌርኩም እንታይ ኣቢልኩም እዚታት ኩሉ ስለ ዝሕተቱ እቲ ቆልዓ እንታይ ይብል? ኖ ሚስጥር ናይ ገዛና ኣይንገርን እዩ ኣይነግረክን እየ። ሕጂ ኣብዚ እንታይ ኢንፎርሜሽን ንህቦም ኣለና ንዕኦም? ገለስ ኣሎ ንሕብሮም ኣለና። ሚስጥር ብመሰረቱ ንቆልዓ ሚስጥር ክንገር እውን የብሉን። ሚስጥር እንተነጊርናዮም ይኸብዶም እዩ። እቶም ቆልዑት ይጭነቁ እዮም። ካብ ዓቕሞም ንላዕሊ ስለ ዝኸውን ኣብቲ ትምህርቶም እውን ፅልዋ ስለ ዝገብረሎም ንሕና ዘይፀርናዮ ሚስጥር ከመይ ጌርና ኢና ንደቅና ንነግሮም? እና ብዝተኻእለ መጠን ሚስጥር ተባሂሉ ንቆልዓስ ክንገር የብሉን። ቆልዓ ክነግረልኩም ዘይትደልይዎ ነገር ኣብ ቅድሚ ደቅኹም ኣይትግበርዎ፣ ኣይትዛረብዎ። ዝሓሸ ነገር ክንገር ዘይብሉ ነገር እንተኮይኑ እቶም ቆልዑት እውን ክሰምዕዎ የብሎምን። እዚኣ ክብል ምደለኹ። ካልእ ብዛዕባ እዞም ዓዲ ስቕ ኢሎም እዮም ቆልዑት ዘሕድጉ ገለ ዝብሉ፣ ኣነ ኣጋጣሚ ሕጂ ክልተ ቆልዑት ከምኡ ኬር ዝገብሮም ኣለኒ፣ ብፖሊስ ዝተሓደጉ ቆልዑ ደቂ እዚ ዓዲ እዮም፣ ሓበሻ ኣይኮኑን። ግን ናይ ብሓቂ ከምቲ ንብሎ ከምቲ ንሕና ንግምቶ ኣይኮነን። ንክሕድጉኻ ኣብቲ ናይ መጨረሻ ደረጃ ምስ በፅሐ እዩ። እቲ ዘውፅዎ ወፃኢታት እውን ሓውና ገሊፅዎ እዩ። ብጣዕሚ ብጣዕሚ ብዙሕን ኣዝዩ ክቡርን እዩ። እና እዞም ዓዲ ስቕ ኢሎም እዮም ብኩሉ ነገር፣ እዞም ዓዲ ስቕ ኢሎም እዮም ትብል፣ በመጋግብኦም ስቕ ኢሎም እዮም፣ በተሓሳስብኦም ስቕ ኢሎም እዮም፣ ስርዓት የብሎምን ስቕ ኢሎም እዮም፣ ብኩሉ ነገር ስቕ ኢሎም እዮም ኢልና ነቶም ቆልዑ ዘይኮነ ኢንፎርሜሽን ኣይንሃቦም። በጃኹም በጃኹም ክላበወኩም። ምክንያቱም ስቕ ኢሎም ኣይኮኑን ንሶም፣ ምናልባሽ ምስቲ ባህሎም ዝኸይድ ምስ ኩሉ ነገሮም ዝኸይድ። ዝኸይድ ነገራት ይገብሩ ይኸውን። ንሕና ከዓ ናትና ክቡር ባህሊ ኣለና። ኩሉ ክነነፃፅሮ ምናልባሽ ክነረድኦም ከዓ ንፈትን። እዚ ሕማቕ እዩ፣ እዚ ፅቡቕ እዩ፣ እዚ ከምዚ ዓይነት ጎኒ ኣለዎ፣ እዚ ከዓኒ ከምዚ ዓይነት ሳዕቤን ኣለዎ ኢልና እንዳነፃፀርና ነቶም ቆልዑት ምንጋር እቲ ዝሓሸ እዩ። ይኣኽለኒ መስለኒ ከየብዝሓልኩም። ኣመናዮ። እታ ሕቶይ ግን ኣነ ሰለስተ ቆልዑት ኣለውኒ። ዕድመኦም ወዲ 6ን ወዲ 11ን ዳርጋ ጓል 13 ዓመት። ሕጂ ብዛዕባ ሴክሽዋል ይዛረብ እየ። ኣነ ኦፕን ኮይነ ደቀይ ይዛረብ እየ። ግን ቁሩብ ኣብዚ እንታይ የሰክፈኒ፣ ኦፕን ኮይንካ ክትዛረብ ከለካ ምስ ቆልዑት ሲ ቁሩብ ስኽፍታ እንታይ ኣሎ፣ ቆልዑት ብመሰረቱ ናይ ምፍታን ባህሪ ኣለዎ። ሕጂ ዝኾነ ነገር ርስካ ነጊርካዮም ክፍትንዎ እንተደለዩ ኸ ዝብል ስግኣት ኩሉ ሻዕ ኣለኒ እሞ እንደ ኣብዚኣ ዝኾነ ምኽሪ ድዩ ርእይቶ ክትበኒ እንተትኽእል እዚኣ ሕቶያ። የቐኒየለይ፣ ይቕረታ ብዝሐልኩም። የቐኒየልና ናዚ፣ thank you። ኣዝዩ ሓጋዚ ሓበሬታ እዩ ነይሩ ናዝሬት፣ ኣዝዩ ተወሳኺ ሓጋዚ ሓበሬታ ነይሩ። ከም ዝበልክዮ ኣብዚ ዓዲ ዘሎ ሕግታት ናይ ቆልዓ ምውሳድ ድዩ ናይ ቆልዓ ምባል ድዩ ንኣና ዝተመስረተ ነገር የለን። ሽግሮም ክፈትሑ ዝመስረትዎ እዩ። ንሕና ከዓ ብኡ ክንኸይድ እዩ ዝድለ ዘሎ እምበር ንኣና ከሸግሩና ንኣና ከብሉና ሽግር የለን። ኣብኡ እውን ጌጋ ይፍፀሙ ይኮነን። ብመሰረቱ ግን ቅድሜና ቅድሚ ንሕና ናብዚ ገፅና ምብጋስና ዝመፀ መምርሒታትን ሕግታትን እዩ። ምናልባት ነቲ ቆልዓ ነዚ ናይ ብዛዕባ ሴክሽዋል ኢንፎርማሲዮን ከመይ ጌርካ ኢንፎርም ትገብሮ ካልእ ሽግር ከይምፃእ ዝብል ሕቶ ግን ብከምዚ ክትሓዝ ኣለዎ ክትብል እውን ከቢድ ኮይኑ ረኽቦ ኣነ። ምክንያቱ እቲ ኩነተ ቆልዓ ኣብቲ ኢኒሻል ስቴጅ ኣብዚ ላዕሊ ክጉብዝ ከሎ ክዓቢ ከሎ ኩነታቱ ክትዕዘቦ ክትኽእል ኣለካ። ካብ ቆልዓ ናብ ቆልዓ ክፈላለ ክእል እዩ። ከመይ ጌርካ ትነግሮ፣ መኣስ ትነግሮ፣ እሱ ኸ ሕጂ ኸ እቲ ናይ ናቱ ማቹሪቴት ኣብቲ ናይ ምጉባዝ ኩነት ኣበይ ገፁ በፂሑ ኣሎ፣ ኣብቲ ናይ ሆት ኤጅ ኣብቲ ናይ ቲን ኤጅ ናቱ ከምዚ ነገራት ክረአ ከሎ እዚ ከመይ ጌርካ ከም ትነግሮ፣ ከም ሰብ እውን ከመይ ገይሩ ክንገር ከም ዝኽእል፣ ሓደ ሰብ ብከመይ ክምሃር ይኽእል፣ ካብ ሰብ ናብ ሰብ ይፈላለ እዩ። ስለዚ ደቅና ከነቕርቦም ክንኽእል ኣለና። መጀመርያ ክንፈልጦም ክንኽእል ኣለና። እንድሕር ፈሊጥካዮም፣ እንድሕር ኣለሊኻዮም እቲ ራይት ታይም መኣስ እዩ፣ መኣስ ትነግሮም ብዙሕ ከሸግረና ኣይክእልን እዩ። እዚ እውን እንድሕር ተጠራጢሩ ካብ ቤት ትምህርቲ ድዩ ካብቲ ናይ በራ ኣብዚ ናይ ኣድቫይስ ዝህቡ ኣካላት ወይ ብኣካል ከድካ ወይ ከዓ ፍላየር ክትረክብ ትኽእል ኢኻ፣ ሓበሬታ ክትረክብ ትኽእል ኢኻ፣ ብኸመይ ክግበር ከም ዝኽእል ማለት እዩ። ኣብዚ ዓድስ እኹል ሓበሬታ ኣሎ። ነዚ ሓበሬታ ደድሕሪ እውን እንተዳ ከድካ እንድሕር ፈቲሽካዮ ብቐሊሉ ኣብ ኢንተርኔት ኣሎ። ኣብኡ እንተዘይረኺብካዮ እውን ዝኾነ ሰብ ክትሓትት ትኽእል፣ ወላ ቤት ትምህርቲ ክሕግዙካ ይኽእሉ እዮም። እቲኣ ትድሊ እንታይ እያ? ተበግሶን ኩነታት ውላድካ ምፍላጥን። ዘሕልግና ኣሎ። ምናልባት ዝውሰኽ እንተዘየለ ኣነ ከምዚ ኢለ ምሓለፍኳ። እታ ናይ ኬስ ዶ ቁሩብ ርእይቶ ክበላ ዋላ ካልኦት? ሕራይ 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 ቀፅል። ኦኬ፣ የቐኒልና መሓሪ፣ ቤላ ጌርካ ኢኻ ገሊፅካዮ። የቐኒየለይ፣ ክብረት ይሃበለይ። ኬስ ክንብል ከለና ሲ ብቐዳማይ ፌበን ብልክዕ ገሊፃቶ እያ። ፌበን ኣውሮጳውያን ከምዚ ሕጂ ትብሎ ዝፀናሕካ መሓሪ፣ እቲ ማሕበራዊ ድሕነት እዮም ሃኒፆም መጀመርያ። ሕጂ ንኣብነት ንሓደ ቆልዓ ስድርኡ ሰኽራማት ክኾኑ ይኽእሉ ወይ ወልፍታት ይህልዎም። እንድሕር ዘይግደስሉ ኮይኖም እቶም ስድራ ድማ ንገዛእ ርእሶም ክኣልይሉ ኣብ ዘይክእሉ እንድሕር በፂሖም ኮይኖም እቲ ቆልዓ ንኸይብደል ኢልካ ዝተመስርሐ ወይ ዝተሰርሐ እዩ እዚ ከም በዓል ኬስ ብንብሎ ዘለና ማለት እዩ። ሕጂ ኣብኡ ናይ ሕጊ ክኢላታት ኣለዉ፣ ናይ ማሕበራዊ ድሕነት ክኢላታት ኣለዉ፣ እዚ ናይ ሶሻል ፔዳጎጂ ዝበሃል ክኢላታት ኣለዉ። ብኩሉ ምሁራት እዮም፣ ተመክሮ ዘለዎም እዮም። ትም ኢሎም መፅኦም ኣይኮኑን ቆልዓ ዘሕድጉኻ። ሕጂ ከምዚ ኣብ ሃገርና ዕዮን ማሕበራዊ ድሕነትን ዝበሃል ሚኒስትሪ ኣሎ ምሽ? ልክዕ ከምኡ እዩ፣ ይመሳሰል እዩ እምበር ህዝብና እንታይ ይብል ሽዑ እቶም ቆልዑ ዘሕደጉ ኢልና ኣጠሚቕና በቃ ከምዚ ክፉእ ነገር ዝገብሩ ማለት እዩ። እሶም ግን ነቲ ቆልዓ ንኸይብደል ብሰንኪ ወለዱ ገለገለ ተሃረምቲ ክኾኑ ይኽእሉ፣ ገለገለ ሰታያት ክኾኑ ይኽእሉ፣ ገለገለ ስትረስ ህልዎም ክኾኑ እሞ ኣብ ልዕሊ ቆልዓ ዓመፅ ዝገብሩ ነዚ ንኸይመፅእ ኢልካ ዝተመስርሐ ስለ ዝኾነ ኣፅኒዖም ፈሊጦም ኣብ 0 ሰዓት ምስ በፅሑ ድማ ነቲ ቆልዓ ናብ ክእለየሉ ዝኽእል እዞም ፎስተር ፋሚሊስ ይወሃብ ማለት እዩ። ክቡር እዩ ድማ። ብሕልፊ ትሕቲ 3 ዓመት እንድሕር ኮይኑ ኣብ ወርሒ 12,000 እዩ ዝወስድ ንሓደ ቆልዓ። ነዚ ንክኸፍል ኢሎም ኣይኮኑን እንዳኣትዎም፣ ግን እቲ ቆልዓ ብሰንኪ ናይ ወለዱ ፀገም ንምንታይ ይብደል ተባሂሉ መሰል ወይ ድሕነት ናይ ቆልዓ ወይ ናይቲ መንእሰይ ንምሕላው ኢሉ ዝሰርሕዎ ትካል እዩ እዚ ኬስፕ ዝበሃል። ክኢላታት ድማ ኣለዎ ማለት እዩ። ሕጂ ኣብዚ ክንደናገር የብልናን። ሕደግቲ ይኮኑን። ከምቲ ብቀዳማይ ዶክተር ፋና ዝበለትኩም ድማ ዝኾነ ካብ ቤት ትምህርቲ ድዩ ወይ ካብዚ ናይ ትካላት ናይ ማሕበራዊ ድሕነታት ክመፀኩም ከሎ ኮሚኒኬት ክትገብሩ ትክእሉ ኣለኩም። ዘይትፈልጡ ተኾንኩም ኣረድኡና፣ ከመይ እዩ፣ ተመክሮ የብለይን፣ ሓገዝ ይደሊ ክትብሉ ኣለኩም እምበር ገፅካ ትኣስር፣ ከንፈርካ ትርምጥጥ፣ ስንኻ ትነክስ፣ እንደገና ደይትተሓባበር እንድሕር ኮንካ ነቲ ጉዳይ መመሊስካ ኢኻ ተዕርጎ ዘለኻ ማለት እዩ። እቲ ካልእ ምስ ቤት ትምህርቲ ሶሪ መምህር ሰሎሞን ክቆርፀካ እየ፣ ምክንያቱ ምስታ ዘላትና ግዜ ሕጂ ናብ ኬስፕ ገፅና እንዲና ከይድና። እታ ኬስፕ ሲ ከም ናቱ ፀገም ከም ሪዛልት ትመፅእ እዩ፣ ከም ሓንቲ ጨንፈር ገሊፅናያ እምበር ኩላ ናብኣ ገፃ ትኸይድ ስለ ዘላ ናብታ ኬስፕ ካብኣ ከይንወፅእ ምእንቲ፣ ኣጋጣሚ እታ ግዜ እውን ሕጂ የብልናን፣ 10 ደቂቕ እያ ዘላትና እሞ ኣብኡ ኣብዛ ናይ ዘቤታዊ ዓመፅ ዝምልከት ሓበሬታ እንተለዎ ምእንታን ሕቶ ክንቅበል ኢለ እየ። የቐኒልና። ሰፊሕ ሓበሬታ ክትበና ከም ትኽእል ፈልጥ እየ፣ ግን እቲ ግዜ ክንጥቀመሉ ናብ ኬስፕ ስለ ዝኸደት ኣብኣ ጥራሕ ከይነምሲ። የቐኒልና መምህር ሰሎሞን። መኣዛ ዕድል ክበኪ። ሰላም ሰላም ኣሕዋት፣ ይቕሬታ ቪድዮ ክኸፍት ኣይክእልን እየ፣ ምስ ቆልዑ ኣለኹ ላዕልን ታሕትን እናበልኩ እየ። ብዝኾነ ንእሽተይ ሓሳብ ነይራትን ወይ ከዓ ክሕቶ ዶ ክብላ፣ እቲ መሰረት ኩልናስ ብኸመይ ክንቅየር ኣለና? እዚ ኣብቲ ዘቤታዊ ዓመፅ ዘካይድ ዘሎ ስኒ እቲ ፍልጠት የለን ወይ ከዓ እቲ መሰረት የለን። እዚ ክኸውን እንድሕር ኮይኑ ድማ መጀመርያ ንሕና ክንልወጥ ኣለና ተባሂሉ። ልክዕ ንሕና ክንልወጥ እንድሕር ኮይና ግን ብኸመይ መሰረት ኢና ንሕና እሞ ክንልወጥ ዘለና? ምክንያቱ መብዛሕትኡ ግዜ ወይ ከዓ እቲ ዝፈልጥ ዝበሃል ሰብ ነቲ ሓሳብ ወላ ነቲ ዘይፈልጥ ሰብ ከካፍል ከሎ ኩሉ ነቲ ሓሳብ ሙሉእ ሙሉእ ክቕበሎ ኣይክእልን እዩ ወይ ከዓ ከም ኣሉታዊ ገይሩ ኣይርእዮን እዩ። ስለዚ ኣብዚ ሕጂ ብኸመይ ኢና ብመሰረቱ እቲ ለውጢ ክመፅእ ዝኽእል? ምክንያቱ እዚ ነጥብታት እዚ ኩሉ ኣሎ ይካየድ እውን ኣሎ። ብኸመይ ኢና ናይ ብሓቂ ለውጢ ከነምፅእ ስኒ ብኸመይ ዝከኣል? ምክንያቱ ኦኬ ድልየት ክህሉ ኣለዎ። እቲ ድልየት ከም ዘለዎ ወይ ከዓ ገሌና ሕጂ እንታይ ዓይነት ድልየት ኣለና እውን ዘይንፈልጥ ኣለና። እዚ ኸ ብኸመይ እዩ ክፍታሕ ዝኽእል? እቲ ኦፐንነት ምኳን ወይ ከዓኒ ከምቲ ዓንተወይ ዝተባህለ እውን ኣብቶም ፀዓዱ ቀሪብካ ድዩ ወይ ከዓ ከምዞም ናይዞም ዓዲ ንኸይኮኑና እውን ንፈርሆ ፍርሃታት እውን ኣሎ። ሕማቕ ነገር ርኢና ወይ ከዓ ድሮጊስት ከይኮነና ዝብል ኣተሓሳስባታት እውን ኣሎ። እዚ ኸ ከምኡ ከም ዘይኮነ ብኸመይ ክበርሃልና ንኽእል? ክንቀርብ እንከለና እውን ምስኡ ማለት እዩ። መብዛሕትኡ ግዜ ንሕና ማለት እዩ ልክዕ ብሩሃት ኮይና ወይ ከዓ ክፉታት ኮይና ኣይኮና ንቐርብ። ኩሉ ነገር ፅቡቅ ከም ዝገበርና ጌርና ንቐርብ እሞኒ ነቲ ነገር ከም ፖዘቲቭ ጌርና ስኒ ብኸመይ ዓይኒ ኢና ክንሪኦ ንኽእል ወይ ከዓ ብኸመይ ክንምሃር? እዚአን እየን እተን ሕቶታት። የቐንየለይ። ምስኣ መሓሪ ሓወይ ምናልባት እቲኣ ሕጂ እታ ዘቤታዊ ዓመፅ ሞር ኣብ ናይ ቆልዑት ኣተኪርና ንዛረብ ኣለና። ምክንያቱ ናይ ቆልዑት ሞር እቲ ስድራ ቤት ስለ ዝግደስ ማለት እዩ። ብዓብዩ ግን እቲ ዘቤታዊ ዓመፅ ኣብ ደቂ ኣንስትዮ እውን ብዘይካ እቲ ዝበልናዮ ናይ ብድልየትን ዘይድልየትን ናይ ሴክሹዋሊቲ እሱ ጥራይ ዘይኮነ እቲ ዘቤታዊ ዓመፅ ብሓፈሻ ምስኡ ዝተኣሳሰሩ ነገራት ክህሉ ይኽእሉ። ንኣብነት እንድሕር ዘይሰርሕ ተኮይና እታ ጓል እሞ እቲ ወዲ ከምቲ ዝደለየቶ ምስኣ ኮሚኒኬት ዘይገብር ወይ እኹል ገንዘብ ዘይሂባ ተኮይኑ ወይ ከም ድላያ ዘይትወፅእ እንድሕር ኮይና፣ ምስ ርክባታ ዘይተስፍሕ እንድሕር ኮይና፣ ኣብ ገዛ ኮፍ ክትብል ጥራሕ ዝገብራ እንድሕር ኮይኑ፣ እቲ ምሻሎ ትምህርቲ ክትመሃር እንዳደለየት ቆልዑ ጥራሕ ከተዕብይ ዘለክ ዝብላ እንድሕር ኮይኑ፣ እዚታት ሲ ዓመፅ ዶ ኣይኮነን? ንእግረ መገድኻ ምስኡ ከተብርሃ ኢለ። ኦኬ፣ እታ ቀዳመይቲ ሕቶ ብኸመይ ክንቅየር ኣለና ኣብ ትብል፣ ለውጢ መጀመርያ ዘገምታዊ እዩ። ማለት ለውጢ ከምዚ ኦቨርናይት ለውጢ ክመፅእ ኣይክእልን እዩ። ቀስ ብቀስ ኢና ክንቅየር ንኽእል። ከምቲ ዝበልከዮ እውን ኮሚኒኬሽን የድሊ፣ ኦፐን ክንኸውን ኣለና። ካሊእ እውን እቲ ብቀንዱ ሽግር ኣብ ገዛና፣ ኣብ ሓዳርና፣ ኣብ ውላድና ከጋጥም ከሎ ክሳብ ናይ ኬስፕ ዶ ዝመፁና፣ ክሳብ ቤት ትምህርቲ ዝመፀና ምፅባይ ኣገዳሲ ኣይኮነን። ሽግር ከጋጥመካ ከሎ፣ ንዓይ ሽግር ከጋጥመኒ ከሎ ልዕሊ ዝኾነ ሰብ ኣቐዲመ ኣነይ ዝስማዓኒ ዘሎ ናባይ ዝረአ ዘሎ። ስለዚ ከይበሃል እዚ ስክፍታ እዚ ዳይለማ፣ እዚ ናይ ዳይለማ ናይ ማይግሬሽን ኣብ ቅልውላውን ሽግርን ወፂና ሲ ሓገዝ ምሕታት ነውሪ ይኮነን። ነዚኣ መጀመርያ እንድሕር ፈሊጥናያ እቲ ዘገምታዊ ለውጢ ክመፅእ ክእል እዩ። ኣብታ ካልኣይቲ ናይ ኣብ ስራሕ ሰግር ከየንዋሕኮ ኣብዚ ናይ ትምህርቲ ኣብ ውላድ ጥራይ እዚ ናይ ሃውስፍራ ወይ ከዓ እዚ ናይ ስድራ ናይ ገዛ ሰራሕተኛ ጥራይ ትቕየር ዝቕይራ ዘሎ ነዚ ክስምዓ ከሎ እሳ እውን እቲ ቀዳማይ ስቴፕ ምስኡ ክትላዘብ ክትኽእል ኣለዋ። ከተላዚብካ ምክንያቱ እንድሕሪ እሳ እንድሕሪ ሓደ ሞያ እንተዳገይራ ስራሕ እንተዳገይራ እንድሕሪ ክትዋፈር እንድሕሪ ክኢላ እዚ ነቲ ስድራ ንኩሉ ጠቃሚ ምኳኑ ከተእምኖ ክትፍትን ኣለዋ። ክዘራረቡ ይኽእሉ ኣለዎ። ካብዚ ወፃኢ ግን ተወሳኺ ሓገዝ ካብ ደገ እውን ክትረክብ ትኽእል እያ። እንተኾነ ግን እቲ ዝግበር ዘሎ ዓመፅ ምዃኑ ዋላ ሓንቲ ዘጠራጥር ኣይኮነን። ምክንያቱ እዚኣ ሰብ እዚኣ ህይወት ክትገብር ከም ሰብ ከምኡ ከም በዓል ከም ዝኾነ ሰብ ህይወት ክትገብር ክትምዕብል ክትምሃር ውሕስነት ናታስ በዓልቲ ሰብኣያ ወይ ሰበይቲ ዘይኮነ ሰብ ኩላህናስ ኣብ ክልተ እግርና ደው ክንብል ክንኽእል ኣለና። እዚ ከዓ ንጥቕሚ ናይቲ ስድራ፣ ንጥቕሚ ናይቲ ውላድ፣ ንጥቕሚ ናይቲ ውሉድ እዩ። ኩላህና ኣብቲ ናይ ኣጠማምታ መረዳእታ ለውጢ ከነምፅእ ክንኽእል ኣለና። እቲ ለውጢ ግን ምናልባት ከም ዝበልኮ ዘገምታዊ ኩሉ ነገር ዓቕልን ኮሚኒኬሽንን ኣገዳሲ መሰረት ናይዚ ኩሉ ለውጢ እዩ። ሕራይ ናቱ ዓንቶይ ቆሪፀካ ነይረ፣ ይቕሬታ ናቱ ሓወይ። ታንከ መሓሪ፣ ብጣዕሚ ካብ ልቢ ነመስግን። ናይ ብሓቂ ኣገዳሲ ዝኾነ ሓበሬታ እዩ። ሃናፂ ኣገዳሲ ንኩልና ኣብ መዓልታዊ ህይወትና ከገድሰና ካብ ገዛና ጀሚሩ ማለት እዩ። ካብ ገዛና ጀሚሩ እዩ ደገ ይወፅእ። ስለዚ ናይ ብሓቂ ካብ ልቢ እየ ደመስግን። ሓንቲ ምስ ናትካ ምናልባት ኣብዚ ዓዲ ምስ ናይ ኢንቴግሬሽን ፕሮግራማት ክንህቦ ከለና መፃለይ ክልተ ምስላታት ኣለዋ። ብሕልፊ ምስ ቆልዑት ኣተሓሒዝና ክንዛረብ ከለና ወይ ከዓ ኣፈታትሓ ሽግራት ብዙሕ ግዜ ሲ ኣቦሃትና ቀደም ዝምስልዎ ምስል ኣለዎ። ተመንሲ ንዝሓደሮ ይመስል ዝብል ምስል ኣለዎ። እዚኣ ኩሉ ሻዕ ትመፃለይ ኣብ ርእሰይ። ምክንያቱ ኣብዚ ዓዲ እንታይ እያ ዝሪኣ፣ ንሕና ሕጂ ኣብ ስዊዝ ነበር ኣለና ወይ ከዓ ኣብ ኤሮፓ ነበር ኣለና። ብሓፂሩ ኣነሲ ኣተዓባብያይ ካልእ እዩ፣ ናተይ ባክግራውንድ ካልእ እዩ። ግን ኣብዚ መፅአ ኣብ ስዊዝ ነብር እንድሕር ኣሎ ኮይነ ኣነ እየ መሪፀዮ ነቲ ዓዲ፣ ኣነ እየ ክነብር ናብቲ ዓዲ መፅአ፣ ናብቲ ናብ ባህሎም ዝመፃኹ ኣነ እየ። ስለዚ ኣብቲ ባህሎም ዝኾነ ነገር እንድሕር ርኤ እሞ ምሳይ ዘይከይድ እንድሕር ኮይኑሲ ኖ ኣነ እሞ እዚ ኣይብርሃንኒ ወይ ንዓይ ይሰማዓኒ ኢለ በቲ ኣነ ዘለኒ። እዚ ከዓ እንታይ ክብል ዘርኢ እንድሕር ኣብ ስዊዝ ኣለና ኮይና ወይ ከዓ ኣብ ሽወደን ድዩ ኣብ ዝተፈላለየ እንታይ ኣሎ ኮይኑ ምስቲ ዓዲ ዝኸይድ ምስቲ ዓዲ ዝመርሓና ዝደለየና ነገር ክንከይድ ዘለና እምበር እዚ ኣብ ዓድና የለን እሞ ወይ ከዓ ከምኡ ይዓበኹሉን ኢልካ እንድሕር ሳይኮንካ ክንሽገር ኢና። ምክንያቱ እዛ ዝበልናያ ሕጂ ሓንቲ ወይ ኣብ ምቕፃዕን ምህራምን ዝበልናያ ነገር ኣብ ዓድና ተቐፂዕና ሕራይ ተሃሪምና ዓቢና። እዚ ማለት ግን ኣብ ውላደይ እንድሕር ዝገብሮ ኮይነ ኣብዚ ዓዲ ግን ኣይትህረም እንድሕር ተባሂለ ኣይትህረም እያ። ካልኣይቲ ወላ ሓንቲ ፃዕዳን ፀላምን እያ። ሕጂ ኣብዚ ግን ብሕቡእ እንዳሃረም እንተለና ኮይና ኣነ ተሃሪመ እየ እንተልካ ሓፂሩ ሲ ነቲ ዓዲ ኢና ክንመስል ዘለና እየ ዝብል ኣነ ዝብል እታ ዝሓዝ ዝብላ ማሲ ንሕና ናይ ባህሊ ምውዳር ኣለና። ምክንያቱ ከም ኤርትራውያን ናህና ባህሊ ኣለና ኣብ ስዊዝ ከመፅእ ኣለና። እቶም ስዊዝ ግን ናቶም ባህሊ እዩ ዘለዎ። መወዳደሪ ባህሊ ካልእ ባህሊ የብሎምን። ከም ዝገለፅካ ሓንቲ ወይሲ ንዕኦም ክብሉ እዮም ነዚ ሕጊ እዚ ኣቑሞሞ ዘለዉ። በዚ ከዓስ እንታይ ክብል ደለየ ንሕና እቲ ንሕና ፅቡቅ ክንወስድ ፅቡቅ እዩ። እቲ ዘገድሰና ካብቲ ዓዲ ከዓ ክንወስድ ከዓ ግዴታና እዩ። ምክንያቱ ኣብዚ ዓዲ እስካብ ዝነበርና ማለት እዩ። ምክንያቱ ብዙሕ ግዜ እንታይ ኣሎ ዋላ ኣተዓባብያ በዲልዎ ንብል ነው። ኣተዓባብያ በዲልዎ ሕጂ ኣብ ኣና እንድሕር ርኢናስ እንድሕር ኣብ ትርጉም ኣብ ምህራም እንድሕር ወይ ከዓ ኣብ ምቕፃዕ እንድሕር ንኣምን ኮይና ኣብዚ ከዓ ልክዕ ከምኡ ማለት እዩ። ከምኡ ከይብሉና ኢልና ነቶም ቆልዑትና ንእርም ኢና ዘለና ከባና ወይ ከዓ ንሕግዞም ኢና ዘለና። ስለዚ ኣብኣ ከዓ ንገብር ማለት እዩ ከምኡ ንኸይበሃል ወይ ከዓ ብናህና ኣብተና ዘለዉ ስድራ ከባቢና ንኸይህረሙ ንኸይንበሃል ክንብል ከዓ ንሃርሞም ማለት እዩ። ስለዚ እታ ዝበልናዮ ዓንተ ወይ ኣብ ዝመፅእ እውን ኣብ ዝመፅእ 10 ኣለና ፕሮግራማት ብዛዕባ እቲ ሜላ ኣፈታትሓ ዝብል ዝያዳ ኣብኡ ፅቕጥ ኣቢልና ክንዛረብ ምክንያቱ ኣገዳሲ ክስታይ እዩ። ምክንያቱ እንድሕር ንርድኦ ዘለና ኮይና እቲ ሽግራት እዚ ኣብቲ ሜላ ተተዛረብና ይሓይሽ እዩ ዝብለና። ምክንያቱ እቲ ሽግር ነጊሮምና ኣለዉ ከምዚ ትግበር ኣለካ እንድሕር ኢሎምካ ስለዚ ሜላ ምፍጣር እዩ። ከመይ ገይረ እየ ንደቀይ ከዕቢ ዝኽእል፣ ከመይ ገይረ ንደቀይ ክሕግዞም ዝኽእል፣ እዚ ድማ እቶም ቆልዑት ብሰላምን ብፅቡቅን ክዓብዩ ዝኽእሉ ማለት እዩ። ስለዚ እቲ እቲ ኣብዛ ዓዲ ዝብልዎ ኣለዉ ናይ ቤት ትምህርቲ ብዙሕ ግዜ ናይዚ ቢልዱንግ፣ ኤልተርን ቢልዱንግ ዝብልዎ ንስድራ ወይ ዓበይቲ ዝወሃብ ኣስተምህሮታት፣ እዚታት ኣስተምህሮ ተንከታተሎ ብጣዕሚ ሓጋዚ ኮይኑ ይስምዓኒ። ምክንያቱ ቆልዑት ቀልጢፎም ኢንተግሬት ገብሩ፣ ቀልጢፎም ኣብቲ ባህሊ ኣትዉ። ኣነሲ ጓለይሲ ጓል 3 ዓመት ፈርዓን እያ። እንታይ ትብለኒ ሓደ ግዜ፣ እንታይ ዝኾነ ነገር ጌርካሲ ፖሊስ ክድውል እየ። እዚ ሕጂ ካበይ ኣምፂኣቶ እንተኢልካሲ፣ ኣነ ንእሽተይ ከለኹ ኣብ ናታ ዕድመሲ ፖሊስ ዝበሃል ነገርሲ፣ ክድውል እየ ዝበሃል ነገርሲ ኣብ ርእሳ የለን። ንሳ ግን ገና ሶሪ፣ እንታይ ትብለካ ናቱ ኣይተረድኣንን። ፖሊስ ክድውል እየ። ፖሊስ ክድውል እየ። ፖሊስ ክድውል እየ። ኦኬ፣ ኦኬ። እዚ ሕጂ ራእዩ ኣብኡ ስለ ዝዓበየት ኣብቲ ባህሊ እንታይ ማለት ሕጂ ኣሳ ኣብቲ ቴሌቪዥን ድዩ ኣብቲ ገለ ትሪኦ ኣላ ማለት እዩ። ወይ ኣብቲ መውዓሊኣ ሰብ ድሕር ከምዚ ገይሩ ፖሊስ ድውል ድሕር ይበሃሉ ኣለዉ ኮይኖም እቲ ቆልዓ እዚ ሕጂ ዝዓቢ ዘሎ። ንሕና ካብ በንፃሩ ካልእ ሒዝና ኢና ንዓቢ ዘለና። ኣነ ዝቐፅዓ ዘለኹ ክእርማ ኢለ እየ። ንስኻ ንሕና ተቐፂዓ ፖሊስ ከም ትድውል ትፈልጥ እንተላ ኮይና፣ ስለዚ ኣነ ነቲ ክሓዲ ዘለኒ፣ ናብቲ ሜላ ክኣቱ ዘለኒ ወይ ከዓ ናብቲ ናይቲ ዓዲ ባህሊ ክኣቱ ዘለኒ እየ ዝብል። ምክንያቱ ኣይትህረም ተባሂልካ ኣይትህረም እዩ። ሓንቲ ኣብነት ክበኩም፣ ምናልባት ንዓይ ወላ ስጋ ሕጂ ትትንክፈኒ ኣብነት ኣላ። ኣብ ሓደ ቤት ትምህርቲ ዘጋጠመኒ ማለት እዩ። ጓሎም ተሃሪማ፣ ተሃሪመ ኢላ ኣብነት። ሕጂ ተሃሪመ ምስ ማለት ናይ ቤት ትምህርቲ ናይ ሶሻል ሰራሕተኛ ሰሚዑ ነዚ ነቶም ወለዲ ፀዊዕዎ ማለት እዩ። ከመይ ትርእይዋ ጓልኩምሲ ኣብ ገዛ ትህረም ድያ ኢሉ ሕጂ ከም ሕቶ ቀሪቡሎ። ሕጂ ቀልጢፍካ እታ ዝበልኩማ ዓንተ ወይ ቀልጢፍካ ዲፈንድ ምግባር፣ ቀልጢፍካ ምክልኻል ዝበሃል ሽው ተገብር፣ ናይ ኣሃረምናየን ዋላ ከም ሕቶ ማለት መን ኢልኩም ኣብ ክንዲ ምስረ ኣሃረምናየን። እዎ ጓልኩም ግን ሲ ተሃሪመ ኢላትና። ሕጂ ካብ ጓሎም ድሕር ስማዕ ኣሎ ኮይኑ ሲ ንስኻ ነብስኻ ትሓክኽ ኣለካ ማለት እዩ። ባስ ጓለይ ዓባይ እሞ ቆልዓ ንእሽተይ ዘይኮነስ ዓባይ ቆልዓ ተሃሪመ እንተላሲ ንዓይ እዮም ክኣምኑ። ሽዑ ንስኻ እንታይ ትገብር? ኣብ ክንዲ ቀልጢፍካ እወ ሓደ መዓልቲ ወይ ከምዚ ገይረ ወይ ከዓ ኢልካ ክንዲ ኣብ ክንዲ ምስ እሞ መዓስ ደኣ ኮይኑ እሞ ምስ ጓለይ ክዛረብ ኣብ ክንዲ ክሳይ ምፍጣር ቀልጢፍካ ኣሃርምዋን። ዳሕራይ ከዓ እታ ዓንተ ዝበልካያ ኣገዳሲ ዝኾነ እንታይ ሕጂ ቀልጢፉ ሰብ ናህና እቲ ብኣወንታ ስለ ዘይቅበሎ እዚ ነገራት ከም ዝመፅእ ከሎ ክሕድጉና እዮም ስለ ዝበሃል ነገር ስለ ዘሎ ቀልጢፉ ክከላኸል ይፍትን ነብሲ ማለት እዩ። ስለዚ እሞ ሕራይ ድሓን ፅቡቅ ንሕሪ ሃሪምኩማ ፅቡቅ ንሕና ምስ ጓልኩም እንደገና ክንዛረብ ኢና። ዳሕራይ እሞ ዋላ እንተሃረምኩ ከማን እኮ ጓለይ እያ። ትግራዩ እዚ ዝበልኩም ናይ ዓንቶ ናይ ባህሊ ምውድዳር እዩ። ኣብ ዓድና ሃረምክዎ ተቐፃዕክዎ ሲ ውላድ ኢኻ ኣነ እርሞ ኣለኹ ኢኻ ትብል ዘለኻ። ከማይ ላዕሊ ኣይትሓልላኒ ይኾን ትብል ዘለኻ። ግን ኣብ ዓዶም ከምኡ እንተደይ ኮይኑ ኣይኮነን። ንሕና ዓዶም ኣብ ዓዶም መፅና ዘለና። እዛ ነገራት ኩሉ ሻዕ ትመላለሰን ዘላ ዋላ ኣብ ስራሕ ዘጋጥመኒ። ስለዚ እቶም ደቅና ከይተሃረሙ ተሃሪምና ኣይኮነን። ዮናት ሓወያ። ስለዚ እንታይ ድዩ እንድሕር ሃሪምናዮም ኮይና ሜላ ደኣ ንፈጥራ ዘለና ከመይ ጌርና ደቅና ክንቀፅዕ ከም ንኽእል እምበር፣ እታ ዝበልናይ ዓንተ ሽግር ተደይ መፅእ ካብዚ ኩሉ ፈልዮም ናባና ኣይመፁን እዮም ተለይሰምዑ ማለት እዩ። ስለዚ ነቲ ሜላ፣ ነቲ ናይቲ ዓዲ ባህሊ ክንፈልጦ ከም ወለዲ ከም ስድራ ናይቲ ባህሊ ናይቲ ዓዲ ሲስተም ናይቲ ዓዲ ክሳብ ፈሊጥና እንተኸድና ላዕልና ንዓናን ንደቅናን ክንረብሕ ንኽእል እምበር ኣብ ናቶም ወፃኢ እንድሕር ኬድና ምናልባት ተጎዳእቲ ንሕና እምበር ወላ ሓንቲ ንኸስቦ ነገር የብልናን። Thank you ናቲ ሓወይ። ኣነልና ምሑር ኣለካ ድዩ ተወሳኺ? ምናልባት ፌበንን ወጋሕታን ኣለዋ ኢደን ሓፍ ኣቢለን፣ ካልኦት እውን ድሕር ኣለኹም ኣለኽን ክትሓታ ትኽእላ ኢኽን ኣብተን ተሪፈናና ዘለዋ። ምሑር ቀፅል ሕረ። ኣብ ስራሕ እንዳሓን ዕድል ክንህበን ግን ምናልባት ርእይቶን ሕቶን ሓፂር እንተዝኸውን ንኹልና ያ ፅቡቅ ነይርዎ። ያ ሓፃር ካብ 2 ደቂቕ ንላዕሊ። 2 ደቂቕ ከማን። ሕቶ እንተሎ። ኦኬ። ፌቦ ሓረ ተዓፅያ ኣላ፣ ተዓፅያ ኣላ። ያ ኣሕፅር ኣቢለ ክብል ዝደሊ እታ ናይ ናፅነት ቅድም ዝሓተተታ ሕቶ ብጣዕሚ ኢምፖርታንት እንድያ። እቲኣ ንደቅናሲ ብዛዕባ ናይ ፆታዊ ርክብ ድዩ ወይ ብዛዕባ ኣርእስቲ ናይ ፆታዊ እንታይ ይበሃል ብትግርኛ ሴክሹዋል ቴም ዝኾነ ሲ ከመይ ጌርና ንዛረቦም፣ ክፍትኑ ይደልዩ ገለ ትብል ነይራ። ምናልባት ድሕሪ ሕጂ ካልእ መዓልቲ ዝኾነ ነዚ ፕሪፐር ዝገበረ ሰብ ካባና ድዩ ወይ ክኢላ ናቱ ፀዊዕናስ ክንዛረበሉ ኢምፖርታንት መስለኒ። ምክንያቱ ቆልዑ ንክስታይ ጥራይ ኣይኮኑን ክፍትኑስ ይደልዮም ኢላ፣ ግን ኦፕን ስለ ዝኾንካ ጥራይ ኣይኮኑን ክፍትኑ ዝደልዩ። ኦፕን ተዘይኮንካ ከማን ክፍትኑ ክደልዩ እዮም። ሞር ከማን ኦፕን ተዘይኮንካ ክፍትኑ ክደልዩ እዮም። እንታይ ደኣ ኣላ እዚኣ ምስጢር፣ እንታይ ደኣ ኣላ እዚኣ ኢሎም ክፍትኑ ስለ ዝደልዩ እቲ ኦፕን ምዃን ፅቡቅ እንድዩ፣ ግን ንዕኡ ከምኡ ኣርእስቲ ክንዛረብሉስ ምደለኹ። ከይረሳዕኮ። ኣብ ስራ መዝጊባታ ትኸውን እያ። ናብ ወጊሕ ክንከይድ እያ። ኦኬ። ሓራይ፣ ቴንክ ዩ መሓሪ፣ ብጣዕሚ ፅቡቅ ኣስተምህሮ እዩ ነይሩ። ምናልባት ኣብዚኣ ኣሕፅር ኣቢለ ክዛረበላ ደልየ ዘለኹ ትደጋገም ዘላ ባህልና ባህልና ኤንድ ኣብ ዓዶም ስለ ዝመፃና ናቶም ባህሊ ሓራይ ክንብል ኣለና ንብሎ ነገር ኣሎ። ቀዳማይ ነገር ባህሊ ቀዋሚ ባህሊ የለን፣ ተቀያያሪ እዩ። ንኣብነት እንድሕር ንድሕሪት ምልስ ኢልና እንተሪእናዮ ኣብ ሕጊ እንዳባ ናይ ኤርትራ ኣብ ዝተፈላለየ ማለት እዩ ጓል ኣንስተይቲ ምህራም ይፍቀድ ነይሩ። ኣብቲ ሲቪል ኮድ ናትና እውን ኣብቲ ቀደም ናይ ኢትዮጵያ ዝነበረ ሕጂ ትራንዚሽናል ሲቪል ኮድ ንብሎ ጓል ኣንስተይቲ ሰበይትኻ ምህራም ይፍቀድ ነይሩ። ምስ ግዜ ግን ተቐይሩ። ሕጂ ጓል ኣንስተይቲ ምህራም ገበን እዩ፣ ኣይፍቀድን እዩ። ምኽንሻብ እውን ከምኡ ምኽንሻብ ነይሩ፣ ተራእዩ ተራእዩ ዘይጠቅም ነገር ስለ ዝኾነ ተገዲፉ። ተገዲፉ ጥራሕ ዘይኮነ ሕጊ ኣለና ሕጂ፣ ብሕጊ የቕፅዓካ ኣብ ኤርትራ እንድሕር ቆልዓ ከንሽብካ። ኣብዚ ከዓ ቆልዓ ኣይትህረም ክበሃል ከሎ ባህሎም ስለ ዝኾነ ኣብ ዓዶም ስለ ዝመፃና ክንቅበሎ ኣለና ዘይኮነሲ ምህራም ቆልዓ ንቆልዓ ጎዳኢ ስለ ዝኾነ እዩ ከምኡ ዝብል መፅናዕቲ ገይሮም እዮም። ቆልዓ ምህራም ጎዳኢ እዩ። ስለዚ ምህራም ዘይኮነ ካልእ ሜላታት ኣሎ ቆልዓ ትቐፅዓሉ። ሶ ብኸምኡ ዓይነት እንተንሪኦ ዝያዳ ይጠቕመና ማለት እዩ። እሳ እየ ክብል ደለይ። መወዳእታ ከዓ ምናልባት መሓሪ ብዛዕባ ዘቤታዊ ዓመፅ ናብ ቆልዑ ጥራሕ ጌርናዮ። ብብዝሒ ከዓ ብፍላይ ኣብዚ ኣብ ስደት ደቂ ኣንስትዮ እየን ተጠቃዕቲ። ደቂ ተባዕትዮ እውን የለውን ማለት ኣይኮነን፣ ግን እቲ ዝበዝሐ ክንሪኦ ከለና እሞ ኣብ መወዳእታ እንታይ ኢሉ ሓቲቱ ነይሩ? ፍትሕሲ ፍታሕ ድዩ? ኮመንት ክህበሉ ኣይደልን ኢሉ ነይሩ። ሕጂ ምናልባት ኣብኣ ንእሽተይ ክዛረብ፣ ፍትሕ ፍታሕ ድዩ? ፍትሕ ጎዳኢ እዩ። ኦፍኮርስ ፍትሕ ጎዳኢ እዩ። ገለገለ ገበናት ግን ከይተፋታሕካ ክተወግዶም ዘይትኽእል ገበናት ኣሎ። እንድሕር መዓልቲ መዓልቲ ዝሃርመካ እንተኮይኑ፣ እንድሕር ዝፀርፈካ እንተኮይኑ፣ ኣቢሲቭ እንተኮይኑ፣ ሴክሹዋል ዓመፅ እንድሕር ኣሎ ኩሉ ግዜ፣ ኤንድ እዚ ሰብ እዚ ናይ ባህሪ ሕማም ኣለዎ ማለት እዩ። ጥዑይ ኣይኮነን። ኣንለስ ሕክምና ከይዱ ሓገዝ ክረክብ ኣለዎ። እንተዘይኮይኑ ግን ክሳዕ ዝቐትለካ ኣይትፅበዮን ኢኻ። ክትወፅእ ክትግለል ኣለካ ንምባል እያ። ኣየሕፀርኳን እኳ ንዊሐ እያ ክብል ኢለ እየ። ኦኬ፣ ስለዚ ምናልባት ኣገዳሲ ኣብዚኣ ዘይጠቐስኳ ተዘይሃልዩ 2 ደቂቕ ኣለዋና ንምሑር ከም መጠቐለሊ ንምሓሪ ዕድል ክህቦ ምደለኹ። ኦሬዲ 1 ደቂቕ እያ ተሪፋ። ተስፋ ገብር እቶም ኣብዚ ዝበለ ኣብዚ ዕሙቕ ዝበለ ኣፍልጦ ክህልወና ወይ ሞር ክንፈልጥ ንደሊ፣ ብፍላይ ኣብዚ ናይ ኣፈታትሓ ግርጭትን ናይ ኣተዓባብያ ቆልዑን ዝመፅእ ቀዳም እውን ኮርስ ስለ ዘለና እታ ናይ ዕለት 10፣ 17 ከምኡውን 24 ከም ተወሳኺት ዕለት ሪዘርቭ ጌርናያ ዘለና። ኣብኡ እውን ተመዝጊብኩም ስለ ዘለኹም ኣብኡ ከዓ ሞር ኣዕሚቑና ክንዛረበሉ ኢና። መሓሪ ሓወይ፣ ኣብታ ሰዓትካ ከነፋንወካ ምእንቲ፣ ሰዓት 8 ኢና ንውድእ እሞ መጠቓለሊ ክትገብረልና። ብሽም ኩሎም እዞም ኣብ ዘለዉ ኣሕዋት ግን ነዚ ኣገዳሲ ኣስተምህሮኻ ብልቢ የመስግን። ኣነ እውን ዳርጋ ዝብሎ የብለይን። ዳርጋ ኩሉ ተደጋጊሙ ይመስለኒ። ሓንቲ ኣነ ከም መዘኻኸሪ ክብላ ዝደሊ፣ እቲ ባህልና ካልቸር ዝበሃል ዘሎ ክቡር ባህሊ ኣለና፣ ግን ክሪቲካሊ ክርአ ኣለዎ። ኣብዚ ሕጂ ሓደ ምስላ ኣሎ፣ ብዕራይ ኣብ መርዚ ሰበይቲ ብሳልስቲ። ሕጂ ነዚ ነገራት ክሪቲካሊ ክርአ ኣለዎ እምበር ባህልና እዩ ልምድና እዩ እንዳተባሃለ እዚ ጌጋ እንተ ደኣ ኮይኑ ናተይ ጌጋ ክእረም ኣፕዴት ዝኸውን ዘለዎ ነገራት ኣፕዴት ክገብሮ ኣለኒ። ግድን ኣይኮነን ሰበይቲ ጓል ኣይትምሃርን እያ፣ ኣብ ገዛ ክትነብር ኣለዋ፣ ሰብኣይ ክሃርማ መሰሉ እዩ ወይ ባህሊ እዩ። ኖ፣ ባህሊ እኳ ጌጋታት ኣሎ እዩ። ምኽንሻብ ጌጋ እዩ ተባሂሉ ሎሚ ኩላህና ደምዲምና ኢና። መሕረምቲ ቆልዓ ሰበይቲ ጌጋ ብምባል እንተደምደምና እዚ ሽግር ዘለዎ ኣይመስለንን። ናይ ዝሰማዕኩምኒን ናይዚ ናይ ሎሚ ዝርርብ ኣኽቢርኩም ኣብዚ ምምፃእኩም ብልቢ የመስግን። ንሕና ድማ ኣዚና ኢና ብልቢ ነመስግነካ መሓሪ ሓወይ። ምናልባት ኣብ ቀፃሊ እውን ምስ ከምዚታት ዝተኣሳሰር ሓበሬታ ኣብ እንደልየሉ እዋን ሓቲትናካ ፈቃደኛ ከም ትኸውን ርግፀኛ እየ፣ ኣይጠራጠርን እየ። ምክንያቱ ኩሉ ግዜ ንኣሕዋትካ ንምሕጋዝ ቅሩብ ምዃንካ ስለ ዝፈልጥ ማለት እዩ። ስለዚ ደጊመ ብሽም ኩሎም እዞም ኣሕዋት ኣብ ዘለዉ የመስግነካ። ንኩልኩም እዞም ኣብዚ ምሳና ኣምሲኹም ነዚ ናይ 2 ሰዓት መደብ ተሳቲፍኩም ርእይቶኹምን ሓሳባትኩምን ዝሃብኩም ኣሕዋት ድማ ስለቲ ምክትታልኩም ኣዚና ኣዚና ኢና ነመስግነኩም። እቲ ዕላማና ንሓድሕድና ምምልላእ ክሳብ ዝኾነ ክንመላላእ ከዓ ስለ ዘለና እንዳተመላላእና ኢና ኣምሲና እሞ ደጊመ ብልቢ የመስግን እንዳበልኩ መደብና ኣብዚ ክንዛዝም ኢና ማለት እዩ።